ኦኬ። ኦልሬዲ ጀሚርኪ ኣለኺ። ያ፣ ሕጂ ጀሚረ ኣለኹ። ኦኬ፣ ሰላም ኣሕዋት ኩላትኩም፣ ንብምልእኹም ኣብዚ ሎሚ ምሸት ምሳና ዘለኹም ብልቢ ነመስግን። ካብ ዝተፈላለየ፣ ኣይ ቲንክ፣ ካብዚ ዓዲ ጥራይ ዘይኮነ ካብ ካልኦት ሃገራት እውን ከም ዘለውና ኣጋይሽ ኣብ በዚ ቁፅሪ ቴሌፎናት ይርኢ ኣለኹ። ምክንያቱ እዚ ዘሎ ፀገም ኣጋጢሙ ዘሎ ኣብ ኤርትራውያን ማለት እዩ፣ ኣብዚ ስዊዝ ዘሎ ጥራሕ ዘይኮነስ ኣብ ኩሉ ሃገራት ዘሎ ዘጋጥም ዘሎ ፀገም ስለ ዝኾነ ኩላትና ይህን ምሂን ተባሂልና ክንላዘበሉ ኣገዳሲ እዩ። ምክንያቱ ንሓድሕድና እንድሕር ዓገብ ተዘይተባሂልና፣ ንሓድሕድና ሓሳብ ንሓሳብ ተዘይተለዋዊጥና፣ ኣዝዩ ከቢድ ስለ ዝኸውን ማለት እዩ። ደጊመ ብልቢ የመስግን ንኩላትኩም ማለት እዩ። ክብሮም እውን ኣባና ኣብ NCPI ቀጻሊ ኣሎ፣ እንተኾነ ኣብዚ መደብና ሎሚ እየ ዝርእዮ ዘለኹ። ክብሮም፣ እንኳዕ ሰላም መጻኻ። ንኩላትኩም እቶም ካብ ዝተፈላለየ ቦታታት መጺኹም ሎሚ ምሸት ምሳና እዚ ሓሳብ እዚ ክትካፈሉ ፍቓደኛታት ዝኾንኩም ብልቢ የመስግን። ሎሚ ምሸት ከምቲ ኣብ ዝሓለፈ ዝሓበርክዎ ብግልፂ ኩላትና ከም ኣሕዋት ይህን ምሂን ንበሃሃለሉ መኣዲ ክንፈጥር፣ እንታይ እዩ ዘጋጥም ዘሎ፣ ናይ ብሓቂ እንታይ ኢና ንኸውን ዘለና፣ ስለምንታይ ምስ ኮነ ሓንሳብ ተዛሪብና ድሕሪ እዩ ይርሳዕ እሞ እንደገና ከዓ የጋጥም ከምኡ። ስለዚ ነዚ ክንዛረበሉ ኢና። ዶክተር ፋና ኣሰፋው ኣላ ምሳና። ዶክተር ፋና ከምቲ ትፈልጥዋ ኣብ ሆስፒታል ቪንተርቱር ናይ ህፃናት ስፔሻሊስት ሓኪም እያ። ከምኡውን መሓሪ ዕቑባልደት ኣሎ ምሳና፣ ናይ ሶሻል ኣንትሮፖሎጂ ወይ ከዓ ናይ ስነ ሰብ እዩ ተመሪቑ፣ ከምኡውን ናይ ጀንደር ኢሹ ማለት እዩ። ፌበን ኣስጎዶም ከዓኒ ከምኡ ናይ ማሕበራዊ ስነ ፍልጠት እያ ተማሂራ፣ ብዙሕ ግዜ ኣብዚ መደብ ኣላ ምሳና። ናትናኤል ከዓ፣ ናትናኤል ኣኸዛውን ኣሎ ምሳና ኣብዚ፣ እሱ ከዓ ኣብ ዙሪክ ኣብ ሓደ ቤት ትምህርቲ ተሓጋጋዚ መምህር እዩ ማለት እዩ። ኣብ ኤርፋም ከዓ ምሳና ቀጻሊ ኣብዚ ናይ ኣፈታትሓ ፀገማት ኣብ ስድራ ቤት ዝብል ኮርስ ይህብ እዩ ማለት እዩ። ስለዚ ኩላትና ሎማዓንቲ እቲ ሓደ ክመርሕ እቲ ሓደ ክምራሕ ዘይኮነ ሓሳብ ንሓሳብ ክንለዋወጥ እዩ እቲ ቀንዲ ዕላማና ማለት እዩ። ብቐንዱ እቲ ዘጋጥም ዘሎ ኩነታት ቀሊል ኣይኮነን። ከም ኤርትራውያን ከም ሕብረተሰብ ንውሽጥና ዝትንክፍ ጉዳይ እዩ። ብቐንዱ እቲ ካብቲ ሕብረተሰብ፣ ካብቲ ናይቲ ሕብረተሰብ ክብርታት እንተ ደኣ ርሒቕና ወይ ከዓ እንተ ደኣ ወፂና፣ ብዙሕ ነገራት የጋጥም እዩ። ስለዚ ናብ ጭካነ ዘድሃበ፣ ምክንያቱ ዓንተቦይ ሓንቲ መሓዛይ ሰዲዳትለይ ሓንቲ ጥቕሲ ይርኢ ነይረስ፣ ኣዴኻ ኣደይ ዓለመይ እያ ትብል እንድሕር ኮይንካሲ፣ እቶም ቆልዑ ከዓ ኣዲኦም ዓለሞም እያ ትብል ሰዲዳትለይ። ናይ ብሓቂ ንሱ እዩ። ኣዴኻ፣ ጓል ኣንስተይቲ ኣዴኻ እያ፣ ሓፍትኻ እያ፣ በዓልቲ ቤትካ እያ፣ ኩሉ ነገርካ እያ። ስለዚ ኣብ ከምዚ ጭካነ ዘብፅሓና ዘሎ እንታይ እዩ? ብኸመይ ኢና ነዚ ጉዳያት እዚ ክንኣልዮ ንኽእል? ብሓባር ከነምሲ ኢና ሎሚ። ምናልባት ከም መበገሲ ዶክተር ፋና ኣላ ምሳና። ዶክተር ፋና፣ ብፍላይ ኣብቲ ክሊኒክ ሕጂ ንስኺ ቀጻሊ ምስ ደቂ ኣንስትዮን ምስ ህፃናትን እውን ስለ ትራኸቢ፣ ሎሚ ምሸት ከም መበገሲ ነቲ ናትኪ ጌርና እንታይ እዩ ዘጋጥም ዘሎ ናይ ብሓቂ? እንታይ ክትዕዘቢ ዘለኺ? እንታይ ኢና ክንገብር ዘለና ንሕና? ብኣኺ ክንጅምር እሞ ድሕሪኡ ከዓ እቶም ካልኦት ኣሕዋት ከዓ ተወሳኺ ሓሳባት ክቡና። የቐንየለይ ንኩላትኩም ደጊመ። ዶክተር ፋና ሰምዕኒ ኣለኺ ዶ? ፋና ወፅያ ድያ ወይስ? ጸኒሓ ነይራ። ዶክተር ፋና ሰምዕኒ ኣለኺ? የላን። ፋና ወፅያ ኣላ መስለኒ። ኦኬ፣ ኦኬ። ኣርኣያ ዳንኤል፣ ኢድ ሓፍ ኣቢልካ ኣለኻ ወይስ? ኢድ ሓፍ ኢሉ ኣሎ። ያ፣ ኣርኣያ ዳንኤል፣ ኢድ ሓፍ ኣቢልካ ኣለኻ። ዓንተ እውን ካልእ ነይራ፣ ምናልባት ንክስታይ ንሰላምታ እያ ትኸውን ኢለ እየ ሓሲበያ። ኦኬ። ዘይጀመርና ዘለና ሰላምታ ኢለ እየ ሓሲበያ። ደሓን፣ ምሑር ኣለኻ ዶ? መሓሪ? መሓሪ ዕቑባልደት? ኣለኹ፣ ኣለኹ ጥራሕ። ኦኬ። መሓሪ ሓወይ፣ ዶክተር ፋና ብሳ ከተበግሰና እየ ሓሲበ ነይረ። ምስቲ ንሳ ኣብቲ ክሊኒክ ቀጻሊ ስለ ትሰርሕ፣ ሕጂ ዶክተር ፋና ክሳብ ትመጸና፣ እስኻ እዚ ሕጂ ዘጋጥም ዘሎ ኩነታት ከመይ ኢኻ ትዕዘቦ? ናይ ብሓቂ ከም ሕብረተሰብ ንዓና ማለት ሰሚዕናዮ እውን ኣይንፈልጥን። ሓቂ ሓይሽ ኣብቲ ናትና ሕብረተሰብ ንሰበይቱ ቀቲሉ ዝብል ሰሚዕና ኣይንፈልጥን፣ ኣይዓበናን ከምኡ። ሕጂ ናይ ብሓቂ እዚ ዘጋጥም ዘሎ ንስኻ ከም ናይ ስነ ሰብ ምሁር ጥራይ ዘይኮነ ኣብዚ እውን ኣብ ቀጻሊ ምስ ፋሚሊ ዝተኣሳሰር ጉዳያት ስለ ዘለኻሲ እንታይ ኢኻ ትዕዘብ ዘለኻ? እስከ ንስኻ ኣበግሰና ስጋብ ዶክተር ፋና ትመፅእ። ሕራይ ኣስተራ ስማዕ ኣሎ ድዩ? እዋ። ስማዕ ኣሎ። እታ ቪድዮ ተኸታተልካ ከዓ ፅቡቅ ነይሩ። ኣብዚ ጥዕም ቦታ ስለ ዘየለኹ እየ ዘይከፈትክዋ ዘለኹ። ኦኬ፣ ኦኬ፣ ሕራይ። ብዝኾነ እዚ ካብ ሰለስተ ደቂ ኣንስትዮ ዘጋጠመ ናይ ቅትለት ሰብ ሓዳር እዚ ኣዝዩ ክኩነን ዘለዎ እዩ። ብዝኾነ መልክዕ እዚ ምኽንያታዊ ክኸውን ኣይክእልን እዩ፣ እንተ ብወዲ ይኹን እንተ ብጓል ማለት እዩ። ከም ዝመስለኒ ኣብዚ ብቀንዲ ሕጂ ሽግር ዝኸውን ዘሎ ኣብዚ ኣካይዳ ስድራ እንታይ ማለት እዩ፣ እቲ ኣነባብራ ኣብዛ ዓዲ ዘሎ ኣብቲ ናይ ኢንተግራሲዮን ኣብቲ ልምምድ ጉድለት ሽግር ኣሎ መስለኒ። ድምፂ ኣሎ፣ I don't know። Ziemlich dunkel, aber wenn du meinst, okay. Ja, es ist ድምፂ dunkel. ዕፀውዎ። ምስ ኣተኹም ሚዩት ግበርዋ ኣባሕዋት፣ ዕፀውዋ እታ Egal, direkt. ብዝተኻእለ መጠን ምስ ኣተኹም ሲ ዕፅው ኣብልዋ እታ ድምፂ። ስማዕ ኣሎ እንተኮይኑ ክቕፅል እያ። Okay, okay. ቀፅል፣ ስማዕ ኣሎ። Hallo, sorry. Also jetzt habe ich nur einen Computer von meinem Mann. Ich hoffe, es geht jetzt. ኦኬ፣ ያ፣ እስከ በቃ መሓሪ ኣጀሚረ ኣለኹ። ኣጋጣሚ ንስኺ ክትጅምርልና እየ ሓሲበ ነይረ። መሓሪ ጀሚሩ ኣሎ እሞ እታ ጥራሕቲ ናቱ ናይ ክኹነን ከም ዘለዎ እዩ ዝነግረና ዘሎ። ክመፀኪ ዶክተር ፋና። ሕራይ፣ ዋላ ደሓን ሕፅር ኣቢላ ናብ ፋና ክመልሳ ኣነ እውን እቲ ሽግር ኣብ ስድራ፣ ሽግር ኣብ ዝኾነ ግዜ ኣብ ዝኾነ ሕብረተሰብ ሽግር ኣሎ። እቲ ሽግር ዘሎ ኣባና ግን ናይ ኣፈታትሓ ሽግር ኣሎ መስለኒ። ብቐንዱ ኸዓ ኣብዚ ዝመፃና መንገዲ ይኹን ኣብዚ ንነብሮ ዘለና ኣብ መዳይ ሞያ ድዩ ኣብ መዳይ ስራሕ ኣዚና ስለ ንሽገር ኣብ ገዛ ክትውዕል ከለኻ እዚ እቲ ናብራ እውን ኣዝዩ ዋላ እቲ ሲስተም ሓጋዚ ስለ ዘይኮነ ካብዚ ብዝብገስ ንርድኦ እውን የለናን። ኣብ ሕጊ እንድሕሪ ቀሪብካ፣ ኣብ ምኽሪ እንድሕሪ ከይድካ፣ ኣብ ዘማኽሩ ቦታ እንተኸይድካ እዚ እንታይ ኢኻ ትማኸር፣ እንታይ ሳዕቤን እዩ ዘሎ፣ ቆልዓ ድዮም ከግድፉኻ፣ ኣብ ናብራ ድዩ ሽግር ከምፅኣልካ፣ ኣብዚ ብዙሕ ዘይተነፀረ ሓበሬታ ብቐንዱ ኸዓ ኣብ መንጎና ዝመላለስ ሓበሬታ ቅኑዕ ዘይኮነ ማለት እዩ። እንዳ መንግስቲ እንተ በፂሕካ፣ ሽግር እንተ ሓቲትካ፣ ውላድካ ትግደፍ ኢኻ፣ ኣብ ገንዘባዊ መቕፃዕቲ ወርደልካ፣ ቆልዓኻ ደቅኻ የግድፉኻ። እዚ ሓበሬታ ቅንዕና ዘይብሉ ግን ኣብ መንጎና ዝኸልል ዘሎ ዝንቀሳቐስ ዘሎ ሓበሬታ ኣዝዩ ዘጋጊ ኮይኑ ይስምዓኒ። ኣነ በዚ ሕጂ ንገብሮ ዘለና ቀፃሊ ፃዕሪ ክግበር ኣለዎ መስለኒ። ኣበይ ሓገዝ ትረክብ፣ ብኸመይ ክፍታሕ ኣለዎ፣ ኣብ መንግስቲ ቀሪብካ እውን ሓገዝ ሓቲትካ እውን እቲ መሰረታዊ ምናልባት ፋና ትመፆ ትኸውን ስድራ ከመይ ጌርካ ብሓንሳብ ትሕዞም እምበር ስድራ ከመይ ጌርካ ፋሕ ተብሎም ከም ዕላማ ወይ ከም ሓደ ፕሪንሲፕ ዝውሰድ ኣይመስለንን ኣብዛ ዓዲ። ብዝኾነ ግን እቲ ቅትለት ብዝኾነ መለክዒ ክኹነን ኣለዎ ዝብል ከም ኢለ ናብ ፋና ክመልሶ ምናልባት። ኦኬ፣ ብጣዕሚ የቐኒልና መሓሪ ሓወይ። ኣለኻ ድሓን ኣብ ዝጎደሎ እንዳተመላላእና ስለ ንኸይድ። ዶክተር ፋና ብኣኺ ክንብገስ ዝሓሰብኩ እንታይ እዩ፣ ቀፃሊ እስኺ ምስቲ ኣይንሰምዓክን ኣለና ዶክተር ፋና፣ ሚዩት ኢኺ ዘለኺ። ሶሪ። ሃሎ፣ ሕጂ ክትሰምዑ ኣለኹም? እዋ፣ ሕጂ ንሰምዓክ ኣለና። ኦኬ። Also ሶሪ፣ እታ ኮምፒውተር ቁሩብ ሽግር ገይራትለይ ኣይትሓዙለይ። ሕጂ እንታይ ክብል ደሊ መስለኩም? ከም ብዙሓት ኣለዉ ኣብዚ ተሳቲፎም ዘለዉ ኣብዚ ኣሕዋትና፣ ማለተይሲ በዓል ሰመረ ክብሮም፣ በዓል መዓዛ፣ በዓል ፌቨን፣ ፌቨን ኣፀቢቓ ኣብ ናይ ኩሉ ሚስጥር ናይ ኤርትራውያን፣ ማለተይሲ mit Schweigepflicht ትኣቱ በዓል ናትናኤል ማለት እየ። ሕጂ እንታይ ክብል ደሊ መስለኩም? ካብ እዚ ሰብኣይ ሕጂ ዝበሎ ዝሓውና፣ ንሕና እንታይ ኣለና ሽግር መስለኩም? ግልፂ ምዃን። ግልፂ ምዃን ማለተይሲ፣ ቅድሚ ኣብ ሓዊ ምእታውና፣ እቲ ሓዳር ኩሉ ቀሊል ኣይኮነን፣ ግን ገና ኣብ መጀመርታሲ ምስ ብፃይና ድዩ ምስ መሓዛና ሽግርና ክንዛረብ ኣለና። ብፍላይ ኣሰብኡት ከምኡ ሽግር ኣለዎም ካብ ደቂ ኣንስትዮ ብልኣነ። ፌቨን ሓግዝኒ፣ ማለተይሲ ኩሉ ትፈልጢ ኢኺ ባዕልኺ፣ ዋላ በዓል ናትናኤል ትዕዘቡ ኢኹም ሽግር። ሕጂ ኣነ ድመስለኒሲ ኣብ ሕጊ ክበፅሓ ከለዋ ደቂ ኣንስትዮ ከምዚ ኣነ ዝዕዘበን ናይ ብሓቂ ምስ ከበደን ክብል ይኽእል። ብዙሕ ማለተይሲ ናይ ብሓቂ ሲ ዓለም ምስ ፀበበ ኣብ ሕጊ ክበፅሓ ክእላ ኣለዋ፣ ከዓ ድታለላ ከዓ ክህልዋ ክእላ። ግን እቲ ምስጢር ናይ ሓዳር ሰብኣይን ሰበይትን እዮም ዝፈትሕዎ። ሰብኣይሲ ብዙሕ ነገር ገና ኣብ መጀመርታ ከሎ ክርዳእ ምኸኣለ ነይሩ እብል ኣነ። እቲ ሕጂ ዝርከብ ዘሎ ኩላትኩም ትፈልጥዎ ኢኹም። ብጣዕሚ ነብስኻ ዘጽልእ ኢኻ ትሰምዕን ዋላ ኣብ ሆስፒታል ትርኢ ዘለኻ። ዋላ እቲ ተርጓማይ ከም በዓል ፌቨን ከስተርጉም ከሎ ብዙሕ ነገር እዩ ዝሰምዕ ማለት እዩ። ብዙሕ ሽግር ኢና ንሓቁፍ ዘለና። ሕጂ ኣነ እንታይ ይብል፣ እቲ ግልጽና እቲ ኣገዳሲ ዘሎ ነገር ገና ኣብ ኩሎም ቆልዑ ትዕዘብዎ፣ ሰብኣይን ሰበይትን ብዙሕ ነገር ይዕዘቡ እዮም ኣብ መጀመርታ። ግን ግልጽና ስለ ዘየለ ብል ኣነ ምስ ተተኮሰ ማለት እዩ፣ እቲ ኤክስፕሎዚዮን ምስ ገበረ ኣብ ሕጊ በጽሕ። ፌቨን፣ was meinst du denn aus deiner Sicht? እወ፣ ብዙሕ ነገራት ኢኻ ትሰምዕ፣ ብዙሕ፣ እቲ ጉዳይ ኤስካሊረን ከይኮነ ከሎ፣ ከይበርትዐ ከሎ። ከይበርትዐ ከሎ፣ ከይሓየለ ከሎ ክሲ ሓደ ሓደ ነገራት ትርኢ ኢኻ። Und ያ፣ ከም ተርጓሚ ወላ ሓንቲ ማለት እሲ እስኻ ትትርጉም፣ እቲ ነገር ከዓ ብምስጢር ኢኻ ትሕዞ፣ ወላ ሓንቲ ክትገብር ኣይትኽእልን ኢኻ። እንተ ደኣ ሓደ ነገር ሓደጋ ኢልካ ትሓስብ ኮንካ፣ ኦፍ ኮርስ ትነግር ኢኻ፣ ግን ነቶም ዝምልከቶም ትነግር፣ ናብ ደገ ከድካ ኣይትዛረብን ኢኻ ብዛዕባኡ። ኣበር ብሓፈሽኡ ከምቲ ኣነ ዝሪኦ ሲ ብጣዕሚ ናይ ብዙሕ ነገራት እዩ። ሓደ ነገር ጥራይ ኣይኮነን እቲ ናብኡ ከብፅሓካ ዝኽእል ነገር። ናትካ ቀዳማይ ናትካ ኣብ ነብስኻ ዘለካ ተኣማምነት ዘይተኣማምነት ብዙሕ ፅልዋ ኣለዎ። ካልኣይ ብዛዕባ ኣተሓሳስባኻ እንታይ ኢኻ ትሓስብ፣ ሰብኣይ እንታይ እዩ፣ ሰበይቲ እንታይ እያ። እንዳን ካልእ ከዓኒ ንኩላትና ዝፀልወና ከዓኒ ከመይ ጌርካ ባእሲ ተካይዳ ብዙሕ ግዜ ኣይንፈልጥን ኢና። ሕጂ ቀልጢፍና ንቁጣዕ ወይ ቀልጢፍና ንዓና ኮይኑ ስምዓና፣ ድሓር ንዒቑኒ፣ ንዕቓትኒ፣ ከምዚ ኣብኡ ትኣቱ፣ ኣብኡ መንፈስ ትኣቱ፣ ኣብ ክንዲ ነቲ ጉዳይ ከምዚ ክትምርምሮ ትፍትን፣ oder? ቀልጢፍካ persönlich፣ oder? ንዓይ ከምዚ ክትገብረኒ፣ ንዓይ ከምዚ ክትገብረኒ፣ ንዓይ ገለ ኢልካ ሕጂ ኣብኡ ምስ ኣተኻ እንተ ደኣኒ ዝኾነ ዝመርሓካ ነገር ተዘይረኺብካ፣ ከምዚ ክብሎ ዝጸንሐ መን እዩ? እወ መሓሪ፣ ከምዚ መኸርቲ ኣገልግሎት ገለ ኣለዉ። ሕጂ ኣብኡ ከዓኒ ምናልባት እዚኣ ከማን ክንዛረበላ ኣለና። ብዙሕ ልምዲ የለን ከምኡ ኬድካ ሓገዝ ምድላይ። ሕጂ እሱ ብጣዕሚ ይጸልወካ እዩ። ድሓር ንዓኻ ኢልካ ትሕዞ፣ ኣይትዛረብን ወይ ትሕሱ፣ oder ነቲ ሰብ ኣሕሊፍካ ከይትህቦ ኢልካ ትሕሱ ወይ ኣይኮነን ትብል፣ ከምኡታት ቀስ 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 እንዳበለ ኣብ ድሕራ መወዳእቱ ኤክስፕሎድ ይገብር፣ ኖ? ሕጂ ዶክተር ፋና፣ ምናልባት ብዙሓት ሕጂ ኣብዚ መደብ ጥራሕ ካብ ስዊዝ ዘይኮነ ካብ ካልኦት ሃገራት እውን ኣለዉ። ምክንያቱ እቲ ሽግር ዘጋጥም ዘሎ ኣብዚ ዓዲ ጥራይ ዘይኮነ ኣብ ኩሉ ኣብ ሙሉእ ዓለም። ኣብ ኣዝዩ ብዙሕ ከባቢታት ዘዝሓለፈ ስለ ንርስዖ ሓሓድሽ እንዳመፀ እዩ እምበር፣ ኣብዛ ሰሙን፣ ኣብዘን ሰሙናት እዚኣተን ጥራይ ሕጂ ኣብ ጀርመን፣ ኣብ ኖርወይ፣ ኣብ ደኒማርክ ኣጋጢሙ ዘሎ ኩነታት ርኢናዮ ኣለና። ስለዚ ኩሉ ግዜ እቲ ከምቲ ኢሞሽናል ክኸውን ከሎ ሰብ ወይ ከዓ ኣብቲ ዝለዓለ ጥርዚ ናይ ግርጭት ክበፅሕ ከሎ እዩ ናብ ከምኡ ደረጃ ዝበፅሕ ሰብ ማለት እዩ። ሕጂ እስኺ ቀፃሊ ስለ ምስተን ደቂ ኣንስትዮ ብፍላይ ስለ ትራኸቢ፣ ምስ ቆልዑን ምስ ደቂ ኣንስትዮን ቀፃሊ ርክባት ስለ ዘለኪ፣ ብኡ መንፅር እውን እቶም ደቂ ተባዕትዮ እውን ኣብቲ ክሊኒክ ስለ ዝመፁ፣ ናይ ብሓቂ እንታይ ኢኺ ትዕዘቢ? እንታይ እዩ ዝጎድለና ዘሎ ንሕና ከም ኤርትራዊ ሕብረተሰብ ወይ ከዓ ስድራ ቤት? እንታይ ኢኺ ትርኢ ኣብኡ ኣብቲ ክሊኒክ ናባኺ ዝመፁ? ከምዚ ፌቨን ዝበለቶ ኤስካሊየን ምስ ገበረ፣ እዚኣ ቃል ናይ ኤስካሊያን፣ also ምስ ክትኮስ ምስ ኣፀቢቑ፣ እቲኣ ሓንቲ ሞሜንት ናይ ምርድዳእሲ ትሓልፍ እያ። ስጋዕ ሰብ ዝረዳድኣሉ ግዜ ሲ ይወስድ እዩ። ድሓር ካብ ሓንቲ ፖይንት ግን ትምርዳእ እውን የለን። ኣብ ሕርቃን ጥራይ ኢኻ ዘለኻ። ከምኡ ምስ ኮኑ እንዳመፁ ወይ ከዓ እቲ ዝኣሰሩ ጥራይ ኣሰብኡት ናይ ሽቫይት ጥራይ እሞ እንተሓሲብና ሲ ሸውዓተ ደቂ ኣንስትዮ ኣለዋ። ኣሰብኡተን ተኣስራ ካብ በብዓይነቱ ካንቶን ሕሰብዎ እሞ ብሓፂር ግዜ ናባይ ዝመፃ ማለት እዩ። ዳተንሹትስ ኣሎ፣ ሽቫይገፕሊኽት፣ ግን ካብ ሙሉእ ሽቫይዝ ዝሓሰብካዮ 2 ዓመት 6 ወርሒ ከምኡታት ሲ ፀኒሐን ከ ድሓር ድመፃ ናይ ብሓቂ ሓካዮም ምስ ረበሽወን ክትከዳ ኣለክን ምስ ተባህላ ማለት እዩ። ሕጂ ከምኡ ክትሓስብ ከለካ ሲ ስለምንታይ እዘን ደቂ ኣንስትዮ ሲ ዝፅለዋ ዝፍለያ ማለት እየ? ስለምንታይ ሲ ሰብ ሲ ዘይሕግዘን ማለት እዩ? እተን ዝወሓዳ እየን ኤርትራውያን ሓጊዙና ድብላ ማለት እዩ። መብዛሕትኡ ሲ ፖሊስ ተፀዊዑ እዩ ነቲ ሰብኣይ ድእሰር። ሰብኣይ ከዓ እኮ ርጉም ኮይኑ ወይ ምሻለኪ እሱ ሲ ከም ገለ ስነ ስርዓት ዘይብሉ ሰብ ማለት ኣይኮንኩን። እቶም ኣሰብኡት ከማን ሽግር ኣለዎም፣ ኦፕፈ እዮም። ናይ ኣብ ወፃኢ ምንባር፣ ስራሕ ዘይምህላው፣ ናይ መስተ ወልፊ፣ ናይ ፀወታ ወልፊ ከምኡታት ዘለዎም እዮም። ከምኡታት ኣይተፈጥሩን። ድሓር ኣብዚ ዓዲ ምስ መፁ ግን እቲ ፅልዋ ኣለዎም፣ ፅምዋ ኣለዎም። እቲ ሰብኣይ ስብእነት ኣይስምዖምን። ብዙሕ ኮምፕሌክስ ኣሎ። ድሓር ካብ ኩሉ ከዓ ምስ ሓደ ሰብ ከዕልሉ ዘይክእሉ፣ ዋላ ሓዎም ሽግሮም ዘይፈልጥ፣ ዋላ እቲ ቀንዲ ዓርኪ ዝብልዎ ሽግሮም ኣይነግሩን እዮም። ድሓር ዋላ ደገ ሓሪቖም መፂኦም ኣብታ ሰበይቲ የውርድዎ ማለት። ግን ኣተሃራርማ ተበልካ ከቢድ ኣተሃራርማ። ክልተ ዓይና ዝጠፍአት ጓል ኣንስተይቲ ኣላ። ኩላትኩም ሰሚዕኹም ኢኹም ኖ? ብዙሕ ነገር ኢኻ ትሰምዕ። ሕጂ ባህላይ እንታይ እዩ እቲ ኣብዚ ድዩ እታ ክልተ ዓይና ዝጠፍአት ኣብዚ ዓዲ? እያ። ግን ኣብዚ ዓዲ ኣላ ማለት ብሜድያ ዝመፀ ማለት እየ። ብሜድያ ኩላትኩም ሰሚዕኹም ኢኹም። ሕጂ እንታይ መስለኩም ሽግር እቲ ሰብኣይ ሲ በቲ ሓደ ወገን ኣተዓባብያ ሽግር ኣለና ንሕና። ከምዚ ኣነ ዝዕዘቦ ሲ ኣነ ዋላ ኤርትራ ኣይዕበ እምበር ከምዚ ግልፂ ኮይንካ ከም ወዲ ሲ ስምዒት ኣለኒ፣ ኣነ ክበኪ ክእል እየ፣ ኣነ ክሓርቕ ክእል እየ ኢሉ ሰብኣይ ሲ ኣይዓብን እዩ ብዓድና። እዚ ምስ ክብሮም ሰመረ ከማን ምሳይ ትሰርሕ ሲ ብከምኡ ነዕልል ነርና ለንቅነ ሲ እቲ ሰብኣይ ሲ ከምኡ ነፃነት የብሉን እቲ ወዲ ማለት እየ። ድሓር ከምኡ ክዓቢ ከሎ ብዓድና ከምዚ ፀቕጢ እዩ። ሰብኣይ ሲ ስምዒት የብሉን ማለት እዩ። ኩሉ ግዜ ሓያል ክኸውን ኣለዎ፣ ክኽእል ኣለዎ ኢሉ ይዓቢ። ሰብኣይ እንዲኻ ይበሃል ማለት እዩ ዶክተር ፋና። ሰብኣይ እንዲኻ ንምንታይ እንታይ ሰብኣይ ዋላ ሓደ ግዜ ምሽ ብኽያት ሲ ሓደ ካብቲ ናይ ሕርቃንና ነንፍሰሉ መንገዲ እዩ ምሽ ንብል። ድሕር በኺኻ ይነፍሰልካ ንብል ምሽ። ሰብኣይ ተበኺ ግን ሰብኣይ እንዲኻ፣ ሰብኣይ ዶ ነቢዕ እዩ ገለ ይበሃል እሞ ሰበይቲ ኮንካ ይበሃል ገና። ሕጂ እዚ ሲ ኩላትና ክንቅይሮ ንኽእል እዩ ኣብ ደቅና ማለት እዩ። ኣተዓባብያ ሲ ሰብኣይ ሰብ እዩ፣ ሰበይቲ ከዓ ሰብ እያ። ከምዚ ፌቨን ዝበለቶ ክልቲኦም ሲ ማዕረ እዮም። ክልቲኦም ስምዒት ኣለዎም፣ ነናቶም ሕርቃን ኣለዎም፣ ነናቶም ናይ ጓሃይ መገዲ ኣለዎም ምሽ ወላ ጀኔቲካል። እዞም ኣነ ዝዕዘቦም ዘለኹ ሰብኡት ግን ከቢድ ነገር ዘሕለፉ እዮም። ክመፁ ከለዉ ናብዚ ዓዲ ዋላ ኣብቲ ገድሊ ዝበሃል ዋላ ኣብቲ ናይ ሳዋ ክንደይ ቃልሲ ዘሕለፉ እዮም ስምዒቶም ዝፀቐጡ። ድሓር ኩሉ ነገር ኣይተመችዎምን። ኣብዚ ዓዲ ሽዑ ሓንቲ ጓል ኣንስተይቲ ይረኽብዎ ዳ ሒዞማ መፁ። በቃ እቲ ከምዚ ኦቨርዌልም ይኾኑ፣ በቃ ኩሉ ነገር ይበዝሖም። መንነቶም ብዙሕ ዘይፈልጡ እዮም፣ ብነብሶም ዘይተኣማመኑ። ከም ፌቨን ዝበለቶም ብነብሶም ዘይተኣማመኑ እምበር ብነብስኻ ትተኣማመን እንተኮይንካ ማለት ሲ ብዘረባ ብዙሕ ነገር ክፍታሕ ክእል እዩ። ዋላ ንሕና ከም ኣደ ሓሪቕና ቆልዓ ንሃርም ንኽእል ኢና፣ ዋላ ንሰብኣይ ክንደፍር ንኽእል ኢና ብሕርቃን ማለት እየ ኖ። ኩሉ ሰብ ኣላቶ ሓንቲ እቲ ኢሞሽናል ሞመንት ማለት እየ። ግን እዞም ኣነ ዝዕዘቦም ዘለኹ ሲ ንጓል ኣንስተይቲ ሲ ምጭፍላቕ ናይ ብሓቂ ስጋዕ ደም ትፈስስ፣ ስጋዕ ሆስፒታል ትኣቱ፣ ስጋዕ ሃለዋታ ተጥፍእ። እዚ ሲ እንድዒ ኣብ ኤርትራ ሲ ነይሩ እንተኢልኩምኒ ሲ መብዛሕትኡ ሰብ ከዓ ኣይነበረን እዩ ዝብለኒ። ተረዲኹኒ? ሕጂ እዚስ ናይ ስትረስ ናይ ትራውማ ሳይክን እዩ። ሓንጎሎም ሲ ፅቡቅ የለን ክብል ይኽእል ኣነ። ስለ ከምኡ ምስ ገበሩ እኮ ይስምዖም እዩ፣ ሰብ እዮም። እቲ ዝበልክዮ ረቋሒ ሓደ ክኸውን ይኽእል እዩ ዶክተር ፋና። ኣብ ገዛ ምስ ምህላዎም ቀፃሊ እቲ ስደት ንባዕሉ ቀሊል ኣይኮነን ማለት ካብቲ ናትካ ሶሳይቲ ካብቲ ናትካ ሕብረተሰብ እቲ ሶሳይቲ ናትካ ወይ ከዓ እቲ ሕብረተሰብ ናትካ ዓገብ ይብለካ ይገንሓካ እዩ። ጌጋታት ከጋጥም ከሎ ፀገማት ከጋጥም ከሎ እቶም ጎረባብቲ ሽማግለታት ወለድኻ ኣትዮም ይዓርቁኻ ይሽምግሉኻ ወይ ከዓ ፀገማት ከጋጥም ከሎ ንዓዳኣ ንዕዳኣ ተባሂልካ ትገናናሕ ኢኻ። ካብዚ ኖርምስ እዚ ወይ ከዓ ካብዚ ክብርታት እዚ ምርሓቁ ንባዕሉ እቲ ቀሊል ኣይኮነን። ሓደ እቲ ኣብ ገዛ ምውዓሉ እቲ ሰብኣይ ከም ዝበልክዮ ስራሕ ዘይምህላው እውን ካልእ ረቋሒ ክኸውን ይኽእል እዩ። ኣነ ግን ብቐንዱ እንታይ እየ ዝብል ማለት ሰብኣይን ሰበይትን ክልቴኻ ተሰማሚዕካ ሓዳር ክትገብር፣ ህይወት ክትመርሕ፣ ደቅኻ ክትዕቢ ኢልካ ኢኻ ሓዳር ትገብር። ግን ኣነ ኩሉ ግዜ ዝኾነ ካባና ማለት እዩ፣ ከም ኤርትራውያን ኣሕዋት፣ ከም ንሓድሕድና ንመላላእ ሰባት፣ ፍትሕ ዝድግፍ ሰብ ወላ ሓደ የለን። ግን ጸገማት እንድሕር ዘጋጥም ኮይኑ፣ ክሳብ ህይወት እንድሕር ኣብ ሓደጋ ዘእቱ ተኮይኑ፣ ንቆልዑ ኣብ መጻኢ ናይ ህይወቶም ጸልማት ነገራት ዝስሕብ እንድሕር ኮይኑ፣ ተፈላሊኻ ብሓባር ደቅኻ ምዕባይ እውን ዝዓበየ ካልእ ምርጫ እዩ። ክሳብ እቶም ቆልዑ ኣብ ሓደጋ ከይኣትዉ እታ ኣደ፣ እዞም ቆልዑ እዚኣቶም ሕጂ ኣደ እዮም ዝስእኑ ዘለዉ፣ ኣቦ ከዓ ስእኑ ኣለዉ። ኣቦኦም ተኣሲሩ ኣሎ፣ ኣዲኦም ከዓ ኣብ ትሕቲ መሬት ኣትያ ኣላ። ስለዚ እዞም ቆልዑ መወዳእትኡ ግዳይ ይኾኑ ኣለዉ። እሞ ምናልባት እስከ በዓል ክብሮም፣ ናትናኤል፣ ፌበን ከምኡ እውን መሓር እውን ኣብዚ ናይ ዶክተር ፋና እንተትሕግዝዋ፣ እንታይ እዩ እቲ ናይ ብሓቂ ንሕና ክንኮኖ ዝግብኣና? ከምዚኦም ዓይነት ኣማራፂታት እንዳሃለዉ እንከለዉ ስለምንታይ ኢና ናብ ከምዚ ዓይነት ደረጃ ንወድቕ ዘለና? እሞ እንታይ ኢና ክንገብር ዘለና? ኩላትኩም በዓል መኣዛ፣ ክብሮም ሓሳባት ተለኩም ጽቡቕ እዩ። ዶክተር ፋና እውን ክትሕግዝዋ ብሓባር ስለ ዘለና። ከባሪ ዋላ ንዓኻ ክበካ ማይክሮፎን። መጀመርያ የቐንየለይ። ኣነ ክብሎ ዝደለኩ ሓፈሻዊ እቲ ኩነታት ዘሎ፣ እቲ ዘለናዮ ኩነታት ማለት ናይ ደቂ ተባዕትዮ ወኪል እየ ክዛረብ እንተ ኮይነ፣ ቀሊል ነገር ኣይኮነን ማለተይ። ዋላ እቲ ኣቐድም ኣቢላ ዶክተር ፋና ገሊፃቶ ነራ፣ እቲ ናህና ኣተዓባብያ ክንሪኦ ክንክእል ኣለና፣ ወይ ድማ እቲ ናህና ሕብረተሰብ ወይ ንሕና ወይ ድማ ኣነ ከመይ ኢለ ዓብየ ክሪኦ ክእል ኣለኒ መጀመርያ ማለት እዩ። እዚ እንታይ እዩ ኩሉ ዘረዳእና፣ በቲ ኣነ ዝፈልጦ ማለት እዩ፣ ብስድራይ ኩሉ ግዜ ከም ንእሽተይ እንዳተፀወጥኩ ክዓቢ ፀኒሐ ወይ ድማ መፅአ ማለት እዩ። ብድሕሪኡ እውን ምናልባሽ ኣብ ውትድርና ትኸይድ፣ ኣብ ውትድርና እውን ኩሉ ግዜ እቲ ናይ ውትድርና ሕጊ እውን ንፈልጦ ኢና ማለት እዩ። ካብ ውትድርና ናበይና ንመፅእ ዘለና ሕጂ? ናብ ሓደ ሃገር እሞ ናብቲ ሃገር ወይ ድማ ናብ ዘለናዮ ሃገር ብናይ ስዊዘርላንድ ክንዛረብ ተኮይና ማለት እዩ፣ ወይ ክዛረብ ተኮይነ፣ ሃገር ንዝኾነ ፀገማት ብምርድዳእ ዝፈትሖ ማለት እዩ። ስለዚ ኣነ ንሽግራት ብምርድዳእ ክፈትሖ ፀገም ኣለኒ፣ ምክንያቱ ንመጀመርያ ግዜ እዩ ንዓይ ማለት እዩ። እቲ ሽግራት ክፈትሕ እንተ ኮይነ ብምዝርራብ ኣይለመድኩን፣ ኣይተማሃርኩን፣ ኣይረኣኽዎን ማለት እዩ። እንታይ ደኣ ብስድራይ ድዩ ዋላ ብውትድርና ድዩ ብካልእ ስለ ዝመፀ ማለት እዩ። ስለዚ ኣብዛ ኣነ ሓዳር ክምስርት ከለኹ ንዓይ ክኸብደኒ ይኽእል እዩ ማለት እዩ። እሱ ስለ ዝኾነ እዩ ከዓ ኣነ ዝብል ማለት ዝያዳ ኣብ ናብራ ወይ ኣብ ሓዳር ኣብ መንጎ ክልተ ሰባት ሰብ ሓዳር ማለት ብዝሒ ዘይምርድዳእ ክፍጠር ዝኽእል ማለት እዩ። እዚ እንታይ እዩ? እቲ ካልእ ጎኒ ዘሎ ፀገማት ንፀጋም ገዲፍና ማለት እዩ። ስራሕ ዘይምህላው ድዩ፣ ከምቲ ዝተፀበናዮ ናይ ኤሮጳ ዘይምፅናሕ ድዩ፣ ወይ ድማ ብዙሕ ብዙሕ ነገራት ኣሎ ማለት እዩ። ብፍላይ ብፍላይ ኣብ ናይ ደቂ ኣንስትዮና እውን እቲ ኩሉ ነገር ዘሕለፍዎ ሽግራት ፀገማት እንድሕር ርኢና እውን ቀሊል ነገር ክኸውን ኣይክእልን፣ ዝያዳ ናይቶም ደቂ ተባዕትዮ ከማናይ ማለት እዩ። ስለዚ እዚ ኩሉ ዝተዳማሚሩ ንዓና ኣብ ኤሮጳ ምስ መፀና ወይ ድማ ኣብዚ ሃገር ምስ መፀና ማለት እዩ፣ ክልቴና ሽግርና ኮፍ ኢልና ክንፈትሕ ኣይንኽእልን። እንታይ ክንገብር ኣለና ንዝብል ሓፈሻዊ ክሪኦ ከለኹ ሕጂ እዞም ኣብዚ መፂና ዘለና ኣብዚ ዙም ተኣኪብና ዘለና ብምሉእና ብዛዕባ እቲ ኩነታት እዚ ተጋግየ ማለት እዩ ወይ ድማ ተዘይደፊረ ብዛዕባ እዚ ኩነታት ዘሎ ንፈልጥ ኢና ወይ ድማ ይርድኣና እዩ ዝበዝሕና ማለት እዩ። እቲ ሽግር ዘለዎ ሰብ ወይ ድማ እቲ ዝያዳ ብዛዕባ እዚ ክፈልጥ ዘይክእል ወይ ድማ ፀገም ዘለዎ እንታይ ኩሉ ግዜ ኣብ ምንታይ ኣሎ? ኣብ ገዛ እዩ ዘሎ ማለት እዩ። ደቂ ሕዙ ድዩ ወይ እቲ ወዲ ድዩ ብዝተፈላለየ ምክንያት ማለት። ስለዚ ዕድል ጌርና እውን ንዓና ንሕና ማለት ብፍላይ ኣብ ስዊዘርላንድ ዘለና ከምቲ ኣነ ዝፈልጦ ማለት እዩ NCBE ኣለና ማለት። ስለዚ ነቲ ህዝቢ ብኸመይ መንገዲ ጌርካ ነቲ ናይዛ ዓዲ ሕብረተሰብ ከተረድኦ ትኽእል ንዝብል ሓደ ሓሳብ ክውሰድ ክኽእል ኣለዎ ይብል ማለት እዩ። ዝያዳ ብፍላይ ብፍላይ ሕጂ ምስ ናይ ማስ ሜድያ ዘሎ ምዕባለ ወይ ድማ ንኩሉ ሰብ ከተራኽበሉ ስለ ትኽእል ማለት እዩ፣ ነቲ ሰብ ከምቲ ከምዚ ብዛ ሃገር ዘሎ ማለት እዩ ክርዳእ ወይ ድማ ክትሕግዞ ይኽእል እዩ ዝብል ተስፋታት ኣለኒ። ብኡ ጌርካ ነቲ ሰብ ከተምፅኦ ትኽእል ኢኻ እሞ እቲ ሽግራት ከዓ ክፍታሕ ይኽእል እዩ ዝብል ኣለኒ ማለት እዩ። ካልእ ብዛዕባ ናይ ስነ ኣእምሮ እንተ ተዘራሪብና ኣነ ክሪኦ ከለኹ ዝያዳ ብፍላይ ብፍላይ ኣብዚ ኤሮጳ ዘለና ኢና ንድሕሪት ተመሊስና ዘለና ክብል ይደፍር ማለት እዩ። ብኸመይ እንተ ኢልኩምኒ ዝያዳ ኣብ ኤርትራ ዝስራሕ ሓደ ሓደ ፊልምታት ብዛዕባ ናይ ስነ ኣእምሮ ዝገልፅ ፊልምታት ኣሎ ማለት እዩ። እዚ እንታይ ዘረዳእኒ ንዓይ እቲ ህዝቢ ብዛዕባ ስነ ኣእምሮ እውን ቁሩብ ትለ ይፈልጥ ኣሎ ማለት እዩ። ንሕና ኣብዚ ስደት ዘለና ግን ጌና ብዛዕባ ናይ ስነ ኣእምሮ ጭንቀት ወይ ሕማም ትራውማ ጌና ንፈርሕን ወይ ድማ የሰንብደናን ክንዛረበሉ እውን ዓቕሚ ኣይንገብርን ኣለና ማለት እዩ። እዚ ሕጂ ኣብዚ እውን ሓደ ሓደ ፀገማት ኣለና። ንምንታይ እዩ ንዝብል ብዙሕ ነገራት ወይ ድማ ሽግራት ክህልዎ ይኽእል እዩ ዝብል ግምታት ኣለኒ ማለት እዩ። ቴንክ ዩ ክብሮም ሓወይ፣ የቐኒልና ብጣዕሚ። ኢንፋክት ናይ ብሓቂ እቲ ናይ ኤርትራ እንድሕር ርኢናዮ በቲ ዘዕበየና ሶሳይቲ ወይ ከዓ ዘዕበየና ባህሊ ኩሉ ግዜ ንዛረበሉ እዩ። ኣቦታትና ሲ ኣዴኻን ኣቦኻን ክቆያቆ ክትሪኦም እንከለኻ ክሃርማ ኢሉ ዋላ በትሪ ሒዙ ኣቦኻ እንድሕር መፂስኡ ኢላ ንውሻጠ ትኣቱ ሞታ ሰበይቲ ናብ ውሻጠ ምስ ኣተወት ሰብኣይ ናብ ውሻጠ ክኣቱ ስለ ዘይክእል እሱ ከዓ ነፀልኡ ልዒሉ ደገ ይኸይድ። ደገ ወፂኡ ኣንፊስዎ ይመፅእ። ሰበይቲ ከዓ ኣብ ገዛ ቡን ቀሪባ ትፀንሕ፣ ኮፍ ኣቢሎም ተረዳዲኦም ይፈትሕዎ። እሱ እዩ እቲ ዘዕበየና ማለት እዩ። እቶም ሰብኣይን ሰበይትን ሲ ይቋየቁ ከም ሰብ ሓዳር፣ መሊሶም ከዓ ኮፍ ኢሎም ከዓ ሽግሮም ይፈትሑ፣ ተላዚቦም ከዓ ይፈትሕዎ። እቲ ሓደ ማዕረ እቲ ሓደ እንድሕር ዝንህር ኣሎ ኮይኑ ከዓ እቲ ጉዳይ ናብ ካልእ ዘይተደልየ ኣንፈት ይኸይድ ስለ ዝኾነ ማለት እዩ። ስለዚ ምናልባት እውን እቲ ኣብዚ ዘሎ ናይ ምዝራብ ናፅነት፣ እቲ ኣብዚ ዘሎ ከምዚ መሰል ኣለኒ ናይ ምባል ነገራት እውን ነቲ ጉዳያት ዘጋድዶ ዘሎ ኮይኑ ይስምዓኒ። ብቐንዱ ግን እቲ ናትና ሕብረተሰብ ግን ገናሒ ኣራሚ ስለ ዝኾነ እሱ ካብኡ ምርሓቕና ንባዕሉ ኣነ በዛ ወገነይ ዓብ ፅልዋ ኣለዎ ኢለ እየ ዝሓስብ። መኣዛ ብቅድሚ ትማሊ እውን ናይ ብሓቂ ተሰሚዕኪ ደው ኢልክለይ ነርኪ ብዛዕባ እዚ ጉዳይ መደብ ከም ዝሓሰብና ከይፈለጥክን ከለኺ ማለት እዩ። እንታይ ክንገብር ኣለና ኢልካ ሓቲትክኒ ነርኪ። ቅድሚ ናብዚ መደብ ምእታወይ እውን ሓደ ሰብ ደው ኢሉ እቲ ኣብዚ ዙም ዝመፅእ ከምዚ ሕጂ ክብሮም ክብላ ዝፀንሐ እቲ ኣብዚ ዙም ዝመፅእ ሲ ንረኽቦ ኣለና፣ ግን ብዙሓት ሰባት ኣለዉ ኣብ ገዝኦም ተዓፊኖም ከምዚ ዓይነት ዕድላት ዘይረኸቡ ናይ ውሽጦም ከንፍስዎ ዘይክእሉ። ከም ኣብነት ኣምፂኡ ብቀዳማይ ሓንቲ ሓፍትና ዘጋጠማ ኣብ ኤሪዙም ግሩፕ ምስ ሰደደቶ ኩሉ ሰብ ሓሳባቱ ኣበርኪትላ ተሓጊዛ ብሓሳባት ማለት እዩ። ብዙሓት ሰባት ኣለዉ እሞ ዘይንበፅሖም ነዚኦም ሲ እንታይ ክንገብር ኣለና ዝብል ሓሳብ ኣልዒሉ ነይሩ እሞ ማእዚ እንታይ እዩ ናይ ብሓቂ ከም ሕብረተሰብ ንሕና ሕጂ ኣብ ሰዓት እዚ ክንገብሮ ዘለና ማለት ንቕሓት ናይቲ ሕብረተሰብ ወይ ከዓ ናይቲ መንእሰይ ናትና ምዕባይ እዩ እቲ ወሳኒ ኮይኑ ዝስምዓኒ። ሕጂ ኣብዚ እዋን እዚ ሜድያታት ኣለዋ፣ መዓት ዩቲዩበርስ ኣለዉ፣ መዓት ሜድያታት ኣለዋ፣ ቆይቁን ካልእ ዘረባን ክዛረቡ ዝውዕሉ ሰብ ከዓ መዓት ሰብ ከዓ ኣብኡ ክርኢ የምስ ማለት እዩ። ስለዚ እጃም ናትና ከም ሕብረተሰብ ሲ እንታይ እዩ ናይ ብሓቂ እንታይ እዩ ዝጎድለና ዘሎ መኣዚ? ሰላም፣ ከመይ ኣምሲኹም? ሰላም ዲኹም? ኣነ ብወገነይ እቲ ሓሳብ ወይ ከዓ እቲ ርእይቶ ነብስኻ ምቕታል ወይ ከዓ ገለ ዝተኾነነ ክኸውን ኣለዎ። ምክንያቱ ሓደ ሰብሲ ብሕጊ ኣምላኽ ይኹን ብሕጊ መሬት ይኹን ምቕታል ክልኩል እዩ። ስለዚ ካብዚ ነገር ከ ብኸመይ ኢና ክንሃድም ንኽእል? ዝተፈላለየ ሓሳባት ክመፅእ ይኽእል እዩ። ልክዕ እዩ፣ ኩልና እቲ ትራውማ ኣለና። እንድሕር እቲ ሰብ ኣብ ስራሕ ወይ ከዓ ኣብ ህይወቱ ንጡፍ እንድሕር ኮይኑ፣ ኩሉ ግዜ ዝሰርሕ ዝዋሳእ እንድሕር ኮይኑ ካብቲ ትራውማ እናጉደለ ክመፅእ ይኽእል እዩ። እቲ ዝበዝሐ ሰብ ወይ ከዓ እቲ ዘይሰርሕ እንድሕር ኮይኑ ወይ ከዓ ኣብ ሕማቕ ነገራት ጥራይ ዘብል እንድሕር ኮይኑ ግን ምናልባት እሱ እናዓበየ ክመፅእ ይኽእል። ሕጂ ብዚ ዝተፈላለየ ክራይቴርያ ክርኢ ይኽእል እየ። ንኣብነት ሓዳር ክምስረት እንከሎ እውን ኩሉ ሰብ ብሓቂ እቲ ሓዳር እንታይ ምዃኑ ፈሊጥዎ ወይ ከዓኒ ብኡ ሓዳር ገይሩ ወይ ከዓ ብሓንሳብ ንክነብር ኢሉ ኣይመስለንን። ምክንያቱ በቃ እቲ ናይ ንእስነት ዕድመ ፋየር ኤጅ ድዩ ካልእ የጥቅዓካ፣ በቃ ተገይሩ ኢልካ ኢኻ ትገብሮ። ብኡ መሰረት ከዓኒ ኣብ ዓድና እንድሕር ኮይኑ ልክዕ ከምቲ ገለገለ ነጥብታት ትገልፆ ዝነበረ ኣብ ዓድና እቲ ሓዳር ወላ እንተተመስሪቱ እቶም ሰባት ወላ ስድራኻ ኣምፂኦም ድዮም ባዕልኻ ፈቲኻ መኣዚ ሚት ጌርኪ ሰማዕኪ ኣለና መኣዚ። ሚት ጌርኪ ኣለኻ መኣዚ። ያ፣ ሶሪ። ሕጂ እቲ ብመሰረቱ እቲ ሓዳር ክምስረት እንከሎ እውን ማለት እዩ እቲ ሰብ ተረዲእዎ ዝገብሮ ኮይኑ ይስምዓንን። ብርድኢት ወይ ከዓ ኣነ ሕጂ ካልኣይቲ ፀግዒ ተድልየኒ ኣላ ወይ ከዓ ኣነ ካልኣይ የድልየኒ ኣሎ፣ ብሓንሳብ ተረዳዲእና ንክንነብር፣ ህይወት ንክንመርሕ፣ ናይ ባዕልና ሓዳር ንክንምስርት ወይ ከዓ ናይ ባዕልና ስድራ ቤት ንክንምስርት ኢሉ ተረዲእዎ ዝኣትዎ ኮይኑ ይስምዓንን እዩ። ኩሉ ከም ሓደ ፎርማ ወይ ከዓ ሓደ ፋሽን ዝግበር ኮይኑ ይስምዓኒ ንዓይ ማለት እዩ። ይቕሬታ ንኩሉ ይኮነን ግን ኣብ ገለገለ ማለት እዩ። ስለዚ እቲ ብስለት ከይመፀ ማለት እዩ፣ ናይ ነብስኻ ብስለት ከይመፀ እንደገና ከዓኒ ናይ ካልእ ሓላፍነት ናይ ቆልዓ ከዓ መፅእ ማለት እዩ። ኩሉ ብሓንሳብ ሽዑ እቲ ናትካ ፆር ወይ ከዓ ናትካ ሓላፍነት ዘይትስከም ካልኣይ ተወሳኺ ሓላፍነት ከዓ ተምፅእ ኣለኻ ማለት እዩ። እዚ ኩሉ ፆር እዚ ከዓኒ ምስቲ ዘለና ናይ ትራውማ ድዩ ናይ ካልእ ፀገማት ዝገንሓካ ዝኣልየካ ዘይብሉ እቲ ገንዘብ ኣሎ ንክንበልዕ ንክንሰኖ ንክደኖ ንበልዖ ዋላ ሓንቲ ይሰኣልናን። እሱ ግን ኣይኮነን እቲ ቀንዲ መፍትሒ ማለት እዩ። ስለዚ እዚታት ስለ ዝበዝሕ ዘሎ እንታይ ይኸውን ኣሎ እቲ ሰብ ነዚ መፍትሒ እዚ ንክፈትሕ ናቱ ሽግር ክፈትሕ ዘይከኣለ ናይ ካልኣይ ሽግር ክፈትሕ ኣይክእልን እዩ። ናቱ ጾር ከራግፍ ዘይከኣለ ናይ ካልኣይ ጾር ከራግፍ ኣይክእልን እዩ። ስለዚ ብኩሉ ይኹን ማለት እዩ፣ እቲ ሰብ ኣብ በይኑ ኣብቲ ኣርባዕተ መረባዕ በርባዕተ ኣንጎሎ ገዝኡ ጥራይ ሽግሩ ይቋየቕ የብል፣ ነገራት ይበዝሕ እናበለ ድማ ኣብ ከምዚ ይበፅሕ ኣሎ። ስለዚ መጀመርያ ንዓና ምንቃሕ የድልየና ኣሎ። ደቂ ኣንስትዮና ንኹን ደቂ ተባዕትዮ ንኹን ክንነቅሕ ኣለና። ምንቃሕ ከዓ እንታይ እዩ? ብኩሉ ብመሰረት ማለት እዩ፣ ክንመሃር ክንክእል ኣለና። ጉያ ኢልና ብሓዳር፣ ጉያ ኢልና ብውላድ፣ ጉያ ኢልና ኣብ ካልእ ዘይኮነ ብኸመይ መንገዲ ኢና ክንነቅሕ ዘለና? እቲ ፀገማት ኣሎ ኣብ ቦትኡ እንከሎ ነቲ ፀገማት ከ ብኸመይ ክንኣልዮ ኣለና? እሱ ብፍልጠት ጥራይ ክመፅእ ዝኽእል፣ ብምንቃሕ ጥራይ ክመፅእ ዝኽእል። ከመይ ገይረ ኣነ እንድሕር ንዓይ ክዘራረብ ክረዳዳእ ዘይክእል እንድሕር ኮይነ ብኸመይ መንገዲ ክረዳዳእ ክኽእል ኣለኒ? እንድሕር ፀገማት ዝበዝሑ ንኮይኖም ወይ ከዓ ዝገራጮ ኮይነ ከመይ ገይረ እቲ ናተይ ሕርቃን ክህድኦ ክኽእል ኣለኒ? እዚ ንባዕሉ ሓደ ሜላ ክንመሃር ኣለና። እዚ ከዓ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ይኹን ማለት እዩ። ሕጂ ካልእ ካልእ ነገራት ከዓ ወላ ኣብ ደቂ ኣንስትዮ ዘጋጥም ዘሎ እንታይ እዩ? ኩሉ ግዜ እቲ ምሕራድ ወላ ኣብ ደቂ ተባዕትዮ ይኹን ደኣ እምበር እተን ደቂ ኣንስትዮ ኸ ተራ ኣለወን ዶ? እወ ኣለወን። ብኸመይ እንተኢልና፣ እንድሕር ኣነ ሓደ ሰብ ክሓርደኪ እየ፣ ከብለኪ እየ እናበልና ትም ኢልና ንቕበሎ ማለት እዩ። ምቕባል ጥራይ ዘይኮነ እውን፣ እዋ፣ ዘይትገብሮ፣ ሕማቕ ኢኻ፣ ሰብኣይ ኣይኮንካን ኢልና እውን እንታይ ነብሎ? ነወዓዕዖ ማለት እዩ። ከምዚ ሓደ ፅቡቕ ነገር። ስለዚ እዚታት ነገር እውን ክንውግዞ ኣለና። ንሓደ ሰብ ነቲ ፅቡቕ ነገር ንክገብሮ ኢኻ እስኻ ኣጆኻ፣ ንፉዕ፣ በርትዕ ትብሎ ደኣ እምበር፣ ንሕማቕ ነገር ንክገብሮ እስኻ ደኣ ሕማቕ፣ እስኻ ደኣ ከምዚ ኢልካ ናብቲ ሕማቕ ንክወድቕ እውን ሞራል ክትህቦ የብልካን። ካብ ሕማቕ ምህዳም ጥራይ ትዘውፅእ ማለት እዩ። ስለዚ እተን ደቂ ኣንስትዮ ንኹን እቶም ደቂ ተባዕትዮ ንኹን መጀመርያ ዝኾነ ይኹን በደላት ክመፅእ ይኽእል፣ እቲ ምቕታል ዝበሃል ክእገዝ ኣለዎ ማለት እዩ። ብፍፁም ክኹነን ክኽእል ኣለዎ። ብኩሉ ይኹን ብሕጊ መሬት ይኹን ብሕጊ ኣምላኽ እውን ውጉዝ ነገር እዩ። ስለዚ ካብዚ ነገር ከመይ ገይሮም ክሃድሙ ኣለዎም? እዚ ከዓኒ ሜላታት ምምሃር ማለት እዩ። ካብ ቆየቋ ወይ ከዓ ኣብ ከምዚ ነገር ከብፅሓካ ዝኽእል ነገር ምህዳም ጥራይ እዩ። ስለዚ እዚታት ክንፈትሖ፣ ክንቀርብ፣ ግሉፅነት እውን ክህልወና ክኽእል ኣለዎ። ግሉፃት እውን ኣይኮንና። እቲ ዘለና ሽግር ከምዚ ፅቡቃት ኮይና ጥራይ ንኸይድ፣ ከም ፎርማ ማለት እዩ። ምስ ወፃና ግን ንትኮስ። ካብ ዜሮ ኣይኮነን ተበጊሱ እቲ ሰብ ተተኪሱ። ነይርዎ እዩ ውሽጡ፣ ተኣከበ ነይርዎ እዩ፣ ተኣወደ ነይርዎ እዩ። ስለዚ ኩልና ወዲ ሰብ ልዕሊ ዓቕሙ እንተኮይንዎ ክትኮስ ይኽእል። እንድሕር እቲ ዘለዎ ከምዚ ማይ ኣብ ብኬር እንድሕር ቀዲሕና፣ እቲ ማይ ብኬር ተዓቕማ ጥራይ ማይ ክትወስድ ትኽእል። ልዕሊኡ ዘሎ ማይ ግን ክፈስስ እዩ። ስለዚ እዚ ማይ እዚ ንኸይፈስስ፣ ኣብ ሓንጎልና እንተፈሲሱ ከዓ ዝረአ ነገር የለን። ኣብ ዘይከውን ነገራት ኢና ንኣቱ ዘለና። ስለዚ ጥዑያት ሰባት ንከውን፣ ጥዑያት ሰባት ምስ ንኸውን ኢና ከዓ ጥዑያት ስድራ ቤት ንምስርት ንኽእል። ጥዑያት ስድራ ቤት ተመስሪትና ኢና ከዓ ጥዑይ ሕብረተሰብ ንምስርት ንኽእል። ስለዚ ብዝተኸኣለ መጠን ንሕና ኩልና ደቂ ተባዕትዮና ንኹን ደቂ ኣንስትዮና ንኹን ኩልና ኣብ ንቕሓት ክንብገስ ክንክእል ኣለና። እዚኣ እያ። ብጣዕሚ የቐንየለይ፣ ብጣዕሚ የቐንየልና መኣዛ። ኣዝዩ ሃናፂ ሓሳባት ክብሮም ዝሃበና። ዋላ እስኺ ዶክተር ፋና ትምልእዮ ደሊኺ ኣለኪ? እወ፣ ካብ ኩሉ ከምዚ ዝበልኩሞ፣ ዋላ ከምዚ መኣዛ ሕጂ ዝበለቶ፣ ሰብሲ ነናቱ ሽግር ሒዙ እዩ ዝመፅእ። ሽግር ዘይብሉ ሰብ ከዓ የለን። ግን እቲ ሽግር ዘሎ እንታይ እዩ? ቆልዑት ከዓ ይወልዱ ኣለዉ። እቶም ቆልዑት እንዲዮም ከዓ ንዓይ ዝኸብዱኒ ዘለዉ። ስለ ኣብ ዓድና ከምዚ ኣነ ዝተዓዘብክዎ፣ እተን ኣዴታት ንደቀይ ኢለን ከም ዝፅቀጣ ይሰምዕ ማለት እየ። ዋላ ኣደይ ከምኡ ትብል ነይራ። ምስ ወለድካሲ፣ ከምዚ ንደቅኻ ኢልካስ ብዙሕ ነገር ኢኻ ትኽእል ትብል። ዋላ ኣብ ዓድና ሽማግለ የረዳድኣካ፣ ከምዚ ኣብ ቤት ምፍታሕ ገለ ትኸይድን ኢኻ። ግን ከምቲ ኣነ ዝሰምዖ ማለት እየ፣ ንደቅኻ ኢልካስ ብዙሕ ነገር ትኽእል። ኣብዚ ዓዲ እውን ከምኡ እየን። ዋላ እዘን ጸዓዱ ንደቀን ኢለን እየን ብዙሕ ነገር ዝኽእላ። ኩሉ ሓዳር ቀሊል ኣይኮነን፣ ግን ዋላ መሳርሕተይ ኣለዋ ከምኡ ዝብላኒ፣ ብዙሕ ነገር ዝኽእላ ማለት እየ። ስለ ዝወለዳስ ደቀን ኣብ ጽቡቕ ከብጽሓ ኢለን። እዚኣ ግን ኣብ ኤርትራውያን ብዙሕ ኣይዕዘባን እየ፣ ዝገርመኩም፣ ኣብታ ሆስፒታል ዝመጹ ማለት እየ። ንፉዓት ኣቦ ኣለዉ፣ ንፉዓት ኣዴታት ከኣ ኣለዋ። እተን መብዛሕትኦም ዝዕዘቦም ኣነ ግን ብፍላይ በቲ ናይ ኣቦ ከምዚ ንሰብኡት ጸሊኣ ከይትብሉኒ እምበር፣ በቃ እቲ ሓላፍነት ዝበሃል ዘይስምዖም። ከም ኣብነት ሓደ ሰብኣይ ንሓንቲ ጓል ኣንስተይቲ ይሃርማ፣ ይደፍራ ጸቢቑ፣ ደሓር እተን ደቆም በጃኹም፣ በጃኻ ቆልዓ ኣደይ ከይትቀትላ ገለ ኢሎም ይዛረቡ። ደሓር ኪዱ ዋላ ፖሊስ ጸውዑ ኢሉ የፈራርሐን። ሽዑ ኣብ ትምህርቲ ግን ስለ ባህርያተን ይዕዘብኦ እተን መምሃራን። መብዛሕትኦም ኤርትራውያን ቆልዑት ናባይ ዝመጹ ኣብ ትምህርቲ ኣይዛረቡን እዮም። ኣቦይ ከምዚ ገይሩ፣ ኣደይ ከምዚ ገይራ ኣይብሉን እዮም። ወይ ቆልዑት ይሃርሙ፣ ብኸቢድ ኣተሃራርማ። እቶም ቆልዑት ተባኣስ ትኾኑ ይነኽሱ፣ ጨጉሪ ስሕቡ ወይ ከዓ ሓዘንተኛ ኮኑ። ድሓር እቶም መምሃራን ይግደሱሎም፣ እዞም ሹ ሶሲያል ኣባይታ ይፅውዑ። እዚ ቆልዓስ ገለ ሽግር ኣለዎ በሃል። ሕጂ እቲ ሽግር ኣብ ገዛ ዘሎ ኣብ ደገ ይወፅእ እዩ በቶም ቆልዑት። እቶም ስድራስ ክፈልጡ ኣለዎም። ከመይ ጌርና ነዞም ኩላትና ኣብ ዘለና ሲ ነቶም ስድራስ ከመይ ጌርና ነረድኦም? በቶም ቆልዑት ሲ እቲ ሚስጥር ወፅእ ኣሎ። ድሓር እታ ሽግር ከዓ ክትወፅእ እያ ማለት እዩ። እቲ ቆልዓ ሲ ከምኡ ይተፈጥርን ግን ኣቦ ስለ ዝሃርም፣ ኣቦ ስለ ዝፀፍዕ፣ ወይ ከዓ እታ ኣደ ስለ ነቲ ኣቦ ትፃረፎ፣ ልክዕ እታ ኣብ ገዛ ዝዕዘብዎ ኣብ ትምህርቲ ከዓ ገብርዋ። ሕጂ ክንደይ ቆልዑት ኣሎ፣ ADHD ኣለኩም፣ ባህርያትኩም ሕማቕ ኢሎም ብዙሕ ኣብ በብዓይነቱ ሓካይም ዝበፅሑ። ድሓር ቀስ ኢልካ ምስ ሰማዕኻ ግን እንታይ እያ? ናይ ኣቦን ናይ ኣደን ዘይምስምማዕ እያ። ሕጂ ሲ ዋላ በዓል ናትናኤል፣ ዋላ በዓል ክብሮም፣ ዋላ በዓል መዓዛ ኩላትኩም ሲ በዓል ፌቨን ነዞም ስድራ ከምኡ ጌርና ተነረድኦም ማለት እየ። ፕሮኣክቲቭ ምስ ትገብሩ ዘለኹም ሲ ኣብ ደቅኹም ሓላፋ እዩ። በጃኹም ንደቅኹም ኢልኩም ሲ ንመዓዓድ። ከምኡ ጌርና ዝተረዳእናዮም ዶ ምሰምዑና ማለት እየ። ያ፣ ቴንክ ዩ ዶክተር ፋና። ፌቡ፣ ምናልባት ዳሕራይ እታ ኣዳሊኽያ ዘለኺ ንግርጭት ከመይ ጌርና ነህድኦ ወይ ከዓ ከመይ ጌርና ወይ ከዓ እቶም ናይ ኢሞሽን ከዝሕሉ ዝኽእሉ ነጥብታት ኢልኪ ዝሓዝክዮም ኣለዉ፣ ድሓር ሼር ክንገብሮም ኢና። ናቱ እውን ከምኡ ሓሳባት ኣለዎ። ናቱ ማይክሮፎን ከፊትካ ኣለኻ መስለኒ። ኢሳያስ፣ ድሕሪ ናቱ ክመፀካ እየ እሞ ተመሊስና ናብ መሓሪ ክንከይድ ኢና። ድሓር እቲ ሓሳባት ምእንታን ኩላትና እንዳተመላላእና ክንከይድ። ታንክ ኣብ ሰላም። እንታይ ክብል ዘሊ፣ እዚ ኣጋጢሙ ዘሎ ሲ ምስሊ ወይ ከዓ ስእሊ ናይ ኩልና እዩ። ምክንያቱ ኣብ ሓደ ኤርትራዊ ወይ ኣብ ሓንቲ ኤርትራዊት እንድሕር ከም ዘጋጢሙ ንነፍሲ ወከፍ ገዛ ንወከፍ ሰብ እዩ ዝትንክፎ። እዚ ማለት ንዑ ኢልና ኢና ሎማዓንቲ ኣብዚ ኮፍ ኢልና ዘለና። ስለዚ እንታይ እየ ክብል ዘሊ፣ ዝኾነ ነገር ማለት ሽግር ዘይብሉ፣ ክብሎ ፀኒሑ ኣሕዋትና፣ ሽግር ዘይብሉ ወይ ከዓ ኣብ ገዛ ግርጭት ዘይብሉ ስድራ ሲ የለን። እዚ ክትረኽቦ እውን ኣይትኽእልን ኢኻ። እዚ ማለት ግን ተኣፈታትሑ ደኣ ኣሎ ደኣ እቲ ጠፊእና ወይ ከዓ ሸጊርና ዘሎ እሞ ናብቲ ሕማቕ ንኸይድ ዘሎ እምበር። ስለዚ ኣነ እንታይ ክብል ዝኽእል፣ ከምቲ ዝበሎ እቲ መቕተልቲ ወይ ከዓ ንበዓልቲ ቤትካ ወይ ከዓ ንበዓል ቤትካ ከምዚ ነገርሲ ክውገድን ክሕሰብ እውን የብሉን። ክትሓስቦ ከለካ ሲ ህይወት ሰብ ኣጥፊእካ ሲ ክትነብር እውን ኣይትኽእልን ኢኻ። ህይወት ናትካ፣ ህይወት ናይ በዓልቲ ቤትካ ኣጥፊእካ ሲ እሶም ከም ዝበሎ እቶም ቆልዑትን ኩሎም ንብሙሉእ ክሳኻ ተበላሹ ዘለኻ። ስለዚ እንታይ ከም ዝኽእል፣ እዚ ነገር እዚ መጀመርያ ካብ ርእስና ክወፅእ ክእል ኣለዎ። ብመቕተልቲ ብማህሰይቲ ዝመፅእ ፍታሕ የለን። እዚኣ ካብ መጀመርያ ኣብ ርእስና እንድሕር ኣእቲናዮ እንታይ እዩ፣ ከምቲ ዓንተ ዝበልናዮ እቲ ሕሉፍ ታሪክ ናህናሲ ፅልዋ ኣለዎ። እዚ ንሪኦ ኢና ብዙሕ ግዜ እቲ ናህና ሕሉፍ ታሪክ ሲ እንተ ብፅቡቅ እንተ ብሕማቅ ይትንክፈና እዩ። እዚ ከዓ ሓደ ካብቲ ሕማቅ ክትንክፈና ዝኽእል ንብሎ ኣነ እንታይ ሕጂ እቲ ኣፈታትሓ ሽግራት ኣብ ሜላ ኣፈታትሓ ሽግራት ኣብ ኣባና ዘለዉ ኣብ ኤርትራውያን ሲ ከም ዝበልናዮ ነገራት እንድሕር ብጎነፅን ብሓይልን ብማህረምትን እንድሕር ንፈትሕ ነርና ኮይና እዚ ኣብ ቀዳማይ ዓለም መፂና ንሪኦ ነገራት ወይ ከዓ እቲ መፍትሒ ዘሎ ነገራት ደይ ምፍላጥ ንዓና ጋሻ እዩ፣ ሓድሽ እዩ ንዓና። ግን ኣብ ከምዚ መንቃሕትን ኣብ ከምዚ ኣስተምህሮን ክወሃብ ከሎ ከዓ ክፉታት ኮይና ደይ ምምሃርና እዩ ከዓ እቲ ዝዓበየ ካልኣይ በደል። ምክንያቱ ኣይዓበየካን ኣይነበረካን። ምክንያቱ እዚ ከዓ ሰብ መዓልታዊ እናተምሃረን እንዳማዕበለን እዩ ዝመፅእ። ኣነ ከዓ ኣብኡ እየ ዝኣምን። ምክንያቱ ኩሉ ሰብ ሲ ውፁእ ሰብ የለን። ጌጋታት ንገብር ኢና፣ ግን ካብ ጌጋና እናተምሃርና ኢና ንኸይድ። እዚ ክንከልና ግን እቲ ሜላ ድዩ ኣፈታትሓ ድዩ ወይ ከዓ እቲ ኣብዚ ዘጋጥመና፣ ምክንያቱ ኣብ ቀዳማይ ዓለም መፂና ብናይ ሳልሳይ ዓለም ኣካይዳ፣ ብናይ ሳልሳይ ዓለም ኣካይዳ ወይ ከዓ ኣፈታትሓ ንኸይድ ተለና ኣብ ጌጋ ቦታን ኣብ ጌጋ ሰዓትን ኢና ዘለና ማለት እዩ። ስለዚ ክብላ ዝደሊ እሱ እዩ። መብዛሕትኡ ግዜ ኣብቲ ንህቦ ናይ NCPI ወርክሾፕ እዩ ብናይ ብሓቂ እተን ዝበዝሓ ነተን ደቂ ኣንስትዮ እየ ኣነ ክሰኽብ ዝደሊ። ኣብ ዝኾነ እዋን ልዕሊ 95 ሚእታዊት ናይ ተሳተፍቲ ሲ ደቂ ኣንስትዮ እየን። እዚ ክንብል ከለና ከዓ ሲ ሓዳር ከዓ ሲ ናይ ክልተ ናይ ተባዕታይን ጓል ኣንስተይትን መተፃመድቲ ይደኣሉ እምበር ብደቂ ኣንስትዮ ጥራሕ ዝቀውም ሓዳር የለን። ስለዚ ሲ ኣብ ከምዚ እዋን እቶም ደቂ ተባዕትዮ ብፍላይ ዝብል ኣብ ከምዚ ንመንቃሕቲ ወይ ከዓ ንክፉታት ክንከውን እየ ክዕድም ዝደሊ። እዚ ነገራት እዚ ድማ ብኸመይ ጌርና ኢና፣ እዚ ነገራት ብኸመይ ጌርና ኢና ናብኦም ክንበፅሕ ንኽእል? ናይ ብሓቂ ከቢድ እዩ። ምክንያቱ መብዛሕትኡ ሰብ እቲ ሽግር ዘለዎ ሰብ ክትረኽቦ ኣይትኽእልን ኢኻ። ኣብ ከምዚ ግን ብሓፈሽኡ እንታይ እየ ክብል ዘሊ፣ እቲ ኣፈታትሓ ሽግራት ሲ ኣሎ፣ ሜላታት ኣሎ፣ ዋላ እውን ብትግርኛ ዝወሃብ ከለና ግን ኣብ ከምዚ ግን ተሳተፍቲ ክንከውን እየ ዝምዕደኩም ዝደሊ። ዋላ እውን ኣብ ቅድሚ ኣብኡ ምብፅሑ ሲ እንታይ ክንገብር ንኽእል ኢልካ፣ ዳሕራይ ምናልባት ክንመፆ ኢና እዚ ነጥብታት። ግን ብሓፈሽኡ ሲ ብማህሰይትን ብመቕተልትን ዝመፅእ ፍታሕ ሲ የለን። ምክንያቱ ሲ ኣብ ፍትሕ እንድሕር መፂና ሲ፣ ኣነስ ኣብ ዘረባ ኣብዚ ዓዲ ካብ ዝተዓዘብኩት ኮይኑ ሲ፣ ፀዓዱ ይበዝሑ ዝተፋትሑ ድሕሪ ሪኢኻዮም ብብዝሒ። ግን እዚ ማለት እንታይ እዮም? እቶም ሓዳር ብሓሳብ ክኸይድ ኣይከኣለን፣ ግን ንደቆም ክብሉ ህይወት ናይ ካልእ ሰብ እውን ንኸይትንክፉ ክልቲኦም ይፈላለዩ እሞ ተፋቲሖም ድማ ንደቆም ሰላም የዕብዩ። እዚ ማለት እንታይ እዩ? ኣብ መንጎ ዝጠፍአ ህይወት የለን። እዚ እንታይ እዩ? ኣብ መንጎኦም ከይረዳድኦም ዝኽእል ዓቢ ነገር ኣሎ። ግን እቲ ሓንቲ ዝገበርዋ ተላ እንታይ እያ? እዞም ክልተ ሰባት እዚኣቶም ኣብ ዝተፈላለየ ቦታ ኮይኖም ንደቆም ጽቡቕ የዕብዩ ኣለዉ። እዚ ግን ንሕና በዚ ሓደ ወገን ደቅና ክንፈልዮም ኣይንደልን፣ በቲ ሓደ ወገን ከዓ ካብኡ ዝኸፍአ ነገር ከዓ ንገብር ኣለና። ዝኾነ እንታይ እዩ? ህይወት ናይ ኣዲኦም ወይ ህይወት ናይ ኣቦኦም ድሕር ጠፊእካ ካብ ዝዓቢ ነገር የለን። ስለዚ ንፍታሕ ንኮና ነተባብዕ ዘለና፣ ግን ኣብ ከምዚ እዋን ካብ ዓቕምና ንላዕሊ ምስ ዝኸውን እንታይ እዩ? ተፈላሊኻ ከማን ህይወትካ እንዳመራሕካ ደቅኻ ከይዘኽተሙ፣ ደቅኻ ክልተ ገጽ ከይረኣዩ ዝዓብይሉ መንገዲ ርኢና፣ ናቶም ቆልዑ ሲ ባዕልና ኢና ኣምፂናዮም። ኣብዚ ዓለም ሲ ብፍታው ናህና ኢና ኣምፂናዮም። እቶም ክልተ ተፃመድቲ ሲ ተፋቲና ኢና ቆልዑት ኣምፂና ኣብዚ። ስለዚ ኩል ሻዕ ምስ ወለድካ ሲ፣ ናይ ሓቂ ንደቅኻ ክትነብር ትጅምር። ናይ ሓቂ ኻ መብዛሕትና ንፈልጦ ኢና። ኣብ ደቅና ዋላ ሰዓል ሓሚሙ ቆልዓ ከመይ ይስማዓና ውሽጥና ንፈልጦ ኢና። እዚ ኸ እንታይ እዩ? ኣቦ ወይ ኣደ ምስ ኮንካ ትፈልጦ ነገር ኣለዎ። ኣባላይ ንዖም ኢኻ ክትነብር ትጅምር። ካብዚ ግን ሲ ዝዓበየ ነገር እንድሕር ኣቦኦ ወይ ኣዲኦም እንድሕር ወሲድካሎም ግን ሲ ካብዚ ዝዓቢ ነገር እዞም ቆልዑ እዚኦም ሲ ፅባሕ ንጎም ጥዑያት ቆልዑት እውን ክኾኑ ኣይክእሉን እዮም። ስለዚ ኣነሳ እየ ክብል ዘሊ እቲ ኣፈታትሓ ሽግራት እንተ ንምሃር፣ እተ ንፈልጦ፣ ነቶም ዘይፈለጡ ድማ እንተ ነፍልጥ፣ ከም ጌርና ከዓ እንዳዘርጋሕና እቶም ኣሕዋትና ንኽነቕሑ፣ ካብ ከምዚ ሽግራት ንኽእለዩ እንድሕር ተሓባቢርና። ምክንያቱ እዚ እንታይ እዩ፣ ምስዚ ንሪኦ ዘለና እዩ። ኩሉ ሓድሽ ኣይኮነን። ሓቂ ዘረባ ግን ከም ዝመፅእ ከሎ ይትንክፈካ እዩ። ስለዚ ሕጂ እውን እቶም ዝመፅእ ዘለዉ እውን ኣብ ከምኡ ንኸይወድቕ ክንተሓባበር እየ ዝደሊ። ከምቲ ጌርና ከዓ ብዝተኻእለ መጠን ዋላ እዚ እውን እንድሕር ሪኦሞ ድሕሪ ኢልና ሼር ጌርና ይኹን ድሕሪ ኣብፂሕናሎም እንኳን ሓደ ዓቢ ነገር እዩ። እቶም ሰባት እቲኣቶም ምናልባት ንእሽተይ ነገር ክትንክፎም ይኽእል ይኸውን እሞ ካብቲ ዘለዎ ነገራት ክእርሞም ይኽእል ይኸውን ወይ ከዓ ክመሃርሉ ዝኽእሉ ሜላ ንፍጠረሎም እየ ዝብል። የቐንየልና ናቱ ብጣዕሚ። ምክንያቱ እዛ ዝበልካያ ወሳኒት እያ። ኩሉ ግዜ ንሕና ኣፈታትሓ ፀገማት ኣብ ስድራ ቤት ዝብል ኮርስ ክንህብ ከለና ነቲ ኤርትራዊ ሕብረተሰብ ኣዝዩ ኣገዳሲ ስለ ዝኾነ ኣብ ስደት ኮይንካ ሽግራትካ ከመይ ጌርካ ትፈትሕ ወይ ከዓ ናይ ግርጭታት ከመይ ጌርካ ትፈትሕ ዝብል ኮርስ ኢና ንህብ። ናይ ብሓቂ እየ ዝብለኩም ኣብዚኣ ዝመፁ ምናልባት ብኣፃብዕ ዝቁፀሩ ሓደ ወይ ክልተ ሰብኡት ኣብ ሓንቲ ኮርስ ይመፁ ይኾኑ እምበር ብምሉአን ደቂ ኣንስትዮ ወይ ከዓ ኣዴታት እየን ዝመፃ። ግን እተን ደቂ ኣንስትዮ ክቋየቋ ተኮይነን ወይ እቲ ግርጭት ዝፍጠር ምስቶም ደቂ ተባዕትዮ ደኣ እምበር ንበይነን ምስ መንደቕ ወይ ምስ እምኒ ኣይኮነን። ኩሎም እንድሕር ኣብቲ ኮርስ ተሳቲፎም ከዓ ናይ ሓባር መረዳእታ ክህልዎም ይኽእል እሞ ኣብ ስደት ኮይንካ ፀገማት ከመይ ጌርካ ክትፈትሕ ትኽእል ዝብል ኮርስ ክሳተፉ ምኽኣሉ። ኣጋጣሚ ግን ዝመፅእ የለን። እዚ ከዓ ሓደ ካብቲ ሃጓፋት ዝገብረልና ዘሎ እዩ። ኢሳያስ ሓሳብ ኣለኒ ኢልካኒ ነርካ፣ ዕድል ክበካ እሞ ሽዑ ናብ መሓሪ ከዓ ክምለስ። ሓራይ ኣብሲር፣ ሰላም ኣሕዋት፣ ከመይ ውዒልኩም? ሰላም ሰላም። ብጣዕሚ ዘሕዝን፣ ኣብ ስምዒት ዘእቱ ጉዳያት ኢና ክንሰምዕ ቀኒና። ናይ ብሓቂ ንኩሉ ሰብ ድቃስ ዝኸልኦ ጉዳይ እዩ። ሕጂ እንታይ ኢና ንብል ዘለና? ንምንታይ እዩ መብዛሕትኡ ከምዚ ዓይነት ፍጻሜታት ኣብ ኤርትራውያን ብኤርትራውያን ዝረአ ዘሎ እንተ ደኣ ኢልና፣ ቁሩብ ምልስ ኢልና ናብ ዓድና ወይ ከዓ ናብቲ ዝነበርናሉ ናብቲ ዝዓበናሉ ሕብረተሰብ እንተ ደኣ ተመሊስና፣ ከምዚ ዓይነት ፍጻሜታት ሰሚዕና ንፈልጥ ኢና እንድሕር ኢልና፣ ኣነ ብወገነይ በፍጹም ሰሚዐ ኣይፈልጥን እየ። ሰበይቱ ብኻራ ወይ ብገለ ዝቐተላ ሰብ ሳሕቲ ሃሪምዋ ብበትሪ ገለ ትበል። እዚ ከምዚ ዓይነት ጉዳይ ግን ተሰሚዑ ይፈልጥ እዩ። ሕጂ ካብ ምንታይ ደኣ ኣሎ እሞ መፂኡ እዚ ጉዳይ እዚ? ብኤርትራውያን ካብ ሃገርካ ምስ ወፃኻ ኣብ ክንዲ ተሓላሊኻን ተቢልካን ትኸይድ ኣብ ከምዚ ዓይነት ጉዳይ ዘውድቐና ዘሎ እንታይ እዩ? ሕጂ እዚ ሓደ ሾክ እዩ። ካብ ሓደ ሃገር ናብ ሓደ ሃገር ክትከይድ ከለኻ እቲ ዘዕበየካ ባህልን ክብርታትን ስነ ምግባርን ገዲፍካ ናብ ካልእ ኢኻ ትኸይድ ዘለኻ። ኣብኡ ከዓ ምናልባት ከምቲ ንስኻ ትደልዮ ጉዳይ ዘይክኸውን ይኽእል እዩ። ናይ ብሓቂ ከዓ እቲ ፀገም ናትና ምስዛ ዓዲ እቲ ናብራ ናይቲ ዓዲ ኣካይዳ ወይ ከዓ ኣፈታትሓ ሽግራት ክንርዕሞ ይከኣልና። እቲ ናይቲ ዓድና ከዓኒ ምስቶም ዝምልከቶም ሰባት ኮይና ክንፈትሖ ይከኣልና። ኣብ ዓድና ኣብ መንጎ ሰብኣይን ሰበይትን ባእሲ ወይ ከዓ ግርጭት ዘይነበረ ማለት ኣይኮነን፣ ግን ብእዋኑ እዩ ቀልጢፉ ዝዕፆ። ከመይ እዩ ዝዕፆ? ብጎረቤት ድዩ፣ ብዓርክኻ ድዩ፣ ብመሓዛኻ ጌርካ ቀልጢፍካ ኢኻ ተብሎ። ህዝብና ለዋህ እዩ። ልዕሊ ዝኾነ ነገር ፈቃርን ተሓጋጋዝን እዩ። ኣብዚ ምስ መፃና ከምዚ ዓይነት ጉዳይ ዘጋጥመና ዘሎ ግን ልዕሊ ዝኾነት ነገር ኣነ ኣብ መንጎና ምትእምማን ምጥፋእና እዩ። ልዕሊ ዝኾነ ነገር ምትእምማን የለን። እዚ ዘምፅኦ ነገር ከዓ ስኢልካ በለካ ለኽዓካ ናይ ፖለቲካ ዶ ናይ ሃይማኖት ዶ ገለገለ ክኸውን ይኽእል እዩ። ስለዚ ኣብ ዓድና ንምንታይ ከምኡ ዓይነት ዘይፍጠር ነይሩ? ምትእምማን ስለ ዝነበሮም ኣነ ሽግር እንድሕር ኣጋጢማትኒ ምስ ሰበይተይ ምስ ዓርከይ ውፅእ ኢለ ከም ድላየ ይዛረብ፣ ዓርከይ ከዓ ምስ ሰበይተይ ኮይኑ ከምኡ ነቲ ነገር የዝሕል ማለት እዩ። ሰበይተይ እውን ከምኡ ምስ መሓዛ ወይ ምስ ጎረቤታ እንተ ከምዚ እምበር ገይርኒ ወይ ከምዚ ከምዚ ኖ ከምዚ እንድዩ ደይ ከምዚ ኮይኑ እዩ ድኸውን ገለገለ ተባሂሉ እታ ነገር ጌና ከይተወዓውዐት ከላ ኣብ ማህረምትን ኣብ መቕተልትን ከይበፅሐት ትጠፍእ ማለት እዩ። ሕጂ ኣብዚ ዓዲ ወይ ከዓ ኣብ ስደት ምስ መፃና ግን ክልተ ነገር እዩ። ኣብ ዓድና እታ ጓል ኣንስተይቲ ንሰብኣያ መሲላ ንሰብኣያ ተኣዚዛ ትኸይድ ነይራ። ኣብዚ ግን ነብሰ ምልዓል መፅዩ፣ ብጓል ኣንስተይቲ ነብሰ ምልዓል፣ ብደቂ ተባዕትዮ ከዓ ነብሰ ምትሓት መፅዩ። እንደገና እታ ዝበልኳ እታ ናይ እምነት ምጉዳል ኣብ መንጎና ከዓኒ እሳ ከዓ እታ ዝዓበየት ፀገም ማለት እዩ። ሕጂ ደቂ ኣንስትዮ እውን ሽግር ኣሎ። ምክንያቱ ነዛ ዓዲ መሲልካ ክትከይድ እንድሕር ኮይንካ ልክዕ ግዜ ከድልየካ እዩ፣ ኢንትግሬት ክትገብር ከድልየካ እዩ። እንታይ ኢኻ ከምኡ እቲ ማዕርነት ብኸመይ ኢኻ ከተረጋግፆ? ወይ እስኻ ማዕረ ሰብኣይካ ልዕሊ ሰብኣይካ ክትከውን ክትፍትን እንድሕር ኮይንካ ከተማልኦ ዘለካ ነገራት ኣሎ። እሱ ከየማልእኻ ግን ግትር ኢልካ እንድሕር ነቲ ሰብኣይ ኢሪቴት ትገብሮ ወይ ተሕርቆ እንድሕር ኣለኻ፣ እቲ ሰብኣይ እውን ምሳኻ ዘጋጥሞ ዘሎ ምስታ ሰበይቲ ዘጋጥሞ ዘሎ ፀገማት ዓርከይ ኢሉ ኣሚኑ ወይ ከዓ ኣሚኑ ኣብ ዝኾነ ይኹን ምስ ኤርትራዊ ሽግሩ ክዕለሉ ዘይክእል ደረጃ ምስ በፅሐ ተኣኪቡ ተኣኪቡ ኣብ ዘይፈልጦ ውሳነ በፅሕ ማለት እዩ። ስለዚ ኣነ ከም ዝመስለኒ ነዚ ፍታሕ እዚ፣ እዚ ብኤርትራውያን ዝግበር ዘሎ ፀገማት ብኤርትራዊ ዝፍታሕ ኮይኑ ይስማዓኒ። እዚ ከዓ እንታይ እዩ? ኣብ ነንሕድሕድና እምነት ክንፈጥር ክንክእል ኣለና። ተኣማሚንና ክንቀራረብ ኣለና። እዚ ብዘየገድስ ዋላ ሓንቲ ካልእ ሓሳብ ክህልዎ ክእል ወይ ገለ ክኸውን ኣብ ከባቢና ዘሎ እንተ ደኣ ሓወይ ሓፍተይ ተባሂልና ኣብ ዝኾነ ፀገማትና ከይድና ሽዑ ምስኦም ክንዘራረብ ፀገም ዝበሃል የለን። ልዕሊ ዝኾነ ነገር ግን ግሉፅነት ኣብ መንጎና ግሉፅነት ሃልዩ እቲ ነብሰ ምትእምማን ወይ ከዓ ኣብ ነንሕድሕድና ዘሎ ምትእምማን ምስ ኣዕበይናዮ እዚ ሽግራት እዚ ብልክዕ ክመፅእ ኣይክእልን እዩ። ምክንያቱ ትፈታታሓ ሽግር ኣብ ዓድና ዘሎ ኣብዚ ከነተግብሮ ንኽእል ኢና። በዚ ናይዚ ዓዲ ሽግር ክንፈትሕ ብዙሕ ክፅግመና እዩ። ብዙሕ ክንርድኦ ዘለና ነገር የድልየና እዩ። ምናልባት በዓል ኣብሳራ ትህብዎ መፍትሒ ልክዕ ምስቲ ናይ ዓድና ዝኸይድ ዓይነት ኣገባብ ስለ ዝኾነ እዚ ኮርስ እዚ እውን ሓጋዚ እዩ። ግን ንሕና ኣብዚ ዘለና ሰባት ኢና ንኸምኡ ዓይነት ነገር ኣፍልጦ ዘለና ወይ ኣብቲ ኮርስ ክንሳተፍ ንኽእል። ንሕና ግን ማዕረ ክንደይ እዩ ናብ ካልእ ሰባት ከዚ ጉዳይ እዚ ዝባፃሕ ዘሎ ኢልና እንተሓሲብና ብጣዕሚ ውሑድ እዩ። ስለዚ ልዕሊ ዝኾነ ነገር ነብስና ግሉፃት ጌርና ወይ ከዓ ንፁሃት ጌርና ንሰብ ብንፅህና ንቐርቦ እሞ ምሕዝነት ንፍጠር። እንተተኻኢሉ ማሕበራት ንገብር። ኣብ ዓድና እኮ ማሕበር መድኃኔዓለም፣ ማሕበር ኣደይ ማርያም እንዳበልካ መዓት ሰባት ተኣኻኺቦም በቲ ናይ ኣቦኻ ትኸይድ፣ በቲ ናይ ኣዴኻ ትኸይድ መዓት ኣሎ። ኣብ ከምኡ ሕጂ እንታይ እዩ እቲ ሽግራት? 10 ግዜ ዋላ ሽግራት እንተመፀካ እቲ ሽግር የቃልለልካ እዩ። ምክንያቱ ሃህ ኢልካ ኣፍ ልብኻ ነፊሕካ ትዛረቦ ሰብ ኣለካ። ስለዚ እተን ደቂ ኣንስትዮ ቁሩብ ትሕት ናይ ምባል ተኽእሎ ከፅርያ እንድሕር ኮይነን እሂን ምሂን እንተ ደኣ ተባሂለን ነንሕድሕደን ብካልእ ደይኮነሲ ብማሕበራዊ ህይወት እቶም ደቂ ተባዕትዮ ከዓ ነዚ ዘሎ ሽግራት ብኸመይ ጌርና ክንፈትሖ ምዃንና እንተ ደኣ ኣሚንና ኩሉ እቲ ፀገማት ምስ ኣሕዋትና ክንፈትሖ እንድሕር ክኢልና ብዙሕ ኣብ ከምዚ ዓይነት ደረጃታት ክንወድቕ ኣይንና። ስለዚ እታ ሓንቲ ክብላ ዝኽእል በቃ ነብሰ ምትእምማን ወይ ከዓ ኣብ ነንሕድሕድና ምትእምማን ንፍጠር እሞ ብማሕበራት ጌርና ዲና ብገለ ጌርና ከዓ ይህን ይህን ንበሃል። ብድሕሪኡ እዚ ሽግር እዚ ልክዕ ከምቲ ኣብቲ ዓድና ዘሎ ዋላ ሓደ ሽግር ክኸውን ኣይክእልን እዩ። ስለዚ እዚኣ ትመስል ናተይ። የቐንየለይ። የቐንየልና ኢሳያስ። እዚኣ ዝበልካያ ዓንቶይ ኣጋጣሚ ምስ መሓዛይ ንዕለላ ነይርና። ግሉፅነት ስለ ዘየለሲ እተን ደቂ ኣንስትዮ ዋላ ዘጋጠመን ናይ ሰብኣየን ሽግር ኣይነግራኻን እየን፣ ግልፂ ኮይነን ክዕላኻ ኣይክእላን እየን ንበሃል ነይርና። ስለዚ እቲ ምትእምማን ምህላው ኣብ መንጎና ወሳኒ እዩ። ቅድሚ ናብዚኣ ኮርስ ምእታውና ንበዓል ፌቨን ንበዓል ዶክተር ፋና ብሓፈሻ ነቶም ኣብኡ ዝመፁ ኣጋይሽ ባሕተትለይ ሽመይ ከይጠቐስኪ ኢላትኒ ሓንቲ ሓፍትና። ኣነስ ልክዕ ኣብ ከምዚ ናይዘን ኣሕዋት ዘጋጠመ ህይወት እየ ዘለኹ። ሰብኣይ ኢንፋክት ተፈላሊና ኢና፣ በበይኑ ቦታ ኢና ንቕመጥ፣ ግን ኣብቲ ቆልዑ ክርኢ ዝመፀሉ እዋን ዋላ ክቐትለኪ እየ፣ ኣሰር ናይዘን ከይደን ዘለዋ ኣዋልድ ከስዕበኪ እየ እንዳበለ ቀፃሊ የፈራርሓኒ ኣሎ እሞ እንታይ ክገብር ገለ ኢላትኒ። ኣነ እቲ ዝመስለኒ ሓሳባት ሂበ ኣለኹ፣ ግን ሞር ካባኻትኩም እውን ክትሰምዕ ትደሊ ትኸውን ይብል። መሓሪ ሓወይ፣ ቅድሚ ናብ ፌበን ምስጋርና ምናልባት ኣብዚ ተላዒሉ ዝፀንሐ ነጥብታት ተወሳኺ ክህልወካ ክእል ኢለ ስለ ዝሓሰብኩ እየ። ሕጂ ብቪድዮ መፂኻ ኣለኻ፣ ይርድኣኒ ኣብ ዘይጥዕም ቦታ ኢኻ ዘለኻ፣ ግን ቁሩብ እንተትብለና ደስ ምበለኒ። ሕራይ ሕራይ፣ ኣነ ደብተራ ሽዑ እኳ ተሃዊኸ ተቐንጀለይ ከይበልኩ ኣብ ዘረባ ኣትየ፣ ምክንያቱ ጥዑም ቦታ ኣይፀናሕኩን፣ ጥዑም ቦታ ኣይፀናሕኩን። ያ ብዙሕ ሽግራት እዩ ዘሎ፣ ግን ክደግሞ ኣይኮንኩን፣ ብዙሕ ተዘሪቡ እዩ፣ ሓውና እውን ክዛረቦ ፀኒሑ። እቲ ዓብ ሽግር እዩ ዘሎ፣ ምክንያቱ ኣብዚ ዘሎ ኣሰራርሓ ኣካይዳ ናይ ስድራ እንታይ ይመስል ንርድኦ እውን የለናን። እቲ ቀንዲ ከዓ ዋላ ሓገዝ ክትረክብ ደሊኻ፣ ምዕዶ ደሊኻ፣ ናይ ቋንቋ ሽግር ኣሎ፣ ናይ ባህሊ መረዳእታ ኣሎ። ሕጂ እቲ ምትእምማን የለን። እቲ ንኸዶ ቦታስ ክሕግዘና ድዩ፣ ደቅና ድዩ ክምንጥለና፣ ሓዳርና ድዩ ፋሕ ከብለና? እዚኦም ሓንቲ ይፈልጡን እዮም፣ ፋሕ ጥራይ እዮም ዘብሉ፣ ንሰበይቲ እዮም ዝሕግዙ፣ ሓዳር ኣይፈትሁን እዮም። ከምዚ ዓይነት ግጉይ መረዳእታ ኣሎ። ምናልባት ኣብቲ ናይ ኮርስ ትህብዎ ኣባኹም ኣሎ ክኸውን እዩ። እቲ ኣገዳሲ ግን ፋሚሊ ቱዛመንሃልቱን ስድራ ብሓንሳብ ነቕነቕ ዝብል ዘሎ ስድራስ ከመይ ጌርካ ብሓንሳብ ደግፍ ኣቢልካ ደው ተብሎ? ምክንያቱ ቆልዓ ክወፅእ ሰበይቲ ናብ ፍራውን ሃውስ እንተ ደኣ ከይዳ እዚ ኣሽሓት ገንዘብ እዩ፣ ኣሽሓት ገንዘብ እዩ። መንግስቲ ነዚ ብቀሊሉ ከውፅኦ ኣይደልን እዩ። ነዚ እቲ ጌጋ መረዳእታስ ከነውፅኦ ክንመሃረሉ ክንፈልጥ ኣለና። ሕጂ እንድሕሪ ኣነ ሰበይቲ ዝኾነ ሰብ ሰበይቲ እንድሕሪ ሽግር እንተጋጢሞ እታ ሓንቲ ባዕሉ ክፈትሖ ኣለዎ፣ እታ ካልኣይቲ ከዓ እንዳ ምዕዶ ክኸይድ ድፍረት ክህልዎ ክእል ኣሎ። እታ ሳልሰይቲ ከዓ ፍትሕ ብኩሉ እንተዘይተኻኢሉ ክትፋታሕ ኣለካ። ምክንያቱ ኣብቲ ሃይማኖት ኣመንቲ ኢና ኩላህና መስለኒ። ኣይትፋታሕ ዝብል ኣሎ፣ ግን ኣይትቕተል ዝብል ግን ቀዳማይ ይመስለኒ። ክትቃተል ሃይማኖት ኣይትፋታሕ እንተኢሉ ካብ ምቕታል ግን ምፍታሕ ይቐልል ይመስለኒ። ምክንያቱ እዝጊ ዝፈጠራ እዚ ዋላ ኣብቲ መፅሓፍ እውን ይብል እዩ፣ እዝጊ ዝፈጠራ ባዕሉ ጥራይ ክወዛ ዘሎ። ሕጂ እቲ ቀንዲ ፀገም ዘሎስ ናይ ምርዳእ ፀገም እዩ። ብዙሕ ምክንያት ክህሉ ይኽእል እዩ፣ ግን ብዝኾነ ምክንያት ኣብ ትሕቲ ዝኾነ ፅላልሲ ምቕትታልሲ ክኹነን ኣሎ። እዚኣ ሕጂ ኣብዚ ዝሓተትካ ሕቶ እዚኣ እንድሕሪ መፂኡ ዘሸግራ እንተ ደኣ ኮይኑ ብዙሕ ስራሕ ኣለኒ ምስኡ ዝተኣሳሰር። ኣነ ንባዕለይ እዚ ምስ ከምዚ ዓይነት እንድሕሪ ትሽገር እንተ ደኣ ኣላ ክመፃ የብሉን፣ ክትኸዶ እውን የብላን። ሳልሳይ ኣካል ክትሓትት ትኽእል እያ። እሱ የቐብሎም፣ ካብኡ ይወስዳ፣ ናብኡ የብፅሓ፣ ሰዓቱ ምስ ኣኸለ ከዓ ባዕሉ ይመልሶ። ስለዚ ምስ ተራኸብ ዋላ ሓንቲ የብላን። እዚ ዕድል እውን ኣሎ። እዚ ኣገልግሎት እውን ክትረክብ ትኽእል እያ። ኣብቲ ናይ ሞግዚትነት ባይሽታንሻፍት ኣብኡ ከይዳ ምናልባት ካልኦት እውን ኣብኡ ዝሰርሑ ይጥቀስ ይኸውን እምበር ክትነግር ትኽእል እያ፣ ሓገዝ እውን ክትረክብ ትኽእል እያ። ኣነ ኣብዚ ክውድእ ምናልባት ግዜ መሓሪ ሓወይ። እወ፣ ኣነ እውን ከምኡ ኢለያ እየ፣ ከምኡ ዝብል ሓሳብ እየ ሂበያ ነይረ። ሓገዝ ክትረኽቢ ትኽእሊ ኢኺ ናብ ሕጊ እንተ ደኣ በፂሕኺ፣ ናብ ዝምልከቶ ኣካል እንተ ደኣ ሓቢርኪ። ሕጂ እንታይ እያ ትብል ንሳ? ምናልባት እቶም ቆልዑ ፅባሕ ንጎስ ምናልባት እሱ ተተኣሲሩስ ኣቦና ኣሲራቶ ገለ ከይብሉኒ ከዓ ተሰኪፈ ወይ ከምኡ። ሕጂ ኣነ ከዓ ኢለያ እሞ ፅባሕ ንጎ እንድሕር ተቐቲልኪ ንስኺ እንድሕር ሞይትኪ እውን እቶም ቆልዑ ነዴና ቀቲልካልና ክብልዎ ድዮም ሽዑ ነቲ ቆልዓ? ማለት ኣየናይ እዩ እቲ ዝዓቢ? ንሱ ንስኺ ሓገዝ ረኺብኪ ህይወትኪ ኣድሒንኪ ነቶም ቆልዑ ክትኣልይ ድዩ? እሱ ከዓ ካብ ጌግኡ ክእረም ድዩ? ዋላስ ንሱ ኣብ ገበን ይኣቱ ኣሎ ብዓብዩ እንድሕር ተቐቲልኪ ንስኺ እቶም ቆልዑ ከዓ ናብ ክሳይ ይኣትዉ ኣለዉ። እቶም ቆልዑ ክራኸብሉ ዝኽእሉ መንገዲ ከዓኒ ብሕጋዊ መንገዲ ከም ዝራኸቡ ክግበር ይከኣል እዩ። እያ ነይረ። ምናልባት ተወሳኺ ተለኪ ዶክተር ፋና ወይ ምናልባት ኣብዚ ምናልባት እሱ እኳ ክእሰር ኣይኮነን ኣብ ሰራ ኣብዚ እንድሕር ሓቢራ እዚ ዘእስሮ ወላ ሓንቲ የለን። ሳልሳይ ሰብ ዝግበር ብሳልሳይ ሰብ ረኽቦም ኣብዚ ዝእሰር ዝወርዶ ፀገም ወላ ሓንቲ የለን። እሱ ይድሕን ኣሎ፣ እሳ ትድሕን ኣላ፣ ደቁ እውን ይድሕኑ ኣለዉ። ንዓይ እንታይ ኣገዳሲ ኣብዚኣ ኖርማል ክደግማ ዝደሊ፣ ቅድሚ ኣብ ሕጊ ምብፃሕካ ምርድዳእ ኣገዳሲ እዩ። ግልፂ ከምቲ ኩላትኩም ዝበልኩሞ ክልቲኻ ግልፂ ክትከውን ኣለካ። ከም ኣብነት እንተ ኣነ ሽግር ምስቲ ኣብ ሓዳረይ ኣይደለኒ ኮይኑ ኣነ መጀመርያ ክጅምር ኣለኒ። ስለ ንዓይ ዘሐጉሰኒ ንደቀይ ክሕጉስ እዩ። እንተ ኣነ ነፍሰይ ፅቡቕ መሪሐ ደቀይ ፅቡቕ ክምርሑ እዮም። ከምኡ ኢለስ ክኣምን ኣለኒ። ግን ብስነ ስርዓት ብድፍረት ዘይኮነ ብትሕትና ነቲ ሰብኣይ ከይነዓቕካ ዝሰምዓካ ግዜ ኣሎ፣ ዘይሰምዓካ ግዜ ኣሎ። ኣነ ዝሰምዓሉ ግዜ ኣለኒ፣ ዘይሰምዓሉ ግዜ ከዓ ኣለኒ። ካብ ናትካ ኩነታት እውን ኣገዳሲ እዩ። እስኻ ባዕልኻ ከመይ ኣለኻ? ኣብ ስትረስ ኢኻ ዘለኻ? ኣሪፍካ ዲኻ? ምሽ ክትተሓላሎ ኣለካ። ግን እንተስ ኩሉ ግዜ እቲ ሰብኣይ ኣነ ክቐትለኪ እየ፣ ኣነ ከሪኤኪ እየ፣ ከምኡ ኢሉ ወይ እታ ሰበይቲ ወይ እቲ ሰብኣይ ከምኡ ዝብሉ ኮይኖም ብጣዕሚ ሓደገኛ እዩ ንቆልዓ። ኩሉ ግዜ ፍርሓት ኣለዎ እቲ ቆልዓ። እቲ ቆልዓ ኣብ ስሪኡ ክሸይን ጅምር፣ ቅድም ደይሸይን ነበረ፣ ኣብ ስሪኡ ክሓርእ ጅምር፣ ኩሉ ናይ ፍርሓት ምልክት እዩ። እቲ ቆልዓ ድማዕበለ ማለት እየ። እቲ ቆልዓ እቲ ዘረባ ክጠፍኦ ክእል፣ ሽቶተን ክገብር ጅምር፣ ምዝራብ ይኣቢ፣ ብዙሕ ብዙሕ ሳይን ኣሎ ቆልዓ ዘርእየካ ማለት እየ። ሽዑ ሕጂ እንታይ ነቶም ቆልዓ ኢልካ ናይ ግድን ኣብ ሕጊ ምኻድ ከማን ሓይሽ ኣብ ሕማቕ ነገር ከይተፈጸመ ስለ ብሕጊ እንተ ዘይከውን ኮይኑ ምርዳእ ከማን ትፍትን ወይ በዓል ፌበን ጽዋዓ እቶም ኣረዳድእቲ ኣለዉ ምሽ ብናትካ ቋንቋ ኣስተርጓማይ ጥራይ ዘይኮነስ ከምዚ ክእለት ዘለዎ ከዓ ማለት እየ። ከምኡ እዮም ዝገብሩ። ኩሉ ሱ ምርዳእ ምኽኣል ምስ ኣበየ ከዓ ናባይ እዮም ዘምፅዎ መብዛሕትኡ ግዜ። ቅድሚ ናባይ ምምፅኦም ግን ኣሎ ብቋንቋኦም ሰብ ብክከን ባዋ ድዩ ኩልቱር ፈሚድላ ከረድኦም ዝፍትን። ሕጂ ንሕና ክነድፍሮም ኣለና። ስለ ኣሎ ሳይን ንዓና ባዕልና ኩላትና ዝርዳእና ኣብ ዘለኹም ማለት እዩ። እቶም ሓገዝቲ ናይ ኤርትራውያን ንበሃል ባዕልና ሲ ሓቂ ተዛረብ ክንብሎም ኣለና። ንስኻ ሲ ቁስልኻ ኣይትሕባእ በጃኻ፣ ኣብ መጨረሽታ ደቅኻ እዮም ክጉድኡ ኢልና ስነድፍሮም ኣለና ብስነ ስርዓት ማለት እየ። ከምኡ ጌርና ሽዑ ተስፋ ንገብር እሳቶም ክቀራረቡ ወይ ከዓ ደቆም ኢሎም እቲ ሓቂ ከውፅዋ ማለት እየ። ንሕና ከዓ ነረድኦም፣ ንፍትን ክነረድኦም። ኣብቲ ኣኼባ ናይ NCBI ምፁ ከምዚ ግበሩ፣ ከምዚ ቲፕስ ንህቦም ማለት እየ። ሕጂ ኣነ ከዓ እንታይ ይብል፣ እንተ ሓንቲ ጓል ኣንስተይቲ እቲ ንዓዓ ዘድልያ ትገብር ኮይና፣ also ሪሶርስ ሞቢሊዚዮን ማለት እየ፣ ብትግርኛ ሓግዙኒ፣ ንዓዓሲ ዘሐጉስ ነገር ንእሽተይ ነገር ትፍፅም እንተኮይና፣ ቋንቋ ምምሃር ድዩ ንሰብኣይ ክትሓልፎ ኢላ ዘይኮነትሲ ኢንተግሬት ኮይና ንደቃ ክትመርሕ ብኩሉ ይኮንካ ትሕጎስ። ግን እታ ንዓኻ ተድልየካሲ እንታይ እያ ኢልካ ክትፈልጥ ኣለካ። ከምዚ መኣዛ ዝበለቶ ሰብ ክምዕብል ኣለዎ። ወርቂ ገይረ ከምዚ ላዕሊ ክበፅሕ፣ ከምዚ ሰብ ክብለኒ፣ እዚ ሰብ ክብለኒ ዝበሃል ኣሎ ብኤርትራውያን፣ ሰብ ከይብለኒ ወይ ከዓ ሰብ ክርእየለይ ዝበሃል ጥቕሚ የብሉን። ኣብ መጨረሽታ እቲ ኣነ እንታይ ትሐጉሰኒ፣ እቲ ሰብኣይ እንታይ ትሐጉዞ ክፈልጥ ኣለዎ። ዋላ ገንዘብ ይሃልወና፣ ኣነን እሱን ንደቅና ናብ ቅድሚት ክንመርሕ ኣብዚ ዓዲ ዕዉታት ክንከውን ብኸምኡ ኢና ኣብዚ ዓዲ ዘለና መስለኒ። መብዛሕትኡ ሰብ ሓቂ ንደቁ ኢሉ እዩ ኩሉ ሰብ ዝውፈ ዘሎ መስለኒ። ሕጂ ኣብኡ ኣነ ብጣዕሚ ይደናገር። ስለ ሰብ ኣብዚ ምስ መፀሲ በቃ ብናይ ሰብ ይምራሕ ኮይኑ ከም ዘይጠቅም ምኽሪ ወሃብ መሲልዎ ይታለል። ድሓር ኣብ መጨረሽታ ከዓኒ እቲ ናቱ ሲል ይስሕት። ካብ ኩሉ እቶም ቆልዑት ንዓይ ብጣዕሚ የሕዝኑኒ ኣለዉ። ጠፊኦም እዮም ኤርትራውያን ቆልዑት ክብል ይኽእል፣ ዝኣልዮም ስኢኖም። ዋላ እተን ኣዴታት ይወፈያ፣ ግን ስትረስ ዝበዝሐን በይነን። ድሓር ናይ ሰብኣይ ፍርሓት ኣለወን። ብጣዕሚ ኢኻ ትበሳጮ። ዓሊ ተፀበኒ እየ ኣብዚኣ ሲ ምሳኹም ክሕወስ ብሓንሳብ ክንማኸር ዝበልኩ ኣነ ከማን ስለ ሕጂ ሰብ ኣብ እስር ቤት ዝኣተወ ሰብኣይ ብሕማቕ ተጎድአት ጓል ኣንስተይቲ ናይ ብሓቂ ዝስምዓካ ኩነታት ስለ ዝረኣኹ ማለት እዩ። ያ ናይ ብሓቂ የቐኔልና ዶክተር ፋና። ንስኹ ነዚ ኩሉ ርኢኺ፣ ኣነስ ኣብዛ መደብ ምሳኻትኩም ሓሳበይ ክህብ ኢልኪ ምምፃእኺ ምስ ኩሉ ዘለኪ ናይ ስራሕ ፃዕቂ ይርዳእና እዩ። ግን ነዚ መደብ እዚ ኣነ እውን ምሳኻትኩም ከብል ምባልኪ፣ ክሳተፍ ምባልኪ ዓቢ ነገር እዩ። እታ ሓፍትና ነዚ ሕቶ ዘቕረበትለይ ኣብ ዝኾነ ቦታ ኮይና ክትሰምዖ ትህሉ ተስፋ ገብር። እታ ዝበልኩማ መሰረታዊት እያ፣ መሓሪ እውን ጠቒስዋ ነይሩ። ናብ ዝምልከቶ ኣካል ክትከይድ እንከላ ዘሎ ሕማቕ ነገር ጥራሕ ገይራ ስለ ትሓስቦ ዘላ ምእሳር ወይ ካልእ ካልእ ስለ ዝኾነ እምበር ንሱ ክእረም፣ ሕጋዊ መስርሕ ክሕዝ፣ ካብ ጌግኡ ክእረም ጥራይ ዘይኮነ ንዕኡ እውን ካብ ገበን ተድሕኖ ከም ዘላ እውን ምሕሳብ ኣገዳሲ እዩ መስለኒ። ፌቡ ናባኺ ክመፅእ እየ ሕጂ። ምስዚ ተላዒሉ ዝፀንሐ ሕቶ፣ ንስኺ እውን ምስ ስድራ ቤት ብዙሕ ስለ ትሰርሒ ነዚ ተላዒሉ ዝፀንሐ ሕቶ መሊእኺ ነታ እተን ንሕርቃን ዘህድኣ ነጥብታት እውን ኣብኡ ከለኺ ሼር እንተትገብርልና እሞ፣ መምህር ሰሎሙን ንፌበን ሕቶ ነይርኒ፣ I mean ንዶክተር ፋና ሕቶ ነይርኒ ኢልካኒ ነይርካ እሞ ቅድሚ ናብ ፌበን ምስጋረይ ዋላ እታ ሕቶኻ ንዶክተር ፋና ሕተታ እሞ ድሓር ናብ ፌበን ክኣቱ ምእንተን። ትሰምዓኒ ኣለኻ መምህር ሰሎሙን? ሕቶ ኣለኒ ንዶክተር ፋና ኢልካ ኣብ ቻት ፅሒፍካለይ ፀኒሕካ ነርካ እሞ። ኦኬ። ኣምለሶም ኢዳ ልዕልና ኣብ ስራሕ። ኦኬ፣ ያ፣ ኣምለሶም በቃ ድሓን ሕተታ እሞ መምህር ሰለሙን ርሒቑ ኣሎ መስለኒ። ኦኬ። ኣነ ኣይዓፀኽዋን ኣለኹ፣ መምህር ሰለሙን ዓፂኽያ ትብለን ኣለኻ፣ ኣይዓፀኽዋን ኣለኹ ኣነ። ንስኻ ሚት ጌርካያ ኣለኻ። ኣምለሶም ቀፅል ሕራይ። መርሓባ፣ ሰላም ክቡራት ኣሕዋት፣ የቐንየለይ። ብጣዕሚ ደስ ዘብል እዩ እዚ ንገብሮ ዘለና ዲስካስ ወይ ካብዚ ትገብርዎ ዘለኹም ዲስካስ ንኩላህና ጸላዊ ዝኾነ እዩ፣ ንኩላህና ጠቓሚ እዩ። ምስዚ ዘሎ ኩነታት እዚ ወሪዱ ዘሎ ወይ ከዓ እዚ ኣጋጢሙ ዘሎ እንድዒ ዝኾነ ዝሰምዐ ዝኾነስ በዚ ዘይሓዘንን ዘይጓሃየን ሰብ የለን እዩ። ብዛዕባ እዚ ኣርእስቲ ኣልዒልና ከምዚ ኢልና ክንዘራረብን ክንዛተንን ነዚ መደብ እዚ ዝመስረትኩም ከኣኒ ብልቢ ብልቢ እናመስገንኩ፣ ከምዚ ትብልዎ ኣነ ዋላ ሓንቲ ተወሳኺ ንእሽትለይ ዝተረፈ ጥራሕ ክምል እምበር ኩሉ ዝተባሃለ እዩ። እቲ ኣነ ክብሎ ዝደሊ ወይ ከዓ እቲ ዝተባሃለ ጥራሕ እዩ ክደግም ዝኽእል እምበር ኩሉ ዝተባሃለ እዩ። ኣብ ርእሲ እዚ ግን ኣብቲ ንኸይእስሮ ደቀይ እንታይ ከይብሉኒ ገለ ዝበሃል ከምኡ እውን ተወሳኺ ኣሎ ከዓኒ ብደገ ደገ ከምዚ ሓንቲ ሓብትናስ ኣብዚኣ ንእሽተይ ሃገር ሉክሰምበርግ ትበሃል ኣላ። ኣብኡ ምስ ሰብኣያ ዳርጋ ነዊሕ ቅድሚ ሕጂ ብክሳይ ገይሩ ኣፍንጫ ሰቢርዋ ገለ ሕክምና ገለ ክሳይ ቢላ ወዲቐ ገለ ኢላ ክሳይ ቢላ ነይራ። ድሕሪኡ እውን ከምኡ ብዙሕ ክሳይ ቢልዋ መወዳእታ ሃንደበት ካልኦት ሰባት እናኸረማ ከለዉ ሪኦማ ፖሊስ ደዊሎም ወሲዶሞ ማለት እዩ ነቲ ሰብኣያ። ስለዚ ንሱ ኣብኡ ኣብ ቤት ማእሰርቲ ከሎ ቴሌፎን ገለ ይጥቀም ይመስለኒ፣ ደዊሉ ንስድራ ቤቱ ከምዚ ኮይነ እሲራትኒ ሰበይተይ ገለ ኢሉ ታይፕ ምስ ኣበለ እቶም ስድራ ቤቱ ንዕኡ ኸዓ ንሓውናስ እንታይ ገይርኪ እዚ ኩሉ ፕሮሰስ ገይሩ ምፂክስ ሎሚ ከምዚ ክትፈድዮ ገለ ዝበሃልካ ነቲ ኣብ ውሽጦም ዘሎ ከይመርመሩ ብዙሓት ሰባት ይዛረብዋ የብልዋን ኣለዉ። ንባዕለይ ንዓይ እቲ ወዲ መተዓቢተይን ቤተሰበይን እዩ፣ ግን ኣነ ብምእሳሩ እዚ ኢለ ክገልፆ ደሓን ኣይክእልን። ግን ከምዚ ዓይነት ዘረባታት ከዓ ይመፅእ። ነቲያ መዓልቲ ሓዳር ወይ ከዓ ኣደ ቆለውዕ ነቲያ ሰበይቲ ከምዚ ዓይነት ዘረባታት እውን ይመፅእ እዩ። ንዓ ጥራሕ ዘይኮነስ ሕጂ ዋላ ነቶም ካልኦት እውን ከምኡ ዝመፅእ ይህሉ ኸውን። እዚ ዓይነት እዚ ናይቲ ሕብረተሰብ ናይቲ ካልእ ስድራ ቤት ዘረባታት ገለ እውን ከሰክፈን ከብለን ይኽእል እዩ ዝብል ክሳይ ኣሎ ማለት ስለ ዝሰማዕክዎ፣ ከምኡ እውን ካልኦት ኣሕዋትና እውን ከምኡ ክህልወን ይኽእል እዩ ዝብል ሓሳብ ኣለኒ። ብዛዕባ እዚ ኸ እንታይ ክንብል ከም ዘለና ወይ ከዓ እንታይ ዓይነት ርእይቶ ኣለኩም? እዚኣ ክተብህሩለይ ይደሊ። ብልቢ የመስግን ነዚኣ ዕድል እዚኣ ዝሃብኩምኒ። ኣብሳራ፣ ሶሪ፣ እዚ ኣነ ክምልስ ምደለኹ ነይረ። እዚ እንታይ እዩ? እቲ ዓንቶይ ዝበልናዮ ናይ ኤርትራውያን ግልፅነት ዘይምህላው እዩ። ዋላ እቲ ከቢድ ንሰበይቲ ሃሪሙ ወይ ንቆልዓ ሃሪሙ ተኣሲሩ ዘሎ ኣብ ሽቫይትስ ኣቦ ብጣዕሚ የሕዝነካ እዩ። ኣለዉ ኤርትራውያን ነታ ሰበይቲ ናይ ብሓቂ ዝፈለይዋ ካብቲ ዝቕመጦ ካንቶን፣ እዚኣስ ባዕለገ ንሰብኣያ ኣእሲራ ኢሎም ኩሎም ኣዝማድ ነቶም ኣርባዕተ ሓሙሽተ ቆልዑት ዝረሓቕዎም ኣለዉ። ብጣዕሚ ነፂሎማ ዝስምዓካ እዩ። ማለት እዩ፣ ተነፂላ። እወ፣ ተነፂላ ማለት እዩ። ስለ ኩሉ ከዓ ዝፈልጡ እዮም። ሰብኣይሲ ከመይ ካብ ሞት ከም ዝወፀ ትፈልጡ እዮም። ዋላ ቆልዓ ማለት እየ። ግን ብላዕሊ ኮይኖም እስኺ ዘይባህልኺ ጌርኪ ኢሎም ስጋዕ ኣብ ሕማቕ ሽትሬስ ትኣቱ፣ ስጋዕ ሆስፒታል ትኣቱ ዝኾነት ጓል ኣንስተይቲ ኣላ። ሕጂ እዚ ብጣዕሚ እዚስ ክንሓድጎ ኣለና። ዋላ ኣብ ናትና ጎረቤት እንተኸምኡ ተዓዚብና፣ ሓንቲ ኤርትራዊት ሰብኣያ ክሃርማ ወይ ብዙሕ ዓው ዓው ክትሰምዕ ከለና፣ እንተ ጎረቤት ኮይኑ ኳሕኳሕ ኣቢልና፣ በጃኹም ኣብ ሕማቕ ከይትወድቁ፣ ነዛ ሰበይቲ ከይትቐትላ ኢልናስ፣ ንሕናስ ቁሩብ ሓገዝቲ ክንከውን ኣለና። እንተ ንሕና እዝንና ዓፂና፣ ባዕሎም ፈልጡ ንብል ኮይና፣ ንሕና ኢና ንጋገ ዘለና ማለት እየ። እዚ ዝሓውና ዝበሎ ሕጂ ግን ብዙሕ ብዙሕ እየ ብሆስፒታል ዝሰምዕ። እቶም ፋሚሊ ናይቲ ሰብኣይ ተኣስረ ነታ ጓል ኣንስተይቲን ንደቃን ይፀልእዎም። ሕጂ እቶም ቆልዑሲ ከምዚ ኦንክል፣ ከምዚ ሓትነ፣ ሓወቦ መድለዮም ነይሩ። ዋላ ብናይ ፋሚሊ ሳይትሲ ኣጆኻ ክበሃል ኣለዎ ቆልዓ። ደሓር ግን ኩሉ ሽግሩ እንዳፈለጠ፣ ናይ መስተ ሽግር ኣለዎ፣ ናይ ፆታ ሽግር እንዳፈለጡ፣ ድሓር ብላዕሊ ኮይኖም ከዓ ነታ ሰበይቲ ፀልእዋ። እዚኣስ ብጣዕሚ ብጣዕሚ ጌጋ እያ። ስለምንታይ ዋላ እቶም ቆልዑት ሕጊ ኣይመሃሩን እዮም ዘለዉ፣ ስነ ስርዓት ኣይመሃሩን እዮም ዘለዉ። ሕጂ ብኸምኡስ ብጣዕሚ ይስምዓካ። ዋላ ፋሚሊኻ ኮይኑስ ክተረድእ ኣለካ፣ ሓወይ ተጋግዩ እዩ፣ እዞም ቆልዑት ግን ኣለኽዎም ኣነ ክትብል ኣለካ። እዚ ኮምፕሌክስ ይብሎ እንታይ ምኹሉ ኣነ ብጣዕሚ ዘይጥዑይ ኣካይዳ ይብል ኣነ። Thank you ዶክተር ፋና፣ የቐኒልና። ምለሶም ንሕቶኻ ዶክተር ፋና፣ የቐኒልና። ፌቦ፣ ናባኺ ክምለስ እየ ሕጂ። ሶሪ ኮሊፈካ ዓንተወይ። I think ኮሆስት ኢኺ ዘለኺ፣ ሼር ክትገብርያ ትኽእሊ ኢኺ እታ ክስታይ ምስ ኩሉ ክተኣሳሰር ዝፀንሐ ክበሃል ዝፀንሐ ኣጠቓሊልክ እውን ናትካ ሓሳባት፣ ምክንያቱ ንስኺ ነዊሕ እዋን ኢኺ ምስ ፋሚሊ ትሰርሒ፣ ዘሎ ኩነታት ኣብ ብዙሕ ግዜ ኣብ ቤት ፍርዲ ይኹን ኣብ ካልእ እውን ስለ ትርእዮ፣ ሓፈሻዊ ስእሊ እውን ክህልወና እውን ስለ ዝሕግዝ ማለት እዩ። ያ፣ ብዙሕ ነገር ተባሂሉ እዩ። ኣነ ብወገን እንታይ ምበልኩ፣ ኩላትና ኮይናስ ክንሓስብ ኣለና ከመይ ጌርና ምናዳ ምናዳ ንሰብኡትሲ፣ ምናዳ እዚኦም ኣብዚ ዝተሳተፉ ዘለኹም ሕጂ ኣወዳት ሰብኡት ነቶም ትፈልጥዎም ዲኹም ገለ ከመይ ጌርኩም ክትእምንዎም ትኽእሉ፣ ሞር ፍልጠት ንኸጥርዩ ምእንቲ ክህንጠዩ ድዩ ዝበሃል፣ ከምዚ ንኽደልዩ ወደር። ምክንያቱ እቲ ኣብ ፀገም ዘምፅእ ዘሎ ከዓ እሱ እዩ። እቲአን ደቂ ኣንስትዮ እንተ ደኣኒ፣ ኣብ ኩላትና ጌጋ ኣሎ እንድዩ፣ ደቂ ኣንስትዮ ይኹን ተባዕትዮ፣ ከምቲ ዝበልናዮ ባህሊ ፀላዊ እዩ፣ እቲ ሓድሽ ሲስተም ፀላዊ እዩ፣ ኩሉ ገንዘብ ፀገም ኣሎ፣ ኩሉ ኣሎ ፀገም። ግን እንተ ደኣ ሓደ ብሓንሳብ ዘይከድካ፣ እቲ ሓደ እንተ ደኣ በዚ መገዲ ከይዱ ወይ ኣቐልጢፉ ሰጊሙ፣ እቲ ሓደ ድሕሪት እንድሕር ተሪፉ፣ እሱ ከማን ከጋጭወካ ስለ ዝኽእል፣ ከምዚ እንብሎ ዘለና ቀዳማይ ክብል ዝኽእል ዋላ ሓደ መዓልቲ ሪዙም ክንገብር ንኽእል ኢና። ከመይ ጌርና ንሰብኡት ክነእምኖም ንኽእል፣ ዝያዳ ፍልጠት ንኸጥርዩ። ብዙሕ ግዜ ዝሰምዖ እንታይ፣ እወ፣ ኖ፣ ኖ፣ ግዜ በጋጣሚ ኣይትጥዕመንን እያ፣ በጋጣሚ ኢሎም ብዙሕ ተራ ኣይህብዎን እዮም ነቲ ፍልጠት ምጥራይ። ነተን ኣንስቶም ይሰዱ፣ ግን ንሳቶም ክመሃሩ ኣይደልዩን። ሕጂ ኣብኡ መሓዙቶም የድልይዎም ወይ ኣብነት የድልይዎም፣ ተማሂሮም ሲ ዝኾነ ነገር ከም ዝኸሰቡ። ካልእ ከዓ ዝብል፣ ነንሕድሕድካ ከምዚ ማዕርነት ወይ ገለ ማለት ብሓደ መዓልቲ ዝመፅእ ነገር ኣይኮነን፣ ፕሮሰስ እዩ። ሕጂ ፕሮሰስ ስለ ዝኾነ ከዓ ተፃዋርነት ከድልየና እዩ ነንሕድሕድና። ኣነ ሕጂ እንተ ደኣ ሰብኣይ ዝኾነ ነገር፣ ካልእ ነገር ክገብር ጀሚሩ ካብቲ ዝገብሮ ዝነበረ፣ ዋላ ክፃወሮ ክኽእል ኣለኒ ማለት እዩ። ከምዚ ሕጂ ቪሶሊክሳ ግን፣ ሕጂ እንተ ደኣኒ ኣብ ገዛ ዘይሕግዝ ነይሩ ኮይኑ ኣቑሑት ክሓፅብ ጀሚሩ ሲ፣ ዋላ መሓዙት ይኹን ዋገለ ሲ፣ እዚ ደኣኒ፣ I don't know፣ ብትግርኛ ዝበሃል ነገራት ኣሎ፣ ኖ? ከምኡ ክንብል የብልናን። Then it's good። እታ ሰበይቲ ከዓ ከምኡ እንተ ደኣኒ ዝኾነ ነገር ሰበይታይ ገለ ገለ ዝበሃል ዘረባ እሱ ክግደፍ ክኽእል ኣለዎ። ከምዚ ንሓድሽ ነገር ሲ ክፉታት ክንከውን ኣለና። እንዳንተ ጓል ኣንስተይቲ ከማን ዝኾነ ነገር እንድሕር ፈቲና፣ ኣብ ክንዲ እዚኣ ከምዚ ንምዕባለ ወይ እንታይ ዝበሃል፣ ከምዚ ምዕባለ መሲሉ ክድዩ ገለ ገለ ዘይኮነሲ፣ ዋላ ፍሽኽ ኢልካስ ነቲኣ ሞመንት ክትሓልፋ ትኽእል ኢኻ። ወትር ትፈትን ድሓን ኢልካ፣ ምክንያቱ ፕሮሰስ እዩ። ድሓር እንዳፈለጥካዮ ምስ ከድካ ባዕልኻ እኮ ክትውስን ኢኻ ናትካ ዓይነት ትደልዮ። ግን ቅድም ምፍታን እዩ። እዚኣ ይፍትና ኣይፈተኽዋን፣ ኦኬ። ኣብዚ እዚ ግን ቦታ ዘሎ ኣይመስለንን ኣነ። ኣብ ብዙሕ ናይ ሓበሻ ገዛ ከምዚ ወይ ብሓንሳብ ክመፅእ ኣለዎ እቲ ምዕባለ፣ ወይ ከዓኒ ክመፅእ የብሉን ፈፂሙ። So das geht nicht, oder? ኩሉ ግዜ ከባእሰካ እዩ እዚ ነገር። ያ፣ እሱ ምበልኩ። Und ካልእ ከዓኒ ምናልባት ወርክሾፕስ ከዓ ምግባር፣ ምናልባት ምስ ፋና ኩላትና ብሓንሳብ ኮይንና ከመይ ጌርካ ኣብ ነብስኻ ተኣማንነት ትገብር፣ ነብስኻ ሲ ከመይ ጌርካ ክትፈትዋ ትጅምር፣ ተኣማንነት ትገብር። እንተ ደኣ ኣብ ነብስኻ ተኣማንነት ኣለካ ኮይኑ፣ እንተ ደኣኒ ሰብሲ፣ ሰብኣይን ሰበይትን እንድየ፣ ኣርሙ ንስኻትኩም፣ ግን ኣነ ሰብኣየይ ደልዩ ስለ ዝደሊ፣ ስለ ዝፈትወኒ፣ ስለ ሓዳር ምሳይ ዝደሊ እየ ክነብር ምሳይ ዝደልዮ እምበር ተገዲዱ ወይ ገለ ኣይኮንኩን። ደን በይነይ ምዃን ይሕሸኒ። ኦኬ፣ ሶ ሰበይቲ ከዓኒ ምስ ሰብኣይ ደልያ ፈትያ ሕጉስቲ ስለ ዝኾነት እያ ምስኡ ክትነብር ዘለዋ እምበር ፈሪሓ ወይ ከይቀትላ ፈሪሓ ወይ ከይገድፋ ፈሪሓ ዋትኤቨር ኣይኮነትን። ስለዚ እሱ ከማን እቲ ኣተሓሳስባና ሲ ነብስና ክንሓስብ ኣለና፣ እንታይ ዓይነት ህይወት ክነብር እደሊ? Was möchte ich, oder? ያ፣ ከምቲ ዝበልክዎ። ሶ ብዙሕ ግዜ ሲ ዋላ ንደቅና ትብሎ ዝነበርኩም፣ ንደቀን ኢለን ዝብሎ ዝነበሩ ፅቡቅ ሓሳባት እዮም ክህቡ ፀኒሖም። ካልእ ክውስኸላ ዝደሊ፣ ቆልዑ ከሕድጉኻ ክእሉ እዮም እንተ ደኣ ንደቅኻ ኢልካ ትፃወር ኮይንካ ጌቫልት እንታይ እዩ ዝበሃል እዚ ዓመፅ ኣብ ገዛ። ምክንያቱ ንደቅኺ ሲ ኣይትከላኸልሎምን ኣለኺ ክብሉኻ ይኽእሉ እዮም ከም ደቂ ኣንስትዮ፣ ከም ኣደ ኖ። ስለዚ እስኺ ሹት ክትገብርሎም ስለ ዘይትኽእሊ፣ ሶ እቶም ቆልዑ ኣብ ሓደጋ ኣለዉ ኢሎም ከማን ክሕድጉ። ሕጂ ክልቲኡ እዩ። Und እሱ ከማንሲ ክንሓስብ ኣለና ምበልኩ ኣነ። እሱ ጥራይ ኣይኮነን። ያ። እንተን እቲ ዝበልክኒ ነጥብታት ሼር ግበርየን እሞ ንዕአን ጠቂስና ነቶም ተሳተፍቲ ከዓ ዕድል ክንቦም ምእንቲ እሶም ከዓ ዲስካስ ክገብሩ። ኣዞ ሓደ እዚ ኣሎ፣ ባእሲ ዘህድእ ሜላታት ማለት እዩ ወይ ሜላ። ሕጂ ከምዚ ምስትንፋስ ዝብል ከምዚ ዝኾነ ነገር ምግባርካ። Atemübungen. 10 ምቑፃር ወይ ገለ ህድእ ኢልካ ምዝራብ፣ ሕቶታት ምሕታት ከዓ ነቲ ሰብ ክትርድኦ ምፍታን። እቲ ክስታይ ኣብቲ ኣብቲ ቻት ክትሰድዮ ትኽእሊ ኢኺ ምሽ? ክሰድኦ ክእል ኸውን። I'll try. Und ይቕሬታ ምሕታት ከማን ብጣዕሚ ዓቢ ነገር እዩ። ያ። Und dann ካብዚ ኩሉ ኣብዚ መወዳእታ ዝብል ዘሎ ሕጋዊ ሓገዝ ምድላይ፣ oder? Das ist ብጣዕሚ ኢምፖርታንት እዩ። ማለት እንተ ደኣ ዘይከውን ኮይኑ እቲ ክስታይ ድልየትካ ምግላፅ፣ ምኽንያት ናይ ድልየትካ ምግላፅ ገለ እዚኣ ሼር ክገብራ እየ። ምስ ኣብቲ ክስታይ ዘይምባል ንመረዳድእ ዝኸውን ፅቡቅ ግዜን ቦታን ምምራፅ፣ ኣድንቆትካን ምስጋናኻን ምግላፅ ብዙሕ ነጥብታት እዩ። ኣብኡ ሼር ክትገብሮ ትኽእል እያ ፌቡ ማለት እዩ። እተን Dann geht's noch ካልእ ካ እንታይ ኣሎ? ከምዚ እዚ ከዓኒ ከምዚ ኣብቲ ኤርፋም ንምህሮ ነገር እዩ። ዘጨንቑኻ ስሜታት ብኸመይ መገዲ ተኣልዮም፣ ከምዚ ነናቱ ኣሎ። ወይ ሙዚቃ ዲኻ ትሰምዕ፣ ወይ ትወፅእ ዲኻ ስጋብ ትሃድእ፣ ወይ ትንቀሳቐስ፣ ወይ ትበኪ፣ ወይ ተንብብ፣ ነናትካ ክስታይ ኣለካ። ግን ክትፈትሖ ክትፍትን ኣለካ ማለት ገለ ክትገብር ኣለካ ሽዑ ካብቲ መንፈስ ዘውፅኣካ። ሞመንት። ብጣዕሚ ፅቡቅ። ከማን ብትግርኛ ፌቨነ። ኣነ ግን እንታይ መስለኩም ዝገርመኒ፣ ኣብ ኤርትራ ሲ ከምዚ Ich-Botschaften ሲ የለን መስለኒ ፌቨን። Dass man so spricht፣ ኣነ ከም ዝስምዓኒ ኣሎ ኢለ ሲ ነቲ በዓልቲ ቤተይ ከምኡ ገይረ ዘረድእ፣ ኣይትሓዘለይ እምበር እዚኣን እዚኣን ሲ ንዓይ ትሕመኒ ኣላ፣ በጃኻ እዚኣ ጠባይ ሲ ተሓደካያስ ከምኡ የለን መስለኒ። ኣብ ኤርትራ ክዕዘብ ከለኹ ኤርትራውያን ከምዚ ኣብ ፓርቲ ራፒ ፀዊዐ ኣቶ ሰብኣይን ሰበይትን ሽግሮም ክገልፁ ከም ብጣዕሚ ሲ Entwertung ይዕዘብ። Entwertung ነቲ ዝሓግዙን ብትግርኛ እቲ ሰብኣይ ይኹን ሰበይቲ እስኻ ግናይ፣ እስኻ እስኺ፣ እስኻ እስኺ ከምኡ እቲ ናይ ይጠቃቅዑ ኣብ ኣተዓባብያ ሲ ከምኡ ይመስለኒ። ዋላ ኣብዚ ቲያትር ናይ ኤርትራ እንተሪኢኹሞ እዚ ናይ ኣሎ ምሽ ናይ ኤርትራ ቲያትር ዝሰርሕዎ ብኤርትራ ከምኡ እዩ። ኣትገልጣም ከምዚ es ist viel Entwertung ኣብቲ ናትና ዘረባ። ሶሪ ኣብኡ ዘይምዕባየ ቁርቢ ከብደኒ እንድዩ ከረዳእኩም። ግን ቆልዑት ሕጂ ተዓዚብኩም ከምኡ ክሰምዑ ኣብታ ገልጣም ኣብታ ከምዚ እስኺ ከምኡ ኣሎ ብጣዕሚ ይሕዝን እዩ። እቲ ቆልዓ እሱ እዩ ድሕዞ ማለት እዩ። ከምዚ ክብረት ኣዘራርባ ሲ እንድዒ ከምኡስ ብዙሕ ኣይትዕዘብን ኢኻ። ሕጂ መጀመርያ ንኤርትራውያን ኣነ ናብ ፓርቲ ራፕ ክመፁ ከለዉ ከምኡ እየ ድብሎም፣ Ich-Botschaften ግበሩ። እስኻ ንዓኻ ትስምዓካ ተዛረብ፣ እስኺ በጃኺ ንዓኻ ትስምዓኪ ተዛረቢ። ከም ዱቦትሻፍተን ሕደግዎ ከምኡ ኢልና ክነረድኦም ኣለና። ስለ እንተ ኩሉ ግዜ ኣነ ብድፍረት ተዛሪበ እስኻ ግናይ እስኻ ከምዚ ጌርካ ሾን እቲ ነያፍ ይዕፆ እዩ። እቲ ሹት ኣብ ናይ ነያፍን ሲስቴም ሹት ኤታብሊየን ንገብር ማለት እዩ። ሰብሲ ከይትሃርምን ኢለ ይጥንቀቕ ማለት እየ። ስለ ኤሞሽናል ዝኸውን ዘሎ ሕጂ ኣነ እሱ ገሪሙኒ ዘሎ ፌቨን ዝፀሓፍኪ ብጣዕሚ ፅቡቅ ግን für die Umsetzbarkeit müssen die erstmal lernen, Ich-Botschaften zu verstehen. Also ብናቶም ክዛረቡ ስምዒቶም ሲ ይግለፁ። ድሓር እቲ ሓደ ኦፕን ይኸውን። ስለ ናተይ ጥራይ ዝዛረብ ዘለኹ። እንተ Du-Botschaften ገይረ ግን ንስኻ ግን ናይ ስኻ ምስ ጌርካ dann ja, versteht ihr, wie ich das meine? እዚኣ ናይ Ich-Botschaften ብዙሕ ግዜ ዋላ ብእርፋም ንምህራ እያ። ከምዚ ዋላ ምስ ሰብኣይካ ምስ ሰበይትካ ዘይኮነስ ዋላ ምስ ቆልዑ ክትጥቀመሉ ሜላ እዩ። ናትካ ስምዒት እንድሕር ትገልፅ ኣለኻስ ነቲ ሰብኣይ ትወቕሶን ኢኻ ዘለኻ። Ich-Botschaften እያ ብጣዕሚ ኢምፖርታንት እዩ። ንኣብነት ዋላ እቲ ከም ኣብነት ክቦም እቲ ከምቲ ኣብቲ ንህቦ ሕጂ ንኣብነት ኣብ ተፃመድቲ ማለት እዩ። ንኣብነት ኣብ ተፃመድቲ ሰብኣይ የምሲ፣ ሰበይቲ ኣብ ገዛ ኣላ። ንኣብነት እዚ ሕጂ ሓደ ካብቲ ግርጭት ከምፅኦ ዝኽእል እዩ። ኣብ ተፃመድቲ ንኣብነት ንበሎ እሞ ሕጂ ሰብኣይ ደንጉዩ ክመፅእ ከሎ ብዝተፈላለየ ምክንያት ክኾን ይኽእል እዩ። ንኣብነት ሕጂ እታ ሰበይቲ ሲ እንተኾንካ ደንጉኻ ደንጉኻ ገይላ ሕጂ ንዑ ከምዚ ምጥቃዕ እንድሕር ኮይኑ ወይ ከዓ ብከቲ ኮይኑ እሱ ከዓ ካብኡ ይሓልፍ ኢሉ ዋላ ተጋጊኡ እንዳሃለዎ ከሎ ጌጉ ደይ ምእማን ካልእ ክሳይ የምፅእ ማለት እዩ። ከምዚ ምጥቕቓዕ መፅእ ማለት እዩ። ሕጂ ግን እሳ ኣክን ሕጂ እንተኾንካ ደንጉኻ ኢላ ኣክንዲ ናብ ምውቃስ ትኣቱ ወይ ከዓ ናብ ምዝላፍ ትኣቱ፣ እስኻ እኮ ደንጉኻ ክትመፅእ ከለኻ ሲ ትፈልጥ ኣነሲ ይሻቐል፣ እንድሕር ደንጉኻ ሲ ኣነ ፅምዋ ስምዓኒ ኣብ ገዛ፣ ደንጉኻ ክትመፅእ ከለኻ ሲ ገዛ ሲ ፅምዋ በልዓኒ እንድሕር ኢላቶ እንታይ ድኾን ዘሎ ሕጂ? ንምንታይ ደንጉኻ ኢላ ስለ ዘይትሓቶ ዘላ እቲ መልሲ ክህብ ከሎ እንታይ ድኾን ሕጂ? ኣሃ ምድንጓየይ ደይኮነ ድሕሪዋ ዘሎ ሲ ክድንጉ ከለኹ ሲ ፅምዋ ስምዓ ወይ ከዓ ትሻቐል ኣላ ማለት እዩ። ሕጂ ብነብሳ እያ ትዛረብ ዘላ። ስለዚ ደንጉኻ ሲ ይሻቐል ኣለኹ ከምዚ ገብረ ካብ ከላ ሕጂ ዝበለቶ ዶክተር ፋና ዋላ ፌበን እሱ ማለት ሕጂ ብዙሕ ግዜ ሰለስተ ሜላታት ኣለዋ ኣብቲ ዋላት ናይ ኤርፋም ንምህረን ብዙሕ ግዜ ኣብ ምዝርራብ ማለት ኣብ ዝርርብ ናይ ደቂ ተባዕትዮን ደቂ ኣንስትዮን ወይ ከዓ ሰብ ሓዳር ሲ ሓደ ሰብ ክዛረብ ከሎ ሲ ወይ ነቲ ዘረባ እንድሕር ንኣብነት ደይ ደሊኻዮ ወይ ናብ ካልእ የምርሕ እንተሎ ኮይኑ ነቲ ዘረባ ናብ ካልእ ትጠውዮ ማለት እዩ። ወይ ከዓ ትነፅጎ እሞ ካልእ ትምልስ ማለት እዩ። ወይ ዝበልናዮ ሕጂ ናብ እዛ ምድንጓይ ኣምፂና ምሽ እዛ ምድንጓይ ኣምፂና ሲ ሕጂ እንተኾንከ ደንጊኻ እንታይ ኢትኪ ኢሉ እንድሕር ድምልስ ኣሎ ኮይኑ ደንጊኻ ኢላ ኣብ ዝመፅእ ሕጂ እቲ ክሳይ ዳርጋ ናብ እታ ከሲ ትውላዕ ኣላ ማለት እዩ። እታ ሽግር ኣብ መንጎኦም ዝነበረት ዳሕራይ ናብ ምጥቕቓዕ መፅእ፣ ፅባሕ ንግሆ ናብ ዘይተደለየ ዋላ ምትርራም ድዩ ምፀርፊ መፅእ ናብ ካልእ ኸይድ። ሕጂ እታ ሳልሰይቲ ብዙሕ ግዜ ንመኽራ ሜላ እንታይ እያ? እቲ ሰብ ደንጊዩ እንድሕር መፂኡ ወይ ከምኡ ኢላቶ ሲ ምናልባት ክብል ዝኽእል ሲ እው ሓቅኺ ፅቡቅ ኣለኹ እኮ ደንጊየ መፅየ እንተ ኢሉ ንኣብነት ሕጂ እዛ ሓቅኺ ባዕላ ንእሽተይ ቃል ባዕላ ሲ ነቲ ኩሉ ነገራት ተህድእ። ስለዚ ኣብቲ ንገብሮ ንዛረቦ ዝርርብ ሲ ኣክንዲ ነቐፌታ ወይ ከዓ ኣክንዲ ናብ ባእስን ናብ ክሳይ ዝመርሕ እወ ፅቡቅ ኣለኺ ደንጊየ መፅየ ወይ ከዓ እኮ ሞባይለይ ወዲኣ ባትሪ እየ ደወልኩልኪ ወይ ከዓ ትራም ሓሊፋትኒ እያ ወይ ከምዚ እንተ ኢሉ ሽዑ እንታይ ናይ ምርድዳእ መንፈስ ይመፅእ ማለት እዩ። ሕጂ እንታይ እዩ ከመይ ጌርና ምስ ብፃይና ወይ ከመይ ኢልና ምስ ብፀይትና ንምልስ ወይ ከዓ ንዝራረብ እንድሕር እቲ ሜላ ፈሊጥናዮ ከማ እንታይ እዩ እቲ ነገራት ተዝሕዮ ኣለኻ ማለት እዩ። ቅድሚ ናብ ዝኾነ ነገር ናብ ሕማቕ ነገር ዝኸይድ እሞ ናብ ካብ ክንቋፀሮ ንኽእል ወፃኢ እሞ ከም ዝሰምዖ ዘለና ናብ መሃረምትን ናብ መቕትን ክበፅሕ ዝኽእል ብሰንኪ ንኣሽቱ ነገራት እዩ ዝጅምር ኣብ ገዛ እቲ ሽግር። እዚ ከዓ ዝበልናዮ ኩሉ ነገራት ኩሉ ሰብ ሽግር ኣለዎ፣ ግን ኣብቲ ትህቦ መልሲ እዩ ዝጅምር ወይ ከዓ ዘተኩር ማለት እዩ። ስለዚ ብሓፂሩ እቲ ብሕልፊ ሓደ ሓሪቑ እንድሕር ፀኒሑ እቲ ሓደ ጥን ኢሉ ወይ ከዓ እወ ፅቡቅ ኣለኺ ይቕሬታ ከም ዝገበርክዎ ኢሉ እንድሕር ነይሩ ናይ ምርድዳእ መንፈስ ይመፅእ እሞ ዳሕራይ እቲ ኩነታት ብህዱእ ወይ ከዓ ብቐሊል መንገዲ ክትዕርዮን ወይ ከዓ ናይ ምርድዳእ መንፈስ ተምፅእ እሞ እቲ ሽግር ብሓንሳብ ኮንካ ክትፈትሖ ትኽእል ማለት እዩ። ስለዚ ባዕሉ እቲ ሜላ ኣዘራርባ ኣብ ተፃመድቲ ሲ ዓብዪ ዓብዪ ተራ ኣለዎ። ምክንያቱ እዛ ዓንተ ወይ ዝበለታ ከሎ ከይረሳዕኽዋ ከለኹ ከም ነጥቢ ሒዘያ እዚ ምፍርራሕ ዝበሃል ኣብ ባህልና ክቐትለካ እየ፣ ከንቀካ እየ፣ በዚ ከፅድፈካ እየ ንብል ንቆልዓ ንፍክር ኣይንገብሮን ኢና። ማስ ኣይንገብሮን ኢና፣ ግን ከም ልምዲ ኣብ ኣፍና ንሕና ስድራ እንዳፈከሩ ወይ ከዓ እቶም ኣሕዋትና እንዳፈከሩ ይገብርዎ እሞ ንሕና ከዓ ብኡ ኢና ንዓቢ። ንሕና ከዓ ዋላ ኣብ ደቅና ደይ ንገብሮ ነገራት ክቐትለካ እዩ ንሒልካዮ ንወድኻ ወይ ከዓ ሰብኣይ ንሰበይቲ ከምኡ እንድሕር ኢልዋ ክገብሮ ማለት ኣይኮነን። ሕጂ እዚ ግን ኣብዚ ዓዲ ክትርጎም ከሎ ካልእ ትርጉም እዩ ዝመፅእ። ከምቲ ሓንቲ ወይ ዝበለቶ ሓፍትና ዝሓተተቶ ሕቶ፣ እዚ ነገራት እዚ እንድሕር ኣብ ሕጊ በፂሑ ኣብዚ ዓዲ ቀቲሉን ኣፈራሪሑን ሲ ብሓደ ዓይኒ እንድሕር ዝረኣይ ኮይኑ እንታይ ማለት እዩ? እዚ ሰብ እዚ ኣጋጣሚ ሲ ዕድል ኣይረኸበን ዳ ክቐትላ ማለት እዩ እምበር ክቐትላ ሓስብ ኣሎ እዩ ዝበሃል ዘሎ ማለት እዩ። ብናይዚ ዓዲ ሕጊ ተሪእናዮ። ስለዚ ነገራት ክንዛረበሎም ከለና ቀለልቲ ይመስሉ፣ ግን ሓደ ሓደ ግዜ ካብ ኢድን ካብ ክሳይን ከዓ እቲ ካብ ኣፍና ዝወፅእ ነገራት ብጣዕሚ ከቢድ እዩ። ስለዚ ኣብኡ ድማ ምናልባት እቲ ሜላ ኣመላልሳ ወይ ከዓ እቲ ኣብ ኢሂን ምሂን ንኣምን ፅቡቅ ነይሩ። ምክንያቱ እዚ ምፍካር ንሓቂ ዘረባ ዘዝበልናዮ ዶክተር ፋና ዝበለቶ ኣነ ኣብ ዓሎ ኣብቲ ዝሰርሓሉ ኣጋጢምኒ። ምክንያቱ ኣብዚ ዓዲ ሲ ክቐትለካ እየ ኢሉ እንድሕር ዝፍክር ኮይኑ ወይ እቲ ኣቦ ወይ እቲ ኣደ ኣብ ገዛ ዝቆልዓ ከምኡ ዝሰምዕ እንተሎ ኮይኑ ሲ ኣብ ደገ ምስ ወፁ ምስ ተባኣሱ እቶም ቆልዑት ሓደ እታ ምህራም ካብ ገዛ እዮም ዘምፅኣ ዘለዉ። ንኣብነት ኣብ ገዛ እንድሕር ዝህረም ኮይኑ እቲ ቆልዓ ካልእ ሜላ ይፈልጥ እዩ። ንሱ ከዓ ኣብ ደገ ኣብ ቤት ትምህርቲ እውን ድሕር በዲሎሞ ቆልዑት ወይ ምፅዋት ከሊኦሞ ሃርሙ እዩ ማለት እዩ። ሓደ ከዓ እቲ ማህረም ጥራሕ ዘይኮነ ከዓ መሊሱ ከዓ ብቃላት ድማ ካብ ኣፉ ክወፅእ ዘይግብኦ ወይ ከዓ ምስቲ ናይ ኣብዚ ዓዲ ዘይከይድ ሕጊ ንኣብነት ኣብኡ ከዓ ከምኡ ኢሉ እንድሕር ከፈራርሕ ጀሚሩ ክቐትለካ እየ እንድሕር ኢልዎም ከማን እዛ ነገር እዚኣ ኣብቲ ቤት ትምህርቲ ናብቲ ናይ ሶሻል ሰራሕተኛ ናብ ክሰኢሉ ናብ ካልእ ይኸይድ። ስለዚ እንታይ ዝመፅእ ሕጂ እዚ ካብቲ ኣብ ገዛና እዩ ዝብገስ ዘሎ። ካብቲ ጌርና ንሕና ንዛረቦ ምስ ደቅና ከመይ ጌርና ንዛረብ ምስ በዓልቲ ቤትና እዚ ዓብዪ ዓብዪ ትምህርቲ ኢና ነቶም ቆልዑት ንህቦም ዘለና። ስለዚ ፅቡቅ ኮነ ብሕማቅ እዚ ንዛረቦ ዘረባ እንተተኻኢሉ ግዜን ቦታን ምፍላይ ኣብ ግዜ ንቀረጨወሉ ከምኡ ከዓ ቆልዑት ክሰምዕዎ ዘይግብኦም ቃላት ወይ ካብ ዕድሚኦም ላዕሊ ምስ ዝኸውን ድማ እቲ ብድሕሪኦም ዝኸውን ብዝተኻእለ ከዓ ኣብ ጣውላ ኮንካ ምፍታሕ ከም ዘሎ ኣሚንና ክልቴና ብሓባር ምሽ ሓደ ሰብ ክልቴኻ ኣብ ጣውላ ክንፈትሖ ከም ንኽእል ኣሚንና እንድሕር ኮፍ ኢልና ዘይፍታሕ ሽግር የለን። እንድሕር ብጎነፅ ክትፈትንካ ግን ቆልዓ እውን ብጎነፅ ምፍታሕ ይፈልጥ ማለት እዩ። ያ ቴንክ ዩ ናቲ ሓወይ፣ ብጣዕሚ ኣገዳሲ እዩ። ምስቲ ዘለና ግዜ ኩላትኩም ኣገዳሲ ሓሳባት ኢኹም ትህቡና ዘለኹም። እቶም ካልኦት ኣሕዋት እውን ሓሳብ ክህቡ ምእንቲ እቶም ተሳተፍቲ ከዓ ሓፍትና ሰምሃር ቆልዓ ትርብሻ ስለ ዘላ ባዕላ ክትዛረብ ኣይከኣለትን። ግን ሓደ ክውገድ ዘለዎ ነገር ኣብ ዓድና ኖርማል እዩ ዝበሃል ኣዘራርባ ኣሎ። ምህራምሲ ኣብ ዓድና ኖርማል እዩ ይብሉ ኣብ ብዙሕ ቤት ፅሕፈታት ክሕተቱ እንከለዉ፣ ግን ኖርማል ኣይኮነን። ኖርማል እዩ ማለት ሰብ ስለ ከም ቅቡል ወሲድዎ ደኣ እምበር ኣብ ዓድና እውን እኮ ምህራም እኮ ኖርማል ኣይኮነን። ግን ኣብዚ ዓዲ ክሕተቱ እንከለዉ ከምኡ ኢሎም እዮም ዝምልሱ እሞ እዚታት ሲ ክተርፍ ኣለዎ ኢላ ፅሒፋትልና ኣላ። ካልእ ተወሳኺ ሓሳብ እውን ኣለዋ፣ ድሓር ከነቕርቦ ኢና። ስለዚ እቶም ተሳተፍቲ እቶም ኣሕዋት ኣብዚ ዘለኹም ማለት እዩ፣ ኣብዚ ሎሚ ምሸት ቀሪቡ ዘሎ ኣርእስቲ፣ ኣብዚ ሎሚ ምሸት ቀሪቡ ዘሎ ነጥብታት ክትብልዎ ትደልዩ? ካብዞም ኣሕዋትና ብዙሕ ሓሳባት ረኺብና ኢና። ካብ በዓል መኣዛ፣ ዶክተር ፋና፣ ፌበን፣ ናትናኤል፣ መሓሪ፣ ክብሮም ከምኡውን ኣምለሶም። ስለዚ ተወሳኺ ካልእ ሓሳባት እንድሕር ኣለኩም ኮይኑ ዕድል ክንበኩም። እቲ ቀንዲ ሎማዓንቲ ኣብዚ መፂና ሓሳባትና ከነፍስስ ካብ ሓሳብ ንሓሳብ ክንለዋወጥ ኢልና ስለ ዝተራኸብና እታ ናይ ኢድካ ሓፍ ምባል ጌርኩም ክትዛረቡ ትኽእሉ። እሳ ተዘይመፅያ ከዓ ማይክሮፎን ከፊትኩም ክትሓቱ ወይ ከዓ ንሓሳባት ክትህቡ ትኽእሉ ኢኹም። ሰላም ሰላም ገብሩ፣ ኢድካ ሓፍ ኣቢልክላ። ሰላም። ኦኬ ያ። እወ ኣነ እኳ ክሓተ ደልየ ዘለኹ ሕጂ እዚ ፅቡቅ እዩ፣ ኩሉ ዝዝረብ ፅቡቅ እንድዩ። ሕጂ ግን ዝበዝሕ ሰብሲ እዚ ኢንፎርሜሽን ሲ ኣይበፅሑን እዩ ኣነ ባሕሪቲ። ምክንያቱም እቶም ዋላ እቶም ዝተሃራርሙ ዋላ እቶም ዝቀታተሉ ሲ ኣብ ከምዚ ዓይነት ኣፍልጦ ስለ ዘይበፅሖም እዩ ኢለ ኣነ ይሓስብ። ግን ብከመይ ሲ ናብ ኩሉ ህዝብስ ክወፅእ ኣለዎ? እንተ ብሰላማዊ ሰልፊ መልክዕ ድዩ ሽው እቲ ሰብ እቲ ኣይስማዕኒ ዋላ ሓደ ሰብ ኣይፈልጠንን ኢሉ ዝሓስብን ሰብ ክህሉ ክእል እዩ። እቲ ምቅታል ሲ ስእሊ ብሃንደበት ዝመፅእ ይኮነን። ሓንሳብ ይተሃራርሙ፣ እታ ሰበይቲ ስቕ ትብል፣ ከምኡ ስለ ልምዲ ስለ ዘሎ ናይ ኤርትራውያን ሰብኣይ ይሃርም፣ እታ ሰበይቲ ከዓ ምእንቲ መጎጎ ዋንጫ ትሕለፍ ዝበሃል ነገር ኣሎ። ዋላ እቲ ዝመፅእ ኣማኻሪ ኢልካ ዝፀዋዕካዮ ሽማግለ ኣዴታትና ከምኡ እየን ሓሊፈንኦ፣ ከምኡ ኢና ተፀቂጥኪ ኸይዲ እዩ። ሕጂ እቲ ፍትሕ ከዓኒ ኣብ ኤርትራውያን እንተዳሪእኹሞ ታቡ ዝኾነ ቴማ እዩ። ሕጂ ምእንቲ መጎጎ እንዳተባህለ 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 ይእከብ ማለት እዩ። ሕጂ እቲ ሰብኣይ ይሃርም፣ ሓንሳብ ይሃርም፣ እታ ሰበይቲ ስቕ ትብል ተሕልፎ፣ ንደቀይ ክትብል ንሓዳረይ ክትብል ተሕልፎ፣ ካልኣይ ከምኡ ይገብር ስቕ ትብል፣ ሳልሳይ ራብዓይ። ሽዑ እቲ ሰብኣይ እንታይ እንዳገበረ ይመፅእ? በቃ ከም ኖርማል ይወስዶ ነቲ ማሕረምቲ፣ ዋላ ሓንቲ ስጉምቲ እውን ስለ ዘይወሰደት እታ ሰበይቲ። ሽዑ ኣብ መወዳእታ ናብ ምቕታል ይኣቱ ኣሎ ማለት እዩ። ሕጂስ ዋላ ዝኾነ ሰብ ኢኻ፣ ሕጂ ዝኾነ ሰብ ተሪኢኺ ሓንቲ ኤርትራዊ ንሓደ ኤርትራዊ ከም ሽማግለ ከተእትዎ ኣይትኽእልን እያ። ምክንያቱ ሓደ ዓይነት ኣረዳድኣ እዩ ዘለዎም እቶም ኩሎም ኤርትራውያን ዝበዝሕ ተሪኢኺ። ኣዴታትኩም ከምኡ እንድየን ሓሊፈንኦ ተፀቐጣ፣ ወላ እቲ ኣማኻሪ ትብሎሲ ከምኡ እዩ ዝብለካ። ሕጂስ ኣነ እንታይ ምበልኩ፣ ከምዚ በቃ ከም ሰላማዊ ሰልፊ እንተዝወፅእ እቲ ህዝቢ፣ እቲ ኤርትራዊ እውን ምነቕሐ። ኣሃ እቲ ክርኢ ዘይደሊ፣ ክሰምዕ ዘይደሊ፣ ኣብ ከምዚታት ክሳተፍ ዘይደሊ ሰብ ኣሎ በል እዩ። ብፍፁም ክሰምዕ ከማን ዘይደሊ ሰብ ኣሎ። ሕጂስ ከምዚ ዓይነት ብህብረተሰብ ከመይ ጌርካ ትበፅሖ? ሓንሳብ ግን እቲ ህዝቢ ሆ ኢሉ ምስ ወፀ ከምዚ ዓይነት ሽግራት ከም ዘሎ ሽዑ ይርዳእ እሞ ኣብ ኩሉ ከም ዝበፅሐስ ይርዳእ በሃሊት እየ ኣነ ማለት እዩ። የቐኔልና ሰላም፣ ብጣዕሚ የቐኔልና። ሰምሃር እውን ፅሒፋ ኣላ። እቲ ከምቲ ዓንተወይ ዝበልኩኹም ሓደ እቲ ንገንዘብ ኢልካ ምፍልላይ ክተርፍ ኣለዎ። ብኩሉ ፆታ ከምኡ እዩ ዝመፅእ። ተፈላሊኻ ዝግበር ንገንዘብ ኢልካ ተፈላሊኻ ትሓልፎ እቲ ነብሮ ናብራ ብዙሕ ፀገማት እዩ ዝፈጥር ንሱታት ኢላ ኣላ። ካልእ ከዓኒ እቲ ናይ እተን ቤት ፅሕፈታት፣ ሓገዝ ዝህባ ቤት ፅሕፈታት ድማ ከምቲ ናይ ካልኦት ናይ ሕክምና ድዩ ወይ ናይ ካልእ ኣብዚ ዓዲ ዘሎ ትካላት ኩሉ ከምኡ ዓይነት ኣፍልጦሲ ክህልወና ኣለዎ፣ ክንፈልጦ ይግብኣና። እንታይ ዓንተወይ ፌቨን እውን ጠቂሳቶ ነይራ፣ መን እንታይ ኣገልግሎት ይህብ፣ ዋላ ዶክተር ፋና ኩልኩም ጠቂስኩሞ ነይርኩም። ኣየነይቲ ቤት ፅሕፈት እያ ሓገዝ ትህብ፣ ኣየነይቲ ቤት ፅሕፈት እያ ኣገልግሎት ናይ ደቂ ኣንስትዮ ይኹን ንደቂ ተባዕትዮ ምኽሪ ዝህቡ፣ እዚታት እውን ምፍላጥ ኣገዳሲ እዩ። መምህር ሰሎሙን፣ I think ኣብዛ ናይ ሰላም ተወሳኺ ኣለኩም ድዩ? ብኸመይ ክንበፅሖ ንኽእል? ዓንተቦይ እውን ጠቂስናያ ነርና ሰላመይ። እሱ እዩ እቲ ዝዓበየ ፀገም። ንሕና ዝተፈላለየ ኮርሳት ኣለና፣ ኣብኡ ክመፅእ ሰብ ንዕድም ኢና። እቲ ዝመፅእ ሰብ ውሑድ እዩ ከምቲ ዝበልክዮ፣ ግን ቀፃሊ ፃዕሪ የድልየና። ኣነ ብወገነይ ከምኡ ጥራሕ እየ ክብል ዝኽእል፣ ምክንያቱ ኣብ ገገዛ ነብሲ ወከፍ ሰብ ገዛ ከይድካ ክትዕድም ወይ ሰብ ወጢጥካ ክተምፅኦ ይትኽእል ኢኻ። እቲ ዕድል ትኸፍቶ ሰብ ከዓ ክመፅእ እዩ እቲ ናትና ፃዕሪ። ዝከኣለና ክንገብር ኢና ማለት እዩ። እዚኣ እየ ክብል ዝደሊ ኣብዛ ናትኪ። ስለዚ ካልእ ሓሳባት እንድሕር ኣለና ኮይኑ ዕድል ክበኩም። ሕቶ ኢልካ ነርካ መምህር ሰሎሞን፣ ሕጂ እውን ኣብ ቻት ፅሒፍካለይ፣ ዕድል ክበካ ሕፅር ኣቢልካ ዶክተር ፋና ሕተታ እሞ ክንቅፅል። እንታይ ኢልኪ? ዶክተር መምህር ሰሎሙን ክሓትት ኢሉኒ ነይሩ፣ ግን ኣይምልሰልና ኣሎ እንታይ ከም ዝኾነ። መኣዚ ሕራይ ዕድል ክበኪ። ይቐኒየለይ። ናተይ ሓሳብ ብኸመይ ናብቲ ሰብ ክበፅሕ ይኽእል ንዝብል ሓሳብ ስለ ዝኾነ፣ መጀመርያ ወላ ውሑዳት፣ ወላ ክልተ ድዮም ሰለስተ ሰባት ኣወዳት እንድሕር ኣለዉ ነቲ ሓሳብ ዝሰማምዕሉ ማለት እዩ። እቲ ናይ ሓዳር ዝብልሲ ከመይ ጌርካ ሽግራት ክትፈትሕ ትኽእል፣ ከመይ ጌርካ ክትረዳዳእ ትኽእል፣ ኣብ ገዛ ናይ ምትሕጋዝ ድዩ ካልእ ኩሉ እቲ ንዓና ከምዚ ከቢድ ኮይኑ ዝረኣየና ማለት እዩ። ኣብዚ ዓለም ወይ ከዓ ኣብዚ ንነብረሉ ዘለና ብኸመይ ክንጓዓዝ ወይ ከዓ ብቐሊሉ ተሓጋጊዝና ክንነብረሉ ዝኽእል ሜላታት ዝብል ንዕኡ ንሶም እውን ተረዲእዎም ብሓቂ ዝድግፍዎ ኮይኖም፣ ነፍሲ ወከፍ ሰብ ከዓ ማለት እዩ ከምዚ ሓደ ግሩፕ ፈጢሮም ኣብ ሰሙን ድዩ ኣብ ክልተ ሰሙን ድዩ ንኣብነት ሓደ ሰብ ነቲ ሓደ ይዕድም፣ እሱ ከዓ ንዕኡ ክእምኖ ይኽእል። ንኣብነት ነፍሲ ወከፍ ሰብ ማለት እዩ ዝፈልጦ ዝቐርቦ ሰብ ኣሎ። ስለዚ እቲ ኣተሓሳስባ እቲ ዘረባ መዓልታዊ ኣብ ከምኡ እናተቐየረ እንድሕር መፂኡ ብኡ መሰረት እውን እናገፍሐ ክመፅእ ይኽእል እዩ። ስለዚ እተን ደቂ ኣንስትዮ እውን ከምኡ ማለት እዩ። እተን ደቂ ኣንስትዮ እውን ኣብቲ ዝግበር ማለት ንቅሓት ዝበሃል ኤናይ እንታይ ክትገብር ኣለካ ወይ ከዓ ብኸመይ ክትፈትሖ ትኽእል ነገራት ከመይ ክኸውን ኣለዎ። ንኣብነት ብዙሓት ደቂ ኣንስትዮ ኣለዋ፣ ዋ ሰብኣይ ክሽነ ክሓልፍ የብሉን ዝብላ ንኣብነት ማለት እዩ። ወይ ከዓ ሰብኣይ ከምዚ ክገብር ዝብል ኣተሓሳስባ ዘለወን። ስለዚ ህይወት ማለት ተሓጋጊዝካ ምንባር ማለት እዩ። ሰብኣይ ከምዚ ክገብር ኣለዎ ወይ ሰበይቲ ከምዚ ክትገብር ኣለዋ ደይኮነ፣ ልክዕ እታ ሰበይቲ ትኽእሎ ዝያዳ ክህልዋ ክእል፣ እቲ ሰብኣይ ከዓ ዝያዳ ክገብሮ ወይ ከዓ ዝፈትዎ ክህልዎ ክእል። እሱ ዘይኮነ ግን ስለዚ ወላ እተን ደቂ ኣንስትዮ እውን ንሕና ኣብ ኣተሓሳስባና ክንቅየር እንድሕር ኮይና፣ ኣነ እንድሕር እቲ ከምዚ ይኸውን ተኸባቢርካ ማለት እዩ። ካልእ ነጥብታት እውን ርእሰ ተኣማምነት ምጥራይ ማለት እዩ። ንኣብነት ኣነ ርእሰ ተኣማምነት እንድሕር ኣለኒ ኮይኑ፣ ኣነ ተፈልየ እውን እንድሕር ፀገማት ሽግራት ዝበዝሓኒ ኮይኑ ተፈልየ ህይወተይ ክመርሕ ይኽእል እምነት እንድሕር ኣለኒ፣ ብዘይ ዝኾነ ይኹን ግርጭት ማለት እዩ፣ ሰላም ተረዳዲአ እውን ቀፂለ ክነብር ይኽእል እየ ማለት እዩ። ካልእ ነጥብታት እውን ሓላፍነት ምስካም ማለት እዩ። ነቲ ንሕና ንገብሮ ዘለና ብኸመይ መንገዲ ሓላፍነት ክንስከም ክንክእል ኣለና። ንኣብነት ሓደ ሰብኣይ እንድሕር እቲ ኣደ ተገዲዱ ድዩ፣ ብሶሻል ተገዲዱ ድዩ፣ ብካልእ ተገዲዱ ነቲ ቆልዓ ክሕዝ፣ ንሳ ናይ ምሸት ክትመሃር ንሱ ናይ ንኮ ንክሕዞ እንድሕር ኣገዲዶም ሂቦሞ ድዩ ወይ ብዝኾነ ነገር ሽግር መፂኡ እንድሕር ነቲ ቆልዓ ዝሕዞ ኮይኑ፣ ስለዚ ኣነ ፓምፐር ምቕያር ናተይ ኣይኮነን ኢሉ እቲ ቆልዓ ክሳብ ዝሓምም ወይ ከዓ ክሳብ ዝቆስል ክገድፎ የብሉን። ስለዚ ሓላፍነት እዩ ዝውላድ እዩ። ከም ማዕረ ክንድዚ ናተይ ኣይኮነን ኢልካ ኣብ ሓደጋ ዘውድቕ ነገራት ሓላፍነታውያን ክንከውን ኣለና። ንዑ ክንገብር ዘይንኽእል እንድሕር ኮይና ግን ኣቐዲምና ነቲ ዝመፅእ ሳዕቤን እንታይ ክንገብር ኣለና። ስለዚ ብዙሕ ነገራት በብወገኖም ማለት እዮም፣ ወዳት ይኹኑ ተጠርኒፎም ነዚ ነገር እዚ ማለት እዩ። ልክዕ ከምዞም ሓደ ነገር ተማሂሮም ድዮም ዝኾነ ነገር ንዕኡ ከም ጎስጓስ ገይሮም ዝኸዱ፣ ንሶም እውን መዓልታዊ ከም ውደባ ተገይሩ፣ ነፍሲ ወከፍ ሓደ ሰብ ሓደ እናረድአ፣ ነቲ ዝፈልጦ ሰብ ብቐረባ እናረድአ፣ ነቲ ነገር ምናልባት ቀልጢፉ ክርድኣና ኣይክእልን እዩ፣ ግን ምስ ግዜ እቲ ኣተሓሳስባ እናተቐየረ ክመፅእ ይኽእል እዩ። እዚ ክቐትለካ ኣበሃህላ ድዩ፣ ክሓርደካ ድዩ፣ ካልእ ነገራት እዚታት ትርጉም ከም ዘይብሉ እናተረድኦ እንድሕር መፂኡ፣ ምክንያቱ 3 ዓመት ነፍሲ ወከፍ ኣብዚ ዘሎ ማለት ኤርትራዊ ሞያዊ ስልጠና እንድሕር ወሲዱ ኣብ 3 ዓመት ከመይ ንፉዓት ሰራሕተኛታት ኮይኖም ወፂኦም። ስለምንታይ እዚ ደኣ እሞ ክኾኑ ክኽእልዎ ዘይክእሉ? ስለ ዘይተበገሱ እዩ ጥራይ እዩ፣ ስለ ዘይደለይዎ ጥራይ እዩ። ስለዚ እንድሕር ደሊናዮ ኩሉ ነገር ቀሊል እዩ፣ ክንገብሮ እውን ንኽእል ኢና። ስለዚ እዚኣ ሓንቲ ይብል ማለት እዩ፣ ሓንቲ ንእሽተይ ሜላ ምናልባት ያ። Thank you። ያ፣ ኣገዳሲ እዩ ማእዛ ሓፍተይ፣ የቐንየልና ብጣዕሚ። ኦኬ፣ ከባሪ እቶም ካልኦት ከዓ፣ እቶም ካልኦት ተሳተፍቲ ከዓ ኣባና ጥራሕ ከይሕፀር ምእንቲ እየ ሞር ንስኻትኩም ከዓ ክትዛረቡ ዕድል ክህብ ደልየ። ክብሮም ሓወይ፣ ናባኻ። እንታይ ክብል ደልየ፣ ኣብቲ መጀመርያ እኳ ዶክተር ፋና ጠቒሳቶ ነይራ፣ እቲ ፕሮኣክቲቭ ዝበሃል ነገር ማለት እዩ። ብፍላይ ኣብቲ ናይ ኣብ ምትርጓም ዝሰርሕ ሰብ ድዩ ወይ ድማ ኣብቲ ናይ NCBI ዘሎ፣ ኣብቲ ናይ ቡከር ባወር ዝተፈላለየ ምስቲ ዝበዝሐ ሕብረተሰብ ርክብ ዘለዎ እዩ ማለት እዩ። ኣብዛ ማእዛ ክትጠቕሶ ፀኒሓ፣ ዳንኤል እውን ነጊሩ ማለት እዩ፣ ብዛዕባ እዚ ምፍርራሕ ንዝብል ነገራት ብፍላይ ከምቲ እስያስ ዝበሎ ኣነ ማለት እዩ ከም ክብሮም ከምቲ ናይ ዓደይ ኮይነ ኣይከኣልክዎን፣ ከምዚ ብዚ ናይዚ ዓዲ ኮይነ እውን ኣይከኣልክዎን ማለት እዩ። ስለዚ እንታይ ክሕግዘኒ ዝኽእል እቲ ዝያዳ ሰብ ማለት እዩ ምስቲ ሰብ ዝረኸቦ፣ እሱ ከዓ ብናይ NCBI ድዩ ብናይ ምትርጓም ድዩ፣ እዚ ክብል ከለኹ ምስ ናይ ቤት ፍርዲ ምትርጓም ገዲፍካ ማለት እዩ። ኣብ ናይ ኢንተርኩልቱራል ዶልሜቸር ብዙሕ ነገር ክግበር ይከኣል እዩ። ምክንያቱ ዝያዳ ከዓ እቲ ባእሲ ኣብቲ ሕብረተሰብ ዘጋጥም ኣብኡ ስለ እትሪኦ፣ ኣብኡ ስለ እትሰምዖ ማለት እዩ፣ ነቲ ሕብረተሰብ ብከምኡ መንገዲ ጌርካ ክትረኽቦ ትኽእል ኢኻ ዝብል ግምት ኣለኒ ማለት እዩ። ካልኣይ ከዓ ብከምቲ ዓንተ ንኣብነት ንስኺ ባዕልኺ ማለት ኣብ ሳራ ዘምፃእኽዮ ኣብነት ማለት እዩ፣ የሕዋትና ከምኡ ዓይነት ኣብነት ከብላ ከለዋ ማለት እዩ፣ ኣብ ክንዲ ንሳተን ኣብቲ ዝምልከቶ ኣካል ከይደን ክነግራ ማለት ጌጋ ማለት ኣይኮነን፣ ግን ኣብቲ ዝምልከቶ ኣካል ከይድካ ክትነግር ከለካ በዚ ናይዚ ዓዲ ማለት እዩ ኣዝዩ ከቢድ ኣሎ ማለት እንታይ እዩ፣ መጀመርያ ክትከሶ ክትክእል ኣለዋ ማለት እንታይ ዘፈራርሓ ኮይኑ ማለት እዩ። ክትከሶ እንድሕር ኮይና ከዓ እቲ ፖሊስ እውን እንታይ ክብል፣ እንታይ ገይርኪ፣ እንታይ ኢሉ እዩ ዝብል ኩሉ ከመዝግቦ ማለት እዩ። እስኻ ልክዕ እንተ ክቐትለኪ እየ ከምዚ ኢሉ ፈራርሒ እንተኢሉ ከዓ ከምቲ ናይ ዳንኤል ዝበሎ ማለት እዩ ምፍርራሕ በዚ ናይዚ ዓዲ ኣዝዩ ክልኩል ጥራይ ዘይኮነ ክሳዕ ናይ 3 ዓመት ማእሰርቲ ኣለዎ ማለት እዩ። እንተሪኢናያ ክንሪኦ ንኽእል ኢና ማለት እዩ ኣብ ናይ ገበናዊ ዓንቀፅ 180 በዚ ናይዚ ዓዲ ማለት እዩ። ሕጂ እዝን ወዲ ከምዚ ስለ ዘሎ እቲ ሰብ ነቲ ሰብ ብረኽቦ መንገዲ ወይ ድማ ብዝከኣል መንገዲ ረኺብካ ወላ እውን ቤተሰቡ ድዩ ሕማቕ ምዃኑን ዘይንቡር ምዃኑን ጌጋ ምዃኑን እቲ ሰብ መጀመርያ ክርድኦ ክኽእል ኣለዎ። ነዚ ነገራት እዚ እንተ ክርዳእ ዘይክእል ኮይኑ እቲ ሰብ ግን ማለት እዩ እቲ ሰብ እውን ናብ ካልእ እንተ ከይዳ ወይ ድማ ዝምልከቶ እንተ ሓቢራ ማለት እዩ ንዓኣ ክመፃ ዝኽእል ነገራት እውን ብዙሕ ክህሉ ኣይክእልን እዩ። ንኣብነት ከምቲ ሓውና ካብ ጀርመን ዘጋጠመ ሓፍትና ወይ ድማ ሓውና ማለት እዩ ከምኡታት እውን ከጋጥም ኣዝዩ ድሩት እዩ በሃላይ እየ ኣነ ማለት እዩ። Thank you ክብሮም ሓወይ፣ ኣገዳሲ ነጥቢ ብጣዕሚ። ካልኦት ዕድል ክበኩም፣ ተሳተፍቲ ኣብዚ ተላዒሉ ዘሎ ነጥቢ ሓሳባት ክትህቡ እንድሕር ደሊኹም ዕድል ክበኩም ንዓኻትኩም እውን። ኢዱ ሓፍ ዘበለ ሰብ ይርኢ ኣለኹን፣ ግን ምናልባት እታ ኢድ ሓፍ መበሊት እንድሕር ዘይረኺብኩማ ማይክሮፎን ከፊትኩም እውን ክትሓቱ ትኽእሉ ኢኹም ባዕልኹም፣ ወይ ሓሳባት ክትህቡ ትኽእሉ ኢኹም። ኣውራታ እንታይ ክንገብር ኣለና እንድያ እታ መሰረታዊት። ዓንተቦይ እውን መሓሪ ከምኡ ብለኒ ነይሩ። ኦኬ ሰኑ ክመፃኪ እየ ማዕረ። መሓሪ እውን ከምኡ ብል ነይሩ። እንታይ ከምዚ ኮይኑ ከምዚ ኮይኑ ኢልና ኮኒንናዮ ጥራሕ ሱቕ ክንብል ዘይኮነስ እንታይ እዩ ክንገብር ዘለና? እቲ መሰረታዊ ነገር ንሱ ኮይኑ ይስምዓኒ። ሰኑ ንዓኺ ዕድል ክበኪ ሰናይ። ሰላም ሰላም ኩልኹም፣ ከመይ ኣምሲኹም? ሰላም ኣለኩም ሓፍትኹም ሰናይቲ። ኣነ ኸ እንታይ ምበልኩ ነይረ መሲልኩም? ኩሉ እኳ ብጣዕሚ ፅቡቕ መደብ ኣምስዩ፣ ሃናፂ መደብ እዩ ኣምስዩ ዘሎ። ንእሽተይ ናተይ ክብል ከዓ ብመልክዕ ትግርኛ ብቋንቋና ማለት እዩ ስልጠና ወይ ትምህርትታት እንተዝወሃብ ፅቡቕ ነይሩ። ማለት ከመይ ጌርና ይወሃብ እንድዩ። ኣብ ዝሓለፈ እውን ብዛዕባ ፋሚልያር ተዋሂቡ ነይሩ ገለ ትህቡ ኢኹም ሓደ ሓደ ግዜ፣ ግን ብስፍሕ ዝበለ ከመይ ገይሩ ሰብስ ኣብ ገዝኡ ክረዳዳእ፣ እቲ ዘይለመድናዮ ኣብ ዓድና ሓዳር ኣፈታትሓ ድዩ ወይ ግጭት ኣፈታትሓ ይህን ምሂን ናይ ምባል ዓቕምና ብጣዕሚ ትሑት ስለ ዝኾነ ብመልክዕ ትምህርቲ ወይ ሰሚናር ንዝነወሐ ግዜ ወሲድካ ብክህቡ ዝኽእሉ ተመክሮን ትምህርትን ዘለዎም ሰባት እንተዝወሃብ ብዙሕ ምተሓገዝና ነርና ይብል። ኦኬ፣ ቴንክ ዩ ሰኑ ሓፍተይ። የቐንየለይ። ከምቲ ዝበልክዮ ብዙሕ እቲ ኮርሳት ከም ዝበልክዮ ንገብር ኢና ንሕና። ብዝተኻእለ መጠን ሰብ ክመፅእ እውን ንፅዕር ኢና። ያ ቀፃሊ ግን እንታይ እዩ እቲ ትምህርቲ? ኣይ ቲንክ ፀገም ኮይኑ ዘሎ ሕጂ እቲ ሰብ እውን ኣብ ዘርብሖ እውን ኣይውዕልን እዩ። በቲ ሓደ ወገን ተሪኢኻዮ ካባይ ኩላትኩም ትርድእዎ ኢኹም ኢለ እየ ዝሓስብ። ኣብ ዘርብሓና ኣይንውዕልን ኢና፣ ኣብ ንመሃረሉ ኣብ ንረብሓሉ ኣይንውዕልን ኢና። ኣብ ካልእ ቆይቂ ኣንቺ መንቺ ዘለዎ ነገራት መዓት ሰብ ትሪኦ፣ ኣብቲ ኣገዳሲ ነጥብታት ሰባት ክመሃሩሉ ዝኽእሉ ሰብ ዝኾነ ቪድዮ ዋላ ሕጂ ንኣብነት ዶክተር ፋና ሓደ ሓበሬታ ሂባ እንድሕር ሸር ኢልናዮ ክንደይ ሰብ ይሪኦ እንድሕር ኢልካ ውሑድ እዩ። እቲ ካልእ ክቋየቕ ክፃረፍ ገለ ዝውዕል ሰብ ከዓ ክንደይ ሚልዮናት ሰብ ይሪኦ። ሕጂ እዚ ኣተሓሳስባ እዚ ኢና ክንቅይር ዘለና ኮይኑ ዝስምዓና ኣነ። እዚ ኣተሓሳስባ እዚ ቶታሊ ክቕየር ክኽእል ኣለዎ። ሰባት ንዕኦም ኣብ ዘርብሖምን ኣብ ዘገድሶምን ዛዕባ ክውዕሉ ክርድኦም ክንገብር ሓያል ፃዕሪ ዘድልየና ኮይኑ ይስምዓኒ። ኦኬ፣ ካልኦት ዕድል ክበኩም እየ። ኣምለሶም ኢድካ ሓፍ ኣቢልካ ኣለኻ። ያ ንደጋግም ኣለና ደኣ ካልኦት እንድሕር ምዝራብ ዘይምኣብዮም ወይ ከዓ ሓሳብ ዘይብሎም ክዛረቡ እዮም ደሓን። ብዝኾነ ደሓን ኣነ ንእሽትሊት ከም ሓገዝ ወይ ከዓ ናይ ከም ሓሳብ ዝብላ ከምዚ ፋሚሊ ካስ ኩሉ ግዜ ምስ ፋሚሊ ፅቡቅ ኮንታክት ገለገለ ሕጂ እዮም ኣብዚ ደገ ንላለ ወይ ከዓ ኣብ ደገ ክሳይ ናብልሲ ዳርጋ ኣብ ውሽጢና እቲ ርክብሲ ኣብ ክልተ ጥራሕ ኣብትዮም ሰብኣይን ሰበይትን ጥራሕ ተሓፂሩ ዝተርፍ ዳርጋ ብዙሕ ኣሎ። ፋሚሊ ናትካ ዘይትፈልጥ መዓልቲ ቤትካ ንስኻ እውን ናታ ፋሚሊ ዘይትፈልጥ ከምዚ ኮይኑ እቲ ዝምድና ከዓ እንድሕሪ ከይስፋሕፈ ፀኒሑ ኣብ ዝኾነ ፀገማት ቁሉዕ ክኸውን እውን ተኽእሎ ኣለዎ። ፋሚሊኻ ኩሉ ግዜ ተላሊኻ ምስ ፋሚሊ ፅቡቅ ርክብ ጌርካ ምስ ኣሕዋትካ ምስ ደቂ ሓወቦኻ ገለ ኩሎም ስድራ ቤታት ዘለዉ ሲ ምስኦም ጌርካ እንድሕሪ ሌላ ጌርካ ፅቡቅ ምስኦም ኮንታክት ርክብ ገለ ጌርካ እንድሕሪ ፀኒሕካ እውን ዓቢ ሓገዝ ኣለዎ። ስለምንታይ ዝኾነ ሽግር ከጋጥመካ ከሎ ናፃ ኮይንካ ስለ ምስኦም ሕውነት ክሰቢርካ ስለ ፀኒሕካ ሽግርካ ክብለካ ከሎ ምስኦም ትፈትሖ። ድሓር ከዓ ዝኾነ ከጋጥም ከሎ ንኣብነት ኣነ ነቲ ኣጓል ክሳይ እቲ ኣጓል ወይ እታ ሰበይተይ እንድሕሪ ዝኾነ ሕማቅ ነገር ጌራትኒ እንታይ እዚኣ ዳ ሓፍቲ ክሶ እንድያ ጓል ክሶ እንድያ ኣዲኣ እንድያ ክሶ ኢሉ ነቲኦም ስድራ ቤታ ንዕኦም ዘኪሩ ናቶም ፅቡቅ ነገር ርእዩን ወይ ከዓ ኣስተውዕሉን ወይ ዘኪሩ እቲ ሕማቅ ነገር ናታ ንክገድፎ ተኽእሎ ኣለዎ። ወይ ንሳ እውን ከምኡ ንክሶ ንሓዉ ንክሶ ዶ እዚ ሕማቅ ዘረባ እዚ ካስምዖ ንዕኡ ዶ ከምዚ ክሳይ ካብል ገለ ዝበሃል እውን ቁሩብ ክሳይ ኣሎ፣ ሓገዝ ይሕግዝ እዩ። እቲ ሽግር እውን ምስኦም ኮንካ ካብ ኣነ ንሕዋተይ ከምዚ እንድያ ትብል፣ ከምዚ እንድያ ትብል ኢለ ሕማቕ ሳይት ናታ ጥራሕ እንድሕር ዝነግር ኮይነ፣ ንሶም ከ እትዮም ስድራ ቤተይ ከ ከመይ እዮም? ቀደም ባዕልኻ ኣምፂኻ ዳብፃሓያ እንታይ ትብለና ኣለኻ እዮም ዝብሉኒ ወይሲ እንታይ እዮም ዝብሉኒ? እዚ እታ እዚ እውን ብዙሕ ክሳይ ኣለዎ። ሕጂ ምስኡ እንድሕሪ ዕሙቕ ዝበለ ርክብ ፀኒሕካ፣ ምስኦም እንድሕሪ ፅቡቕ ኮይንካ፣ ዝኾነ ከምዚ እታ ጓል ምስ ስድራኻ ከም ጓሎም ኮይና ርክብ ፀኒሕዋ፣ ኣነ እውን ከምኡ ምስቶም ኣሕዋታ፣ ምስቶም ስድራ ቤት ናታ ከም ወዶም ከም ሓዎም እንድሕሪ ኮይነ ፀኒሐ ዓቢ ሓገዝ ኣለዎ ኢለ ይሓስብ ኣነ ማለት እዩ። ካልኣይቲ ከምዚኣ ሓብትና ክትብላ ዝፀንሐት ሰብኣይ እንተኮይንካ ኣይትገብሮን ገለ ትብል፣ እዚኣ ኣነ እውን ይሰምዓን የብላን እዩ። እንታይ ዘይትብሎ ኣፉ ዝልፍልፍ እምበር ዘይገብር ከምዚ ዓይነት፣ እዚ ከዓ ክእገዝ ዘለዎ። እንታይ ከምኡ ኢልካስ ዋላ ሓንቲ ዝመፅእ ፍታሕ የለን። እንታይ ዳ ኣታ ፍትወይ ከምኡ ክትብል ከለኻስ እዚስ ኣይፀበቐልካን የበሎ፣ እዚስ ካባኻ ይርሓቕ ገለ። እዚ ናይ ብሓቂ ዓብዪ ሓገዝ እዩ። ንምንታይ ከምኡ ትብል ኣላ? ንክብራ፣ ንክብሪ ደቃ ንዑ ኢላ ዘይኮነት ወይ ከዓ ንዑ ከምኡ ስለ ዝበለት ዘይኮነስ ንዓኣ ክብ ንክትብል፣ እቲ ኣብቲ ድለያ ንክትበፅሕ እንተኮይኑ ዝኾነ ሕማቕ ዘረባ ክዛረብ ከሎስ ናይ በሎ ጥፈሎ ካባኻ ዝወፅእ ዘሎ ኣንታ ፍትወይ እንተ ደኣ ኮይንካ እንድሕር ኢላ ሓገዝ ንዓኣ እዩ እምበር ንዕኡ ከምኡ ስለ ዝበለቶ ወላ ሓንቲ ክጎድላ የለን እዩ ዝብል ኣነ ናተይ ርድኢት። ኣብ ከምኡ ዘብፅሕ እውን ኣይሃለወና። እትዮም ደቂ ተባዕትዮ እውን ኣብ ከምዚ ክሳይ ከብል ከሎ ተዛሪብኩም ኢኹም ኩላኹም። ዝኾነ ወላ ደኺምና ዲና ገለ ብዙሕ ቀለውዕ ጫውጫው ክብሉ፣ ንሳ እውን ከምኡ ተወሳኺ ኣብ ስራሕ ውዒልካ ገለ ክትመፅእ ከለካ ብዙሕ ነገር ከም ዘሸግረናስ ይርድኣኒ እዩ። ከምቲ ትብሎ ፀናሕኩም እንታይ ታወነ ከምዚ ምትንፋስ፣ ደገ ወፂኻ ተተንፍስ፣ ሓንሳእ ትዛነ፣ ከምዚ እንተኮይኑ ከዓ ፅቡቅ እዩ። ከምዚ ክኸውን ከሎ ከዓ እተን ኣሓትና ከዓ ክትርድኣን፣ ከምዚ እዚ ዓይነት ባህርያት ከምፅእ ከሎ ሕጂ ተቆጢዑ ኣሎ፣ ፀሊእዎ ኣሎ ዘረባ ኢለን ወይ ከዓ ኢልክን ወይ ኢልና ክንፈልጦ ኣለና። ውሽጢ ናይ መዓል ቤትና ወይ ከዓ እቲ ናቱ ስምዒት ክንርድኦ ኣለና። ከምዚ ኢልና እንድሕር ተረዳዲእና ፍታሕሲ ክርከብ ይኽእል ዝብል ሓሳብ ኣለኒ። ጽን ኢልኩም ዝሰማዕኹምኒ ብልቢ የመስግን። ቴንክ ዩ ኣሕዋት። ብጣዕሚ የቐንየልና ምለሶም ሓወይ፣ ብልቢ ነመስግን። ጽጌረዳ ኢድኪ ሓፍ ኣቢልኪ ነይርኪ። መምህር ሰሎሞን ብጽሑፍ ሰዲድዎ ኣሎ ዶክተር ፋና፣ እታ ሕቶ ማይክሮፎን ስለ ዝኣበየቶ። ኤርትራውያን ኣብ ጉዕዞ ኣብዘን ዝተሰደዱለን ዝሓለፉለን ሃገራት ማለት እዩ፣ ዝተኣስሩ፣ ዝሞቱ፣ ብጻዮም፣ መቕርቦም፣ ሓዎም፣ ዘመዶም ዝረኣዩ፣ ዝተዓመጹ ወይ ዝተዓመጻ እየን ኣብ መንገዲ ኣብዚ ጉዕዞ ካብ ናይ ሳህራ ይኹን ማለት እዩ ብሓፈሻ እሱ ዘጋጠሙ እዮም። በዚ መሰረት ድማ ናይ ስነ ኣእምራዊ ነውፂ ወይ ከዓ ትራውማ ክህልዎም ይኽእል እዩ። ግን ከዓ ተፃዋርነት ኣለዎም፣ ኣይዛረቡሉን እዮም፣ ሓገዝ ኣይሓትሉን፣ ተደጒሉ ይፀንሕ፣ ኣብ ንቡር ኣይምለስን ዘሎ። ንኩሉ ምብህሃል ከዓ ቀንዲ ፀገም ይኸውን፣ ክፉታት ኮይኖም ኣይዝትዩን። ሕጂ ከዓ ኣብ ሃገራት ኤውሮጳ ብፍላይ ኣብ ስዊዝ ከዓ ብፍላይ ሓካይም ነዚ ኩነታት ሲስተማቲክ ብዝኾነ መንገዲ ክምርምርዎ ወይ ከዓ ክሕክምዎም ክከታተልዎም ይከኣል ድዩ? እንታይ ተኽእሎታት ኣሎ ኢሉ ሓቲተኪ ዶክተር ፋና። በብዓይነቱ ክእለት ምሃለወ ነይሩ። ዋላ እቶም ሓካይም ብኡ ሪሰርች ክገብሩ ብጣዕሚ ቅሩባት እዮም። ስለ ብጣዕሚ ደንፂዎም። ኤርትራውያን ሲ ዝቐትሉ፣ ዝደፍሩ በዚሖም። ንዖም ሲ ሪሰርች ክግበረሎም ኢሎም ዝሓተቱን ኣለዉ። ምሳይ ዝሰርሑ ግን ከመይ ጌርና ነዚኦም ኣሰብኡት ሲ ነቕርቦም፣ ከመይ ጌርና እዞም ሽግር ዘለዎም ኩሎም ኣብ እስር ቤት ዘሎ ከም ዝብለኩም ሸውዓተ ሰብኡት ኣለዉ ኣብ ሽቫይት ማለት እየ። እቶም ደቂ ኣንስትዮም ወዳ ቆልዑቶም ናባይ ዝመፁ እዮም። ግን ከመይ ጌርና ሲ ነዚኦም ኣሰብኡት ናቶም ሽግር ክገልፁ ይኽእሉ፣ እንታይ መበገሲኡ፣ ዋላ ፍራይቪሊግ ዘይመፁ እዮም። ዝገርመኩም እቶም ኣሰብኡት ቅሩባት ኣይኮኑን። እዚኦም ኣነ ዝጠቕሶም ዘለኹ ኣለዉ ሓደ ክልተ ፅቡቅ ዝምዕብሉ ዘለዉ ቁሩባት ሓግዝኒ፣ ኣነ እውን ክእረም ደሊ እየ፣ ኩሉስ ክገልፀልኪ ኢሎም እቶም ካብታ ጓል ኣንስተይቲ እሶም ግሉፃት ኮይኖም ሽግሮም ዝገለፁ ኣለዉ። ውሕዳት እዮም እምበር ኣለዉ። ኩሎም ሓደ ኣይኮኑን። እቲኦም ዝሓውና ዝበሉ ሕጂ ግን ንዓቶም ንምርካብሲ ብጣዕሚ ከቢድ እዩ። ዋላ ናብ NCBI እንድዮም ዘይመፁ ኮይኖም። ንሕናሲ ወይ ብናይ ኣድሬሰ ብናይ ኢደንቲቴት ኢና ክንረኽቦም ኣይፍቀድን እዩ ብዚ ዓዲ። ከምኡ ጌርካ ብናይ ሶሻል ናምበር ንክንረኽቦም ኣብ NVC ብትሕትና ክንዕድሞም ወይ ብናይ ቴሌቪዥን ናይ ኤርትራ ድዮም እዞም ናይ ዲያስፖራ ከመይ ጌርናስ ክነረድኦም፣ እሶም ማዕቢሎምሲ ደቆም ከም ድምዕብሉ፣ እሶም ጥዕና ረኺቦም ደቆም ጥዕና ከም ድረኽቡ፣ እስኻትኩም ትፈልጡ ካባይ ከመይ ጌርናስ ነዞም ኣሰብኡትሲ ነበግሶም። እታ ከምዛ መንሽማ መዓዛ ዝበለታ እታ ምብጋስ እያ። ተተበጊሶም እኮ ንዖም እዮም ሕጉሳት ኮይኖም ክነብሩ። Thank you ዶክተር ፋና። ያ ኣገዳሲ መልእኽቲ እዩ። ጽጌረዳ ኢድካ ሓፍ ኣቢልኪ ነርኪ ዓንተ ወይ ዕድል ክበኪ። ጽጌረዳ ኦኬ የላን። ካልኦት ሓሳባት ክትቡ እንድሕር ደሊኹም ኣብዚ ተላዒሉ ዘሎ ነጥቢ ሓሳባት ክትቡ ትኽእሉ ኢኹም። ኣነ ኣብዚኣ ናይ ብሓቂ ኩላትና ክንሓስበላ ምደለኹ፣ ከመይ ጌርና ሲ ነቲኦም ሰብኡት ክንረኽቦም ንኽእል? እቲኣ ቅድም ዝበልኳ ከማን ኩላትና ሲ ክንሓስብ። ሕጂ ንኣብነት ኣነ እንታይ ሓሳባት መፂኒ፣ ምናልባት እቲ ፕሮግራማት ክንሰዶ ከለና እንደገና ከም NCBI ሲ ኮንታክት ምስቶም ሶሻል፣ ዳይሬክት ኮንታክት ምስቶም ሶሻል ደሊና ሲ ምናልባት ከምቲ ኣብ ኤካፕ ንኸዶ ወይ ገለ ኣብዚ ኣውቶኖመ ሹለ ገለ ንኸዶ ቨርቡንግ ንክንገብር ነቲ ኮርስ ምናልባት ናብቶም ሶሻል ኬድናስ ናይ ብሓቂ ሰብኡት ክሳተፉ ምደለና ኢልና ናቶም ሓገዝ ዶ ክንደሊ ኢለ ክሓስብ ፀኒሐ። So ዝኾነ ናትኩም ሓሳባት እንድሕር ኣለኩም በጃኹም ንገሩና። ምክንያቱ ነቶም ሰብኡት ክንረኽቦም ክንክእል ኣለና። ሕጂ ከማን ክስታይ ንሓስብ ኣለና ኔክስት ይር ንኣብነት ሓንቲ ኮርስ ንሰብኡት ጥራይ ንኣብነት ወደር። ያ ቴንክ ዩ ፌቢ፣ ኣገዳሲ እዩ። በጃኹም ኣሕዋቶም ኣብዚ ብፍላይ ኣብዚ ሕጂ ምሳና ኣብዚ 58 ሰባት ኣምሲና፣ ሕጂ 51 ሰባት ኣምሲና ኣለና። ብዙሓት ደቂ ተባዕትዮ እውን ኣቲኹም ኣለኹም ኣብዚ ሎማዓንቲ እሞ ሓሳብ ሃቡ። ማለት ብኽፉት ክንዛረብ ኢልናስ ሕሒዝናዮ ዝመፃና ኣብ ውሽጥና ዘሎ ነገራት ኣተንፊስናዮ ሓሳብ ንሓሳብ ተለዋዊጥና ክንከይድ ደኣ እምበር ሰማዕቲ ጥራሕ ኮንኩም ክትከዱ ወይ ንሕና ዝበልናዮ ጥራሕ ሒዝኩም ክትከዱ እውን ንሕና ድሌትና ኣይኮነን። ናታትኩም ሓሳባት እውን ክንሰምዕ ደስ ብለና እዩ። ስለዚስ ብዝተኻእለ መጠን ኣብዚኣ መፂኹምሲ እዝን እዝን እንተኾነ፣ ምክንያቱ ኣነ ብወገን ደቂ ኣንስትዮ ዘሎ ስምዒት ክዛረብ እንድሕር ክኢለ፣ ንስኻትኩም ብደቂ ተባዕትዮ ዘሎ እቲ ሓደ ከምኡ፣ ሽሻይ ከምኡ፣ ናትናኤል ከምኡ፣ እቶም ኣብዚኣ ዘለና ኣሕዋት ኩላትና ሓሳብ ንሓሳብ ክንለዋወጥ ስለ ዝኾነ እቲ ዕላማ መፂኹም ኣብዚኣስ ከምዚ እንተገበርና ኸ እንተበልኩምና ፅቡቕ እዩ። ስቕ ኢልኩም ኣለኹም። ሕጂ ብዙሓት ኣብዚ ደቂ ተባዕትዮ እውን ኣስማት ይርኢ ኣለኹ እሞ እቲ ክፉታት ምዃን እዩ ዝዓበየ ፀገምና፣ ግሉፅነት የለን ትብል ነይራ ዶክተር ፋና። ዓንተወይ እውን ኢሳያስ ዝገልፆ ነይሩ፣ ኣብ ውሽጥና ምትእምማን የለን። ስለዚ ንሕና ኣብዚ ክንዛረብ ከለና ንፍታሕ ደኣ እምበር ንቤላ ቤለው ኣይኮነን። ስለዚ ሓሳብ እንተሃብኩም ፅቡቕ እዩ እየ ክብል ደልየ። ሃሎ ኣብሲር፣ ኣነ ክዛረብ ዶ ንእሽተይ? ኦኬ ሳቢት ሕረ ኦኬ። ከመይ ኣምሲኹም? ርሑስ ኣውደ ዓመት፣ ርሑስ ሓድሽ ዓመት። ዱንጌ ኣትየ ሶሪ ስለ ዘይጠዓመኒ። እዋ። ዝኾነ ብዙሕ ዝሓለፈኒ ነገር ክህሉ ይኽእል እዩ፣ ግን ምናልባሽ ካብዚ ክሰምዖ ዝፀናሕኩ ግን ንኣብነት ሕጂ እዛ ናይ ፌበን ርእይቶ ሲ ኣዝያ ኣገዳሲት እየ ዝብል። ምክንያቱ እቶም ሶሻል ንባዕሎም ሲ እዚ ጉዳይ እዚ ክሰምዕዎ ከለውስ ክጨናነቁሉ እዮም ኖ፣ ስለምንታይ ከ ኢሎም ኣብ ሓሳብ ክኣትዉ ስለ ዝኽእሉ። ብኣና ግን ብኤርትራውያን ንኣብነት ብዶክተር ፋና ድዩ ብፌበን ድዩ ከም ተመክሮ ዘለወንን ኣብቲ ሕብረተሰብና ከዓ ጎስጓሳት ገብራ ምዃነ እንድሕር ተፈሊጡ ሲ ኣነ ዘይተሓባበሩና ምኽንያት የብሎምን እየ ዝብል። እቶም ናይ ሶሻል ሓለፍቲ እዚ ጉዳይ እዚ ተነጊርዎም ብግቡእ ክግበር ዘለዎ እንድሕር ቢሎም ስኒ እንድሕር ተነጊርዎም ንነፍሲ ወከፍ ወረቐት ሰዲዶም ከሳትፍዎም ይኽእሉ እዮም ዝብል ኣረኣእያ ኣለኒ። ስለዚ ምናልባሽ በዚ እውን ክንፈትሖ እንተኽኢልና ሲ ፅቡቅ ኮይኑ ስምዓኒ። Thank you ሳቢተይ። Thank you ሳቢተይ። Welcome. በዓል ሕራይ ካልኦት ሓሳብ ተለኩም? ውሑዳት ደቃይቕ እየን ተሪፈናና ዘለዋ። 10 ደቂቕ ኣላትና። ኣብ ውሽጢ እዘን 10 ደቃይቕ ምናልባት እቶም ካልኦት እውን መዛዘሚ ክገብሩ ክእሉ እዮም፣ ግን ሓሳባት ተለኩም ዕድል ክበኩም ይኽእል እየ። ናቱ ማይክሮፎን ትኸፍት ኣለካ መስለኒ። እወ፣ እንታይ ክብል ዝደሊ ዝበልናዮ ዋላ ፌቨን ዝበለቶ እቲ ኣብቲ ናይ NCBI ኣሰራርሓ እንታይ እዩ ክነገድድ ኣይፍቀደናን እዩ። እቲ ዓበየ ሽግርና እሳ እያ። ምክንያቱ ንሓደ ሰብ ንዕኡ ንዝሕሾ፣ ንሱ ንዝመሃረሉ፣ ንሱ ንዝዓበየሉ ነገራት እቲ ባይታ ኢኻ ክትፈጥር ትኽእል እምበር ኣገዲድካ ክሳይ ኣይኮነ። ግን ብካልእ ሜላ ጌርካ ሕጂ ብምግዳድ ኣይኮነ ብካልእ መንገዲ ነዞም ሰባት ክንረኽቦም ዝበለፀ እዩ። ምክንያቱ ዕላማና እሱ እዩ። ንሕና እዞም ሰባት እዚኣቶም ፅባሕ ንግሆ እሶም ቤተሰቦምን ዝድሕንሉ፣ ከምኡ ከዓ ብዓብዩ ከዓ እቲ ሕብረተሰብ ወይ ከዓ እቲ ኤርትራዊ ዝበሃል ሽም ካብቲ ዘለዎ ሕማቕ ነገር፣ ካብ ዘለዎ ነገራት ንኸይከፍእ፣ ካብ ዘለዎ ነገራት ንኸይብእስ እሱ እዩ ዕላማና። ስለዚ ንክንረኽቦ ናትኩም ሓገዝ የድልየና ኮይኑ ይስምዓኒ። ግን ዝዓበየ ነገር ዝረኣኽዎ ኣነ ባዕለይ ዝረኣኽዎ፣ ኣነስ ኣብ NCBI ይሰርሕ ከምዚ ከም ዘለኒ እሞ ከምዚ ምፁ ኢለ ክነግሮም ከለኹ ነቶም ኤርትራውያን ብዙሕ ግዜ እንታይ ዝብል ግብረ መልሲ መፃኒ፣ ዋላ ኣብ ቅድሜኻ ክሳይ ኣይበልዎ፣ ግን ኣብ ነንሕድሕድና እቲ ዓብዩ ኢሳያስ ኢልዎ ነይሩ እቲ ምትእምማን የለን። ግን እቲ ምትእምማን ጥራሕ ዘይኮነ ኮይኑ ዝስምዓኒ ከዓ ባዕሉ ኣብቶም ናህና ሰባት ክሳይ ኣለና፣ ንዕቐት ኣለና ኮይኑ ዝስምዓኒ። ምክንያቱ ብኤርትራውያን ዝግበር ወይ ከዓ ብትግርኛ ብከምዚ ክትብሎ ከለካ ሰብሲ ኣሃ ኢሉ ከም ዋላ እውን ብዝሓለፈ እዋን ከማን ኣብዚ ኮርስ ዝኸድናዮ ከማንሲ እቶም ሰብኡት ነተን ኣንስቲ የብፅሕዎ ናብቲ ኮርስ እሞ እሶም ይኸዱ። ሕጂ እስኻ ምፃእ ንዕቐት ክትብሎ ከለካ እሱ ብዙሕ ግዜ እቶም ኣብ ደቂ ተባዕትዮ ዝሪኦ ዘለኹ እየ ዝዛረብ ዘለኹ። ከም እቶም ደቂ ተባዕትዮ ብዙሕ ግዜ ፈላጣት ንኸውን ኣለና። እሳ እንታይ እዩ ነቲ ዘለካ ፍልጠት መፂኻ እንተወሰካሉ ወላ ሓንቲ ኣይጎድኣካን እዩ። ከምኡ ከዓ መፂኻ ከማን ናትካ ተመክሮ እንተትነግር ከማን ካልእ እውን ካባኻ ክመሃር ስለ ዝኽእል እንታይ እዩ ሓደ ግዜ ንከምዚ ክፉታት ክንከውን፣ ድሕሪ ከዓ ኩሉ ፈላጤ ባህላይ ወይ ከዓ ነቲ ንእሽተይ ከበርክት ዝደሊ ሰብ፣ ነቲ ንእሽተይ ነታ ዘላቶ ክበካ ዝደሊ ሰብ ከዓ ዕድል ክትቦ ፅቡቅ እዩ ኣብ ክንዲ ምንእኣስ። ምክንያቱ ክልተ ሰለስተ ግዜ ሕማቅ ዝኾነ መልሲ ተቐቢለ፣ ግን እንታይ እዩ እዚ ንዓይ ካብቲ ስርሐይ ክሳይ ኣይገብረንን እዩ። ግን እንታይ ክብል ደለየ ኣብቲ ናህና ሰብ ብዙሕ ግዜ ምትሕሓት፣ ነብሰ ምትሕሓት ኣለና። ብዙሕ ግዜ ነቲ ናህና ሰብ ከም ቫልዩ ከም ዘለዎ ወይ ከዓ ከም ዘለዎ ገይረ ኣይንወስዶን ኢና። ግን ብሓፂሩ ምግዳድ እንታይ እዩ ሓደ ኣብ ዘለናዮ ዓዲ ብዙሕ ግዜ ዋላ እውን ኣይክሰርሕን እዩ። ምክንያቱ ሓደ ሰብ ንዓይ ክሕሸኒ ዝኽእል ኢሉ እንተገይርዎ ዝበለፀ፣ ግን ብዙሕ ግዜ እንተኽኢልና በጃኹም እዛ ሎማዓንቲ ዝገበርናያ ከማንስ ብውሑዱ ሲ ናብቶም ንፈልጦም ሰባት ወይ ከዓ ክሰምዕዎ ይግብኦም እዩ ዝበልናዮ ሰባት ከማን እቲ ቪድዮ ከማን ዳሕራይ ምስ ኣውረድናዮ ኣብቲ ናይ ይቕዳሕ ኣሎ ምስ ተመልአ ከማን ድሕር ሼር ጌርናዮ ከማን እንታይ እዩ ብውሑዱ ነታ ኣብዚኣ ሎማዓንቲ ደይ ተሳተፈ ሰብ ከማን ንእሽተይ ናይ ብሓቂ ብለይ ንምንታይ ብዙሓት ሰባት ኣይንፅበይና፣ ግን ሓደ ክልተ ሰለስተ ሰባት እንተ ኣድሒና ከማን እዚ ሲ ዓብዪ ዓወት እዩ። ስለዚ እዚ እውን ሼር ተጌርናዮ እንተነጊርናዮ እስኪ ስምዕዎ ከመይ ይመስለኩም ስምዕዎ እሞ ካልእ መዓልቲ ድማ ብኣካል ከድኩም ድማ ኣብቲ ኮርስ ክትመሃሩ ትኽእሉ ኢኹም ተልኩሞም ከማን እቲ ሰብ ባዕሉ በዚ ክመሃር ይኽእል ኮይኑ ይስምዓኒ። Thank you ናቲ ሓወይ፣ ብጣዕሚ ኣገዳሲ መልእኽቲ ኢኻ ሂብካና። መኣዛን ሰናይትን ኢደን ሓፍ ኣቢለን ኣለዋ መስለኒ። ኣብዘን ተሪፈናና ዘለዋ 5 ደቃይቕ ክበክን ዕድል። ኦኬ። ንእሽተይ ነገር እየ ክምልኣለ ደልየ ኣብታ ናይ ናትናኤል፣ እቲ ምንዓቕ ወይ ከዓኒ ነቲ ሰብ ዘይምቕባል ካብ ምንታይ ዝመፅእ ዘሎ? ካብ ዘይምንቃሕ እዩ ዝመፅእ ዘሎ። እንተንነቅሕ ነርና ዝያዳ በቲ ቋንቋና በቲ ዝርድኣና ዝያዳ ክንሓትት ክንመራመር ክንፈልጥ ምፈተና ነርና። ግን ኩሉ ግዜ እቲ ዘይምንቃሕ ግን እንታይ ይገብረካ? ነንሕድሕድካ የነዓዕቐካ ወይ ከዓ ንኸይትፈልጥ እውን ድሕሪት ይጎተካ ማለት እዩ። ስለዚ እቲ መሰረት ናይ ኩሉ ማለት እዩ ውሑዳት እንድሕር ነቂሕና ወይ ከዓ እቲ ዝነቕሐ ሰብ ከዓ ነቲ ካልእ እናንቀሐ እንድሕር ከይዱ ብኡ እቲ ለውጢ ክመፅእ ዝኽእል ይብል ኣነ። ስለዚ ልክዐይ ኣይተሓዘሎምኒ ብፍላጥ ኣይኮነን ዝገብርዎ ወይ ከዓ እንተዝፈልጡ ነይሮም ማዕረ ክንደይ ክጠቕሞም ከም ዝኽእል እሶም እውን ከምኡ ኣይምገበሩን ነይሮም። ግን ኣብቲ ድሕሪት እናተጎተትካ ወይ ከዓ እሱ ዘለዎ ከም ፅቡቅ ገይሮም ስለ ዝርእይዎ ብዙሕ ፍርሂ እውን ስለ ዘለዎም ማለት እዩ። እዚ እቲ ድሕሪት ዝመልስ ዘሎ ወይ ከዓ ኣይፈልጥን እዩ ወይ ከዓ ካልኣይ ነገር ከዓ ንኣብነት እንድሕር እታ ሰበይቲ ወይ እተ ሰብኣይ ምስ ሓዳር ተፋቲሑ ግን ኣብ ከምዚ ዓይነት ትምህርቲ ክመፅእ እንድሕር መፂኡ እውን ቅቡል ኣይኮነን። እሱ ከምዚ ንክምህር እውን ከምዘይብቁዕ ገይሮም እዮም ዝርእይዎ። ምክንያቱ ከም ዝጎደሎ ገይሮም ይርእይዎ ማለት እዩ። ስለዚ እዚታት እውን ካብ ዘይምንቃሕ ዝብገስ እዩ ይብል ማለት እዩ። ስለዚ ካብ መሰረት እቲ ሰብ ነቲ ዘድልዮ ኣትዩ ኣብ ዝኾነ ቦታ ክሳተፍ ከም ዝኽእል፣ ተሳቲፉ ግን ነቲ ዘድልዮ ሒዙ ክወፅእ ከም ዝኽእል ግን እዚ ፍልጠት የለን። እንተኸይደ ክጠፍእ እየ ወይ ከዓ ክወስዱን እዮም ዝብል ጥራይ እዩ ዘለዎ። ኣብ ብዙሕ ናይ ዝተፈላለየ ነገራት ተሳቲፉ እቲ ዘድልዮ ጥራይ ሒዙ ክወፅእ ዘይክእል እዩ። ስለዚ እዚ ከዓ ካብ ዘይምንቃሕ ዝብገስ እዩ ማለት እዩ። ኣነ እንድሕር ኣብ ሓደ ቦታ ኣትየ እቲ ዘድልየኒ ከመይ ገይረ ክወስድ ይኽእል፣ እንታይ ኸ ንዓይ ዘድልየኒ፣ እንታይ ዕላማይ መፅየ፣ እዚታት ካብ መሰረቱ ንዓይ እቲ ዘይምንቃሕ ኮይኑ ስለ ዝረኣየኒ፣ ስለዚ እሱ እንተ ተኣልዩ ከዓ እዩ ንሕና ነንሕድሕድና ክንሰምዕ ንኽእል፣ ነንሕድሕድና እውን ክንተሓጋገዝ ንኽእል፣ ነንሕድሕድና እውን ክንከባበር ንኽእል ማለት እዩ። ምክንያቱ ኣነ እንድሕር ነፍሲ ወከፍ ሰብ ነናቱ ፀጋ ኣለዎ፣ ነናቱ ከዓ ፍልጠት ክእለት ኣለዎ። ኣነ ካባኻ ሓቲተ ካልእ ፍልጠት ክወስድ ከም ዝኽእል እንድሕር ፈሊጠ፣ ብኡ መሰረት ከዓ ነንሕድሕድና እናዕበና ክንመፅእ ንኽእል ኢና። እቲ ምንዓቕን ድሕሪት ምጉታትን እውን ክተርፍ እዩ ማለት እዩ። የቐንየለይ። የቐንየለይ፣ የቐንየልና መኣዛ። ምናልባት ኣብ መዛዘሚ መሓርን ዶክተር ፋናን ነንእሽተይ መዛዘሚ ሓሳባት ክትቡና ኢኹም። ሰናይት ሓፍተይ ሕፅር ኣቢልኪ ርእይቶ ሃብ እሞ ወይ ሕቶ ተለኪ ድሓር መዛዘሚ ክንገብር። እዋ፣ ኣነ ኸ እንታይ ክብል ደልየ እስከ ንእሽተይ ክውስኽ ካብቲ ልዕሊ ዝበልዎ፣ ንኩሉ እቲ ዕድመ ንኩሉ ንሰብ ሓዳርን ንዘይሰብ ሓዳርን እንተዝግበር ነይሩ ብመልክዕ ትግርኛ ማለት እዩ፣ ንኩሉ ክፉት፣ ብዝያዳ ከዓ ዋላ እቶም ደቂ ተባዕትዮ ከምዚ መኣዛ ሓፍትና ትብሎ ዝፀንሐት ኩሎም ኣይመፁልካን እዮም። ዋላ እንተዘይመፁ ብፍላይ ተን ደቂ ኣንስትዮ እየን መከራ ድረኽባ ዘለዋ ወይ ንረክብ ዘለና። ንሰን እንተዝነቕሓ ከዓ ቁሩብ ምፈኾሰ ኮይኑ ይስማዓኒ ማለት እዩ። እቲ ህይወት ዋላ ንሰን ጥራይ ንቅድሚት እንተዝነቕሓ፣ እንተዝመሃራ፣ እንተዝፈልጣ ቁሩብ ነቲ ገዛ ሓገዝ ምኾነ ይብል። ማለት ካብ ኩልኻ ትተርፍ እንተመፁ ፅቡቕ፣ እንተዘይመፂኦም ከዓኒ እተን ደቂ ኣንስትዮ ዋላ ንሰን እንተዝምዕብላን እሰን እንተዝመሃራን ብዙሕ ፅልዋ ከምፅኣ ይኽእላ እየን ዝብል ሓሳብ ኣለኒ ማለት እዩ። ኦኬ፣ የቐንየልና ሰኑ፣ ብጣዕሚ ኣገዳሲ ሓሳባት እዩ። የቐንየልና። ምናልባት ዶክተር ፋና፣ ሕፅር ኣቢልኪ ስኹን፣ ብልቢ ኢና ነመስግነኪ ደጊመ ዶክተር ፋና፣ እስኹን መዛዘሚ ገለ ክትብልና እሞ መሓሪ ጌርና ንዓፁ። እሺ። ያ፣ የቐንየለይ ንዓይ ንእሽተይ ነገር ክብል፣ ሶሪ፣ ፅንሕ ሓንቲ። ሰናይ፣ እቲ ኮርስ ንሕና ንህቦ ንኩሉ ሰብ ክፉት እዩ፣ ንሰብ ሓዳር ጥራይ ኣይኮነን። ኣሶ ኩሉ ሰብ ክመፅእ ይኽእል እዩ። ቅድሚ ሕጂ ከማን ዝመፁና ነይሮም፣ ዘይተመርዓዉ፣ ሓዳር ዘይብሎም፣ ዋላ ንኣሽቱ፣ ኩሉ ሰብ ክመፅእ ይኽእል እዩ ኣብቲ ኮርስ። ያ፣ እቶም ሕጂ ሓዳር ዘይገበሩ ሲ ፅባሕ ሓዳር ስለ ዝገብሩ ተማሂሮም ክፀንሑ እውን ፅቡቕ ኢና ንብል ኩሉ ግዜ። ምክንያቱ ሓዳር ስለ ዘይብሉ ሰብ ኣብቲ ኮርስ ኣይሳተፍን ማለት ኣይኮነን። ናይ ፋሚሊ ኮርስ ጥራሕ ኣይኮነን፣ ናይ ዝኾነ ዝኾነ። ምክንያቱ ፅባሕ ንጎ ሎሚ ዝምድና ወይ ሪሌሽንሽፕ ዘይብሉ ሰብ ፅባሕ ሓዳር ክገብር እዩ። ከመይ ጌርካ ነቲ ሓዳር ትሕዞ፣ ከመይ ጌርካ ሃንድል ትገብሮ እውን ፈሊጡ ክፀንሕ ኣገዳሲ ኢና ንብል ኩሉ ግዜ። ቴንክ ዩ ፌቤ ስለታ መዘኻኸሪት እያ። ተቐፅሊ ዶክተር ፋና። ያ፣ ኣስ ብዙሕ የቐንየለይ። ኣስ ኩሉ ተዛሪብኩም ኢኹም። ብዙሕ ሰብ ኣሎ ኣብዚ ዝፈልጥ። ኩላትኩም ኣብ ዘለኹም ሲ ትፈልጡ ኢኹም፣ ትፈልጣ ኢኽን ማለት እየ። ሓንቲ ነገር ግን ኣነ ዝሓስባ ሕጂ ከምዚ ፌቨን ዝበለቶ ዓንተ ወይ ምናልባሽ ብደቆም ይሰምዑና ክኾኑ ኢለ ይሓስብ ኣነ። ብደቆም ኤርትራውያን ሲ ደቅኹም ክምዕብሉ እንተኾይኖም ሲ እንታይ የድልየኩም? ኩሉ ሰብ ጭንቀት ኣለዎ ብደቁ። ማለት እዚ ፌቨን ኣፀቢቓ ትፈልጡ እያ። ኣብ ገዝኦም ብጣዕሚ ተኣሊ ኩሉ ነገር፣ ብዙሓት ኣለኹም፣ በዓል ናትናኤል፣ በዓል ክብሮም። ሕጂ ኣነ እንታይ ይብል ሲ መበገሲስ ዝመፅእ ዘሎ ዓመት እዩ፣ ቀስ ኢልና ሲ ከምኡ ተነምዕብል፣ ከምዚ ገንዘብ ረኺብና ሲ በዞም ሶሻል ዝበለቶ ፌቨን፣ ነቶም ሶሻል ዲና ክንነግር፣ ኣዚ ብፍራይቪሊግ ብድሌት ማለት እዩ፣ ብምግዳድ ዘይኮነ ሲ፣ ግን እቲ ኣርእስቲ ሲ ኤርትራውያን ደቅኹም ሲ ከመይ ገይሮም ዕወቱ፣ ስለ ብዙሓት ሽግር ኣለዎም ኣብ ትምህርቲ ንፈልጥ ኢና። መብዛሕትኦም ኣብ ትምህርቲ ዕዉታት ኣይኮኑን፣ ይበኣሱ ወይ ናይ ኣእምሮ ሽግር ኣለኩም ይበሃሉ። ሕጂ እሶም ንኽዕወቱ ሲ እንታይ የድልየኩም ኢልናስ ክንምስርት ኣለና። ሕጂ ክንረድእ ከለና ከዓ ኣብ ገዛ ዘይምስምማዕ እንታይ ሽግር የምፅእ ኣብ ቆልዑት፣ ከምኡ ኢልና ንጀምር። ምእንታን ክሰምዑና ዋላ እቶም ሰብኡት ብደቆም ሲ ኣለዎም ፍርሓት፣ ከምዚ ሹልድገፊል ከዓ ኣለዎም፣ ዝስምዖም ነገር ኣሎ። ኣነ ስለ ዘይተዓወትኩስ ወደይ ኣይዕወትን ኢሎም ዝስምዖም ነገር ስለ ዘሎ ኣነ ከምኡ ዝቐለለ ኮይኑ ይስምዓኒ። ሕጂ ኣርእስቲ ከምኡ የጅምር ኣነ። ተባኣሱ ክመፁ ከለዉ ተገዲዶም ኩሉ ሓዲግናስ ብደቅኹም ደሓን ጀምር እብሎም። እንታይ ኢኻ ትደሊ እስኻ ብወድኻ፣ እስኺ እንታይ ትደሊ ብወድኺ እብል። ሽዑ ክሳይ ይኾኑ፣ ኦፐን ይኾኑ። ኩሎም ጭንቀት ኣለዎም። እንጂ ከምኡ ጌርና ሲ ምናልባሽ ፕሮኣክቲቭ ንፈትን። ደቅኹም ክዕወቱ እንተኾይኖም ሲ ብኣሲ ኣድላይ ኮን ናብ ገዛ ምርዳእ የድሊ። ከምኡ ጌርናስ ንጀምር ማለት እየ። ቴንክ ዩ ዶክተር ፋና፣ ብጣዕሚ ነመስግነኪ፣ የቐኒልና። መሓሪ፣ መሓሪ ትሰምዓኒ ኣለኻ? ኦኬ። ስለዚ ልክዕ 6:02 ኢና ጀሚርና ነርና፣ ሕጂ እውን 8:02 ኮይኑ ኣሎ፣ 2 ሰዓት ጌርና ኣለና ማለት እዩ። ኣዝየ ኣዝየ ብምሉእኹም ኣብዚ መደብ ምሳና ዘምስኹም ብልቢ እየ ዘመስግን። መሓሪ፣ ኦኬ፣ መዛዘሚ ንእሽተይ ገለ ቲፕ ሂብካ ክትፋነወና ኢለ እየ። ሕራይ፣ ሕራይ፣ ዳርጋ ኩሉ ክበሃል እንዲ ምስ ሰራ፣ ሓንቲ ንእሽተይ ቲፕ ዘላትኒ ቅድሚ ናብ ፖሊስ ምኻድና፣ ፖሊስ ክኣስርወን ድዮም ክኣስሮ የብለይን፣ ንደቀይ ጽቡቕ ኣይኮነን። ኣብ ቅድሚ ኣብኡ ምብጻሕና እዚ ብዙሕ ፋክሽተል ኣሎ፣ ከምዚ ዶክተር ፋና ውሉ ትብሎ ዘምሰያ እዚ ቅድሚ ናብኡ ምብጻሕና እዚ ክሕግዘና ዝኽእል ሓገዝ ክንረኽበሉ ንኽእል፣ ወላ ቋንቋ ሽግር ደኣ ይሃሉ እምበር፣ ብዝተኻእለ መጠን ናብ ማእሰርትን ናብ ገዛ ምፍላይን ካብ ደቅኻ ምፍላይን ከይመጸ እዚ እቲ ቅድሚኡ ዘሎ ክንጥቀመሉ ንኽእል፣ ከተሃዳድኣና ዝኽእል መንገዲ ክመርሓና ዝኽእል ናብዚ ኣተኲርና ክንሰርሕ ኣለና። እቲ ጸገም ክውገድ፣ እቲ ምፍልላይ እውን ክውገድ። ያ። ይኣኽላ ይመስለኒ። ነዊሕ ክዛረብ እውን ግዜ እውን ኣኺሉ ኣሎ ኣብ ስራ። የቐንየለይ፣ ክብረት ይሃበለይ። ብጣዕሚ የቐንየልና። የቐንየለይ። ኣዝና ኢና ነመስግን። ናይ ብሓቂ፣ ናይ ብሓቂ፣ ዶክተር ፋና፣ ፌበን፣ ናትናኤል፣ መሓሪ፣ ክብሮም፣ ከምኡ እውን ኩልኹም እዞም ኣብዚ ሓሳብ ክትህቡ ዘምሰኹም ኣሕዋት፣ ናይ ብሓቂ ኩላትኩም ዕድለኛታት ኢና ንሕና። ብእውነት በዓል ፌቡ፣ በዓል ዶክተር ፋና፣ ኩላትኩም ኣብዚ ምሳና ሓሳብ ክትህቡና ብቋንቋና፣ ኩላትኩም ኣብ ህይወትኩም ብዙሕ ተመክሮ ዘለኩም፣ በቲ ዓውዲ እውን ዝተምሃርኩም ኢኹም። በዓል መሓሪ፣ ብልቢ እየ ዘመስግን ንኩላትኩም ማለት እዩ። ከምዚ ዓይነት ተመላላእነት ጌርና ነዚ ዘሎ ሽግራት ብሓባር ኮይንና ክንስዕር ዓቕሚ ይሃበና። ብዝተኻእለ መጠን እዚ እውን ምስ ወረደ እውን ናብ ካልኦት ሰባት ኣካፊልና እቲ ዕድል ክንህቦም፣ ከነመሓላልፈሎም ደጊመ ይላቦ። ንኩልኹም ብሽም ኩሎም እዞም ኣብዚ ዘምሰዩ ኣሕዋትን ኣሓትን ደጊመ ብልቢ የመስግነኩም። ርሑስ ቅንያት ናጽነትን፣ I mean፣ ቅንያት ልደትን መዓልቲ ሓድሽ ዓመትን ክኾነልና ተስፋ ገብር። ርሑስ ቅንያት ልደት፣ ርሑስ ቅንያት ሓድሽ ዓመት ይኹነልና ንኩላትና። መዓልቲ ናጽነት ስለ ዝብል ኩሉ ግዜ ደጋጊመ መዓልቲ ናጽነት ኢለ። ስለዚ ርሑስ ቅንያት ኣውደ ዓመት ንኩላትና። ኣብ ዘዘለናዮ ሰላምን ጥዕናን የውርደልና እግዚኣብሔር። ካብ ኩሉ ሕማማት ይሰውረና፣ ካብ ኩሉ ሕማቕ ወረ ካብ ኩሉ ይሰውረና እግዚኣብሔር። ብልቢ የመስግን። ሰላም ምሸት ኣብ ዘዘለናዮ። ደሓን ቀንዩ።